ኣሕሊፍካያ ኣለኻ ዲኻ ናብቲ ተኣሽሙ ዋላ ብሕጂ ኢኻ? ኣብ ፕሮሰስ ኣላ፣ ክትሓልፍ እያ ሕጂ። እወ፣ ደሓን። ኣነ ከዓ እታ ብቐዳማይ ሓተትኩ፣ እታ ጥርናፈኹም እንታይ ከም ትበሃል ኣይፈልጣን እየ። ወይ ብውልቂ ዲኻ ትነጥፍ? ሳክት ካልእ ሽም ከይሂበካ ይኽእል። ኦኬ። ሓው ወረደ ከመፅእ ኣሎ ድዩ? ኣው ሃይለ ኣሎ። ሃይለ ወረደ። ወረደ መን? ኣሃ፣ እንድዒ ወረደ ደይኮነን ዕዱም ዝረኣኽዎ ካብ ሰራየ። ኣይኮነን፣ ሃይለኣብ። ኣሃ፣ ሃይለኣብ ድዩ? ይቕሬታ። ኣነ ሰላም ኣለና ዶ? ጀሚሩ ኣሎ። እወ፣ ጽቡቕ። ምናልባት ዳሕ ክንርኢ ኢና። ጽቡቕ። ጽቡቕ። I think ሙዚቃ ክገብር እየ እሞ፣ ይስማዓኩም ድዩ ንኣኹም? እወ፣ ጽቡቕ እዩ። እምቢ ንብሎ ከም ዋዛ፣ ዝንብ ኢሉ ብዚ ገዛ፣ እዛ ምድሪ ዶ ዓይኒ ሒዛ፣ ክዓርብ ኢሉ እቲ ቃንዛ ምሕራይ፣ ካብዚ ሕጂ ንዕዘሞ፣ ጽባሕ መን እዩ ክቑዝሞ? ኣለናልኪ ንበላ እሞ፣ ክንሓክስ ንፋለሞ። ኣትዩ ወፂኡ ዘይቀሰነ፣ መን ከማና ተደንደነ፣ ቀዲሙስ ከም ተቐደመ፣ ኣብ ቤቱስ ከም ተዓደመ። ባሕሪ ስደት ተወሰዶም፣ ጸጊቦም ክብሉ ዓቢዶም፣ ፍትሒ ኣልቦ እናቐየዶም፣ ገመድ ቀቢር ዘመዱ፣ ንዓርኪ ባዛ ሃገር ጉየየ፣ ንስመር እሞ ብሓባር ንዕየየ። ዋ። ኣብ መንጎኻ ኣሎ ፈታኒ፣ ሓሳብ ልብኻ በታኒ፣ ሓቢርካ ዳ ግጠሞ፣ ጽባሕካ ሎሚ እልሞ። እታ ሕግናስ መን ሰረቓ፣ መን ኣሲርዎም ጠበቓ፣ እዛ ዓድና እንታይ ወደቓ፣ ዘቑርር ጸሓይ በረቓ፣ ህይወት ዛበ እጃሙ፣ ሓቁ ተሰርቀ ሰላሙ፣ ህዝቢ ደቀይ ይብል ኣሎ። ግዜ እሞ ለሊ፣ ግዜኻ እንከሎ፣ ቃንዛ ክሓጽር ኣለና በሎ፣ እዝኒ ሓፋሽ ድምጽኻ ጽበሎ፣ ኣለና በሎ፣ ታሪኽካ ምሰሎ። ወቕቲ ድማ ኣሎ ዘይዋዛ፣ ክዓርግ ከሎ እቲ ቃንዛ፣ ምድርና ዶ ዓይኒ ሒዛ፣ ኣብ ወጋሕታ ነጋዕዛ፣ እታ ዕላል ከምኣ ዶ ኾነት፣ ሰብ ሂባ ሰብ ሰኣነት፣ ትበሃል ኣላ ብኹነት፣ ብሓራሳ ዝመኸነት። ህዝበይ እናተኸርደነ፣ ፋሕ ኢሉ እናተበተነ፣ መን ክቕይሮ ዝቕነ፣ ኣይንበል ንስኻ ኣነ። ሓርነትና ንምንዳይ፣ ሕነ ፍትሒ እንድዩ እዚ ጉዳይ፣ ጽባሕ ካብ ሎሚ ክትዓቢ፣ ንማኸር እሞ ብልቢ፣ ነርክባ እሞ እዛ ሃገር ንጉየየ፣ ንስመር እሞ ብሓባር ንዕየየ። ዓዲ ምሰልዋ ህዝባ ትድርቢ፣ ከይሕንኩሉኻ ሕበር ብልቢ፣ ዘይድቅስ ኣሎ ወትሩ ዘድቢ፣ ኩሉ ወንዝፎ ሃገር ትዓቢ። ኣታ ወዲዚ ህዝቢ፣ እንታይ ጉዳይ ኣለካ ካብ ሃገር ዝዓቢ? ኣታ ወዲዚ ህዝቢ፣ እንታይ ጉዳይ ኣለካ ካብ ፍትሒ ዝዓቢ? ኣታ ወዲዚ ህዝቢ፣ እንታይ ጉዳይ ኣለካ ካብ ሓቂ ዝዓቢ? ኣታ ወዲዚ ህዝቢ፣ እንታይ ጉዳይ ኣለካ ካብ ህዝቢ ዝዓቢ? እንታይ ጉዳይ ኣለካ ካብዚ ዝዓቢ? እንታይ ጉዳይ ኣለካ? እናተመለሰ፣ ህዝባ ንግዳም እናፈሰሰ፣ ንዓይ ትደቅስ መን ምስ ደቀሰ፣ መሰል ኣለካ ዘይተመለሰ። ኣታ ወድስ ህዝቢ ታይ ጉዳይ ኣለካ ካብ ሃገር ዝዓቢ? ኣታ ወድስ ህዝቢ ታይ ጉዳይ ኣለካ ካብ ፍትሒ ዝዓቢ? ኣታ ወድስ ህዝቢ ታይ ጉዳይ ኣለካ ካብ ህዝቢ ዝዓቢ? ኣታ ወድስ ህዝቢ ታይ ጉዳይ ኣለካ ካብኡ ዝዓቢ? ታይ ጉዳይ ኣለካ ካብኡ ዝዓቢ? ታይ ጉዳይ ኣለካ ካብኡ ዝዓቢ? ታይ ጉዳይ ኣለካ ካብዚ ዝዓቢ? ታይ ጉዳይ ኣለካ ካብኡ ዝዓቢ? ኣንታ ወዲ ህዝቢ። ሕራይ፣ እንኳዕ ደሓን መጻኹም ክቡራት ኣጋይሽና። ሎማዓንቲ ቀሪበልኩም ዘለኹ ኩላትኩም ተኸታተልትና ክልተ ኣጋይሽ እየ ቀሪበ ዘለኹ። ኣቶ ኣብርሃ ከምኡ እውን ኣቶ ሓይለኣብ። ኣብዚ ግዜና ብሓንሳብ ኮይኖም ኣብ ድሮ ኣውደ ዓመት ምሳና እሂን ምሂን ተባሂሎም ንህዝቢ ዝኸውን ሓሳብ ከካፍሉና ተስፋ ንገብር። ኩሉ ስርሖም ኣወንዚፎም ምሳና ምምሳዮም ከዓኒ ብስም ኩሉ ህዝቢ ኤርትራን ብስም ራድዮ ስምረትን ዓቢ ምስጋና የመስግኖም። ስለዚ ህዝቢ ምስ ህዝቢ ከመይ ገይሩ ይራኸብ፣ እቲ ዘለና ሽግር ከመይ ገይሩ እንዳጸበበ ይጸብብ ዝብል እዩ ኩሉ ግዜ ኣርእስትና። ስለዚ ንምብሳል፣ ንሕውነት፣ ንምቅርራብ ገለ እዩ ማለት እዩ። ዝያዳ ሓሳብ ክንወስድ፣ መተዓራረቂ ሓሳብ ክንወስድ፣ ካብቲ ዘለና ጽባቐ ናብ ዝበለጸ፣ ናብ ዝተቐራረበን ክኸውን ከዓ ተስፋ ንገብር። ስለዚ ንክከታተልዎም፣ ክትከታተሉ ይዕድም ማለት እዩ። ሕጂ ብቐጥታ ናብ ኣጋይሽና ከሕልፈኩም እየ። እንኳዕ ደሓን መጻኹም ኣጋይሽና። ከምቲ ኣቐዲመ ዝበልክዎ ዕድመኹም ኣኽቢርኩም፣ ግዜኹም ሰዊእኹም ናብዚ ምምጻኹም ብስም ኩሉ ህዝቢ ኤርትራን ብስም ሬድዮ ስምረትን የመስግነኩም። እስከ ንሌላ ዝኣክል ብዙሕ ግዜ ኣብ ሜድያ ምስ መራኸቢ ብዙሃን ተራኺብኩም ትኾኑ ኢኹም፣ ግን ከኣ ዋላ ሕጽር ኣቢልኩም ጽቡቕ ስለ ዝኾነ፣ መን እንታይነትኩም ድሕረ ባይታኹም ክትገልጹ እሞ ናብቲ ኣምጺኡና ዘሎ ሓሳብ ዘተ ክንኣቱ ማለት እዩ። ልዕሊ ኩሉ ክብሎ ዝደሊ ግን ንኩሉ ኣመንቲ ክርስትና እንኳዕ ናብ ጾመ፣ ናብ ፋሲጋ፣ በዓለ ፋሲጋ ኣብጽሓና። ድሮ ይመስለኒ፣ እንኳዕ ኣብቅዓኩም። ነቶም እስልምና ከዓኒ ሓደ ሰሙን ተሪፉ መስለኒ። ጽቡቕን ቀጻልነት ዘለዎ ረመዳን ይግበረልኩም ማለት እዩ። ናባኹም ከሕልፈኩም፣ እስከ ብኣቶ ኣብርሃ ክጅምር። ኣነ ምእታን ናብዝን ናብዝን ከይንበሃል ማለት እዩ። ደሓን ሓይለኣብ ንጀምር። ደሓን ናባኻ። ሕራይ፣ ግርም ትባህልና ከዓ ግርም። ሕራይ ሓይለኣብ ሂብካ ኣሎ፣ ሓይለኣብ ክንጅምር። ሕራይ በሉ። ብመጀመርያ ንዓና ኣኽቢርኩም ብምዕዳምኩም ነዚ ራድዮ ስምረት ክብሪ ይሃበልና። ቀጺለ እውን ንኩሎም ዝሰምዑን ዝከታተሉን ዘለዉ ደለይቲ ሰላምን ደለይቲ ጽቡቕን ኤርትራ እንኳዕ ናብ ርሑስ በዓል ትንሳኤ ኣብጽሓኩም። ኣነ ሽመይ፣ ከምቲ ክብልዎ ዝጸንሑ ኣጋጣሚ እኳ ብዝተፈላለየ ሜድያታት እንተተላለና፣ ግን ምስዞም ናይ ሬድዮ ስምረት ዝገብርዎ ዘለዉ ከዓ ሎማዓንቲ ፈላሚ ስለ ዝኾነ ብኡ መንገዲ ቁሩብ ብዛዕባይ ከላልየኩም ማለት እዩ። ኣነ ሓይለኣብ ኢሳቅ ወልደገርግሽ ይበሃል። ኣብ ኤርትራ፣ ኣብ ወረዳ ጽልማ ጨዓ ትበሃል ዓደይ፣ ኣውራጃ ሰራየ፣ ሃገረ ኤርትራ። ሓፈሻዊ ኣብ ስደት ከም ኩሎም መንእሰያት ከዓ ንለውጢ ይነጥፍ። ዝነጥፈሉ ምንቅስቃስ ከዓ ኣባል ቤት ምኽሪ ኣውራጃ ሰራየ እየ። ኣብኡ ከዓ ንነዊሕ ዝበለ ዓመታት ኣብ ምንቃሕን ምውዳብን ህዝቢ፣ ሓሳበይ ኣብ ምክፋልን ባይቶ ዓደይ ክትከል፣ ብኡ ኣቢሉ ከዓ ባይቶ ሃገረይ ክትከል እንቀሳቐስ ዝጸናሕኩ እየ። ዝተፈላለያ ውድባት እውን ክደናገጽን ክተሓጋገዝን ዓቕመይ ዘፍቅዶ ክሰርሕ ስጋብ ሕጂ ዝሰርሕ ዘለኹ እየ ማለት እዩ። ንሌላ ዝኣክል ኣብዚ ይኣኽለና። ናብ ሓው ገብረ የሕልፎ ኣለኹ ማለት እዩ። የቐንየልና ሓው ሓይለኣብ። ሕራይ። ሕራይ፣ ጽቡቕ። ሕራይ ንዝሃብኩም ንዕድል እንዳመስገንኩ፣ ኣነ እውን ልክዕ ከምዚ ሓወይ ሓይለኣብ ዝበሎ፣ ኣቐዲመ ንዓኹም እየ ክመስግነኩም ዝደሊ፣ ንኣሕዋት ተቓለስቲ ስምረት። ድሓር ክንመጾ ኢና እቲ ናትኩም ኣበርክቶ ኣብቲ ሃገራዊ ጉዳይኩም ድሓር ይግለጽ። ብሓፈሻ ግን ምስጋና እንዳገለጽኩ፣ ኣነ እውን ኣብርሃ ገብረሂወት ይበሃል። ዓደይ ዓዲ ነብሪ እዩ፣ ኣብ ንኡስ ወረዳ ቴድረር፣ ወረዳ ደቀምሓረ፣ ኣውራጃ ኣኮለጉዛይ ኤርትራ እዩ ማለት እዩ። እቲ ዝነጥፎ ከምኡ መሳሊ ኣብቲ ፈለማ ካብ ዓዲ ምስ ወጻና ኣብቲ ደንበ ፍትሒ ዋላ ብኣባልነት ኣብ ስምረት ተዘይነበርኩ ኣብ ጥርናፌታቱ ኣብ ኣኼባታቱ ከምኡ መሳሊ ናይ በዓል ሰልፊ ዝግበረሉ እንዳተሳተፍኩ ንሓደ ዓመት ይኸውን። ብድሕሪኡ ካብቲ መንነታዊ ንቕሓት የድልየና እዩ ኣብ ዝበልናዮ ኣብኡ እሳተፍ። መንነታዊ ትንሳኤ ኣግኣዝያን ኢልና እውን ከይጸኒሕና፣ ናይ ዕላማ ፍልልይ የብሉን። እቲ ክብሪ ኣኮለጉዛይ ክንምለስ ኣለዎ፣ እቲ መፍትሒ ኣብኡ ኣሎ። ንሱ ክምለስ ከሎ እቲ ንደልዮ፣ ጠፊኡ ንብሎ መንነት፣ ዓንዩ ንብሎ ክብርታት፣ ዋላ መጻኢ ዕድላትና መልሲ ብኡ ጌርና ኢና ክንረኽቦ ንኽእል ኣብ ዝብል፣ ነቲ ፖለቲካ ናይቲ ሃገር በዚ ኢና ነንብቦ ኣብ ዝብል መርገጺ ሒዝና ከዓ ኣብኡ ህዝባዊ ምንቅስቃስ ኣኮለጉዛይ ኮይነ ንምትካል ባይቶ ኣኮለጉዛይን ምምላስ ክብሪ ኣኮለጉዛይን ሓፈሻዊ ከዓ ምህላው ቁርዒ ሃገር በሎ ዋላ ርክብ ህዝቢ ዓቕመይ እታ ብውልቂ ተፍቀዳ ይሰርሕ ኣለኹ ክብረታት። ጽቡቕ፣ ጽቡቕ። ግርም። ካልእ ክቡራት ሰማዕትና፣ ሓደ ብዛዕባ ካብ ተወካሊ ወይ እውን ኣብ ሓማሴን፣ ኣውራጃ ሓማሴን እውን ደሊና ነይርና ኢና፣ ክሳለጠልና ኣይከኣለን። ስለዚ ብሕጂ ዝያዳ መጀመሪ ስለ ዝኾነ ክንረክብ፣ ኩሉ ኣውራጃታት ወይ ዞባታት ወይ ብድላይኩም በልዎ ኣራኺብና ዝዓቕምና ከምቲ ድልየት ህዝብና ክንራኸብ እውን ተስፋ ንገብር። ናይ ሎሚ ብዝኾነ ይኹን እዚኦም መፂኦም ኣለዉ። ፍልይ ኣቢልና ዘምፀና ኣይኮነን ማለት እዩ። ሓደ እቲ ናይ ትግርኛ ብዓቢኡ ከዓ መዛረቢ ዝኸውን ኩሉ እውን ተመሳሳሊ ቋንቋ ዘለዎ ዓቢ ስለ ዝኾነ፣ ናብአንሲ እንታይ እዩ ዝያዳ ዘቀራርብ ነገር ኣለዎ እንዲ ንምባል እቲ መጀመርያ ስእሊ ዝመፀ ሓደ ዳርጋ ተመሳሳሊ ባህሊ ከለዎ ማለት እዩ። ስለምንታይ ተሪፉ እዚ መታሕት ዝብል ምናልባት ሕቶ ከይምፅእ። ብዝኾነ ኣውራጃ ሓማሴን ክሳኹዓልና ኣይከኣለን ማለት እዩ። ኣብ ቀፃሊ ከመይ ክሳኹዓልና እዩ ኣበርቲዕና ክንሰርሕ ኢና። ግርም፣ ሕራይ ናብ ትሕዝቶና ክንምለስ። እስከ መበገሲ እቲ ዘሎ ትኸድሉ ጥርናፈ ወይ ማሕበር እንታይ እዩ? ኣብ ምንታይ ዝተሰረተ እዩ? ምናልባት ዓንተቦይ ኣብኡ ከለኻ ስለ ዝጀመርካ ናብ ሓው ሓይለኣብ ክኸይድ ይኽእል እየ። እቲ ሰራየ ወይ ኣውራጃ ሰራየ ዝብል ጥርናፈ ወይ እንታይ እዩ? ኣብ ምንታይ ዝሰረተ እዩ? ናበይ ገፅ፣ እንታይ ኸ ዕላምኡ? ቀንዲ ዕላምኡ እንታይ እዩ? ምእታን ግሉፅ ክኸውን እሞ ካብኡ መሰረት ማለት እዩ። ብኡ መሰረት ምእታን ትሕቶታትና ክሳኳዕ ማለት እየ። ኣብቲ ዘይሰረትኩሞ ከይንሓትት፣ ኣብ ሃዋህው ሕቶታት ከይንሓትት ምእንቲ። ግርም፣ ናባይ ድያ? ኣባኻ እያ ሓው ሓይለኣብ። መጀመርያ እቲ መበገሲ፣ ዝኾነ ሰብ ክቃለስ ከሎ ወፅዓ እዩ ዘቃልሶ። እቲ ወፅዓ ከዓ ኣገባብ ቃልሲ ክኸይድ ዝፀንሐን ዝኸይድ ዘሎን ኣስተብሂልካ፣ ገምጊምካ፣ ኣብ ዓወት ከሰጋግሮ ዘይከኣለ ምኽንያት ኣፅኒዕኻ፣ በዚ ደኾነ ሓይሽ ኢልካ እትገብሮ ኣማራፂ ናይ ቃልሲ ማለት እዩ። እዚ ከዓ እቲ መደብ ዕላማ እኳ ኩሉ እቲ ናይ ለውጢ ሓይሊ ተመሳሳሊ ይሃልዎ፣ ነቲ ዕንቅፋታት ንምውሓድ ተባሂሉ ወይ ከዓ ምትእምማን ፈጢሩ ናብ ሓደ መድረኽ፣ ናብቲ ናይ ሓደ ናይ ሓባር ፀላኢ ዘሎ ንዕኡ ከመይ ጌርካ ስዒርካ ናይ ሓባር ረብሓ ተውዕል ዝብል ሓሳብ ስለ ዘንቀልና ኢና ነቲ ኣውራጃዊ ጥርናፈ መሪፅናዮ። እዚ ከዓ እቲ መንቀሊኡ እንታይ እዩ? እቲ ክኸይድ ዝፀንሐ እዩ ምርኩስ ገይሩ ገምጊሙ ማለት እዩ። ከምቲ ቀዲመ ኣብቲ መእተዊ ዝገለፅክዎ፣ እቲ ምንቅስቃሳት ናይ ኩሎም ኤርትራውያን ብተሳታፍነት ክንከዶ ፀኒሕና ኢና ማለት እዩ። ኣብ መጠረሻ ናይ 2012 ግን እቲ ኩነታት ርኢናዮ። ምኽንያቱ እቲ ኣቃውማ ናይቲ ደንበ ፍትሒ ንብሎ ፅፈት ኣይረኣናሉን። ዝተፈላለዩ ሰባት ኣትዮም ክበታትንዎን ነቲ ቁኑዕ ዕላማ ከስሕትዎን ስለ ዝኸኣሉ፣ እዚ ከዓ ብተናፀል ክትምክቶ ኣዝዩ ሰፊሕ ስለ ዝነበረ፣ እዚ ካብ ማይ ቤትካ ክብገስ ኣለዎ፣ ክነፅፍ ኣለና። ሰብ መጀመርያ ነብሱ ክዕጠቕ ኣለዎ። ነብሱ ተዓጢቑ ከዓ ነቲ ዝፈልጦ ሰብ ክዕጥቕ ኣለዎ። በዚ ፅፈት ክካየድ ይኽእል እዩ ተባሂሉ ኣፅብብ ኣቢሉ ዝተበገሰ፣ ግን ከዓ ናይ ሓባር ሓሳብ፣ ሃገራዊ ሓሳብ ዘለዎ እዩ ማለት እዩ። ስለዚ ነዚ ከነፅፎ ከለና ምናልባሽ ከምዚ እስኻ ትነጥፈሉ ዘለኻ ዓውዲ እዚ ናይ ስምረት ከም ኣብነት ኣብዚ ዘለናዮ ገዛ ክንዛረብ ሰፊሕ ዓርሞሽሽ ዝኾነ ምንቅስቃስ ከም ዝነበረ ኣነ እውን ምስክረሉ እየ ማለት እዩ። ኣብቲ ዝኸይድ ጉዕዞ ግን ኣየናይ እዩ ንህቢ መዓር ሒዙ፣ ፅገ ሒዙ ናብቲ ቆፍኡ ዝኣቱ፣ ኣየናይ ኸ በሊዑ ከም ሃመማ ሸይኑሉ ዝኸይድ ነቲ ጉዳይ ወይ ክላገፀሉ ዝመፅእ ቁሩብ ፀገማት ከም ኣብነት የልዒለ ነዚ እምበር ኣብ ዝተፈላለየ ማለት ስለ ዝረአ ዝነበረ ካብታ ማይ ቤት ዓዲ፣ ወረዳ፣ ኣውራጃ፣ ሃገር ትብል መሰረታዊት ብታሕቲ ጀሚራ ንላዕሊ ትኸይድ ካብኣ ሒዝና ከነፅፍ ኣለና። እቲ ዘይጠቅም ምኽንያታት ምትእምማን ስኢኑ ዘሎ ህዝቢ እውን በዚ ክዓዝዝ ይኽእል እዩ ዝብል ሓሳብ ስለ ዝሓዝና ነዚኦም ነገራት ከም ፅፈት ኢልና ኢና ሓሲብናዮም። ሕጂ ኣብ ዝጭበጥ ምሉእነት ፅባሕ ዝሰረተ ሰረወታይ ድልየቱ ከጋማድሕ ድሕሪ ምፅንሑ፣ ብድሕሪኡ እሞ ከምዚ ክንገብር ክንክእል ኣለና ኢልና ኢና ተበጊስና ማለት እዩ። እቲ ዕላማና ከዓ ቀዳማይ ዕላማ ቤት ምኽሪ ኣውራጃ ሰራየ ንኻልእ ክብል ኣይክእልን እየ፣ ምክንያቱ እታ ዘለኽዋ ክገልፅ ኣነ ንፅፈትን ስጥመትን ሕግን ሕጋውነትን ህዝብናን ሃገርናን ኣብ ትሕቲ ውልቀ መለኽቲ ዘይኮነስ ኣብ ድልዱል ሕጋዊ ህዝባዊ ሰረት ዝተደኮነ ሃገርን ህዝብን ማእታን ክህልወና ኢና ተበጊስና ማለት እዩ። ሕጂ ንሕና ተልእኾ ኣለና እዩ፣ እቲ ክንበፅሖ ዘለና ማለት እዩ። ስርዓት ህግደፍ ገቢትዎ ዘሎ ፖለቲካዊ ይኹን ባህላዊ ይኹን ቁጠባዊ ይኹን መንዚዕኻ ናብቲ ዝምልከቶ ህዝቢ ከነምፅእ ኢልና ኢና ተበጊስና። ካልእ እቲ ስልኳ ክብለካ ፀናሕኩ፣ እቲ ስልኳ ኣብ መንጎና ዝኣቱ ነቲ ስልኳ ከዓ ንዑ ከዓ ኣብቲ ደንበ ፍትሒ ዘሎ ንዑ ከዓ ነንሓድሓድና ተፋሊጥና ንዑ ከነበርዕን እዚ ከዓ ከም ኣጀንዳ ኢና ሒዝናዮ ኣብቲ ስራሕ ማለት እዩ። እቶም ተዳናገፅቲ ናይዚ ኣረሚናዊ ስርዓት እንብሎም ከዓ ንኣብነት እቶም ደቂ ሰራየ ነዚ ኣረሚን ስርዓት ድሕሪ ዳናገፁ ተሃልዮም እስኻ ካብ መን ዝበልዎ መፂኻ ክትፈልጦም ኣይትኽእልን ኢኻ። ኣነ ግን ብቐረባ ኣፍታ ዘለኹዋ፣ ኣፍታ ዝዓበኹላ፣ ኣፍታ ዝተምሃርኩላ፣ ኣፍታ ዝተሰደድኩላ ውሽጦም ውሻጦም ስለ ዝፈልጥ ነዚኦም ከዓ እቲ ዝገብርዎ ዘለዉ ዓገብ ኢለ ናብ መስመር ቁኑዕ ቃልሲ ንክመፁ ቀዳማይ ታራ ክፃወት ይኽእል እየ፣ መበገሲ ካብኡ ክኸውን ይኽእል እዩ ብዝብል ሓሳብ እዩ። እቲ ካልእ ከም ንሕና ንብሎ ኩኖ ኣውራጃ ሰራየ ውሽጥኻ ጠርኒፍካ ወዲብካ ምስ ኩሎም ደቂ ሃገር ከዓ ምስታፍ። ምክንያቱ ካብኡ እንድሕር ፀፊፉ መፅዩ ተሓታትነት ናይቲ ካልእ ክህልወካ ኣይክእልን እዩ። ዝተጠርነፈ ክትሰርሕ ትኽእል ኢኻ። ምስ ሓው ገብረ ሕጂ እሱ ዝመርሖ፣ እሱ ዝጥርንፎ፣ ምስኡ ናቱ ዕላማ ሒዝዎ ዝኸይድ ተሃልዩ ምስኡ ተራኺበ ክሰርሕ ፅፈት ዝፈጥረለይ፣ ሒዝዎም ንዝመፅእ ሰባት፣ ሒዘዮም ንዝመፅእ ሰባት ከዓ ጥርኑፋትን ኣብቲ ዘቆምዎ ሕጊ ቅዩዳት ብኡ ተመሪሖም ተማእኪሎም ክኸዱ ከም ዝኽእል ይኣምን ማለት እዩ። ስለዚ እዚታት ሒዝና ኢና ተበጊስና። ራእይ ኣለና እዩ። እቲ ራእይ ደሓን ኣብቲ ዝቕፅል ክገልፆ ነዊሕ ከይሕዞ ንሓው ገብረ። ነዚኦም ነገራት እዚኦም ኣፅቢብና ብፅፈት ካብ ላዕሊ ናብ ታሕቲ ዝወርድ ብትእዛዝ ጥራይ ዝመሓደር ህዝቢ ካብ ታሕቲ ካብቲ ታሕተዋይ ደርቢ ወይ ደረጃ እንብሎ ናይቲ ሕብረተሰብ ካብኡ ብባይትኡ ብዓዱ ኣቢሉ ንላዕሊ ዝስማዕ ሓይሊ ክህልዎ፣ ተጣባቂ ናይዚ ከዓ ባይቶ ኣብ ዓድን ኣብ ወረዳን ኣብ ኣውራጃን ተተኺሉ እቲ ኣውራጃ ከዓ ወኪላቱ ሰዲዱ ሃገራዊ መልክዕ ከትሕዞ ምትእምማንን ምትሕቁቋፍን ምርኣይን የማን ፀጋምን ክበሃል ሚዛን ተማዕራርዩ ክኸይድ ረብሓ ስልጣን ናይ ህዝቢ ክኸውን መበገሲና እዚ እዩ። እቲ ብላዕሊ ክመፀና ዝፀንሐ ገምጊምናዮ ኢና። ጥራይ ነዚ ኣብ ደንበ ፍትሒ ዘሎ ጥራይ ዘይኮና ዋላ እቲ ቃልሲ ህዝቢ ኤርትራ ንናፅነት ተገምጊሙ እዩ። ናፅነት ከምፅእ ምስ ከኣለ እዚ ግን ዝኾነ ይኹን ዝተቃነየ ስልኪ ጭዋዳታት ስለ ዘይነበሮ ውሑዳት ክጉብትዎ ክኢሎም እዮም። ዋላ ናፅነት ኣምፂኡ ዓርሞሽሽ ደርጊ ይስዓር እምበር ዳሕራይ ግን ንውሑዳት ይበቂዑ። ኣብ ውሑዳት እዮም ገሮሞ ነቲ ክጓሓፍ ዝግባእ ጉሒፎሞ ነቲ ክዳኸም ዝግባእ ኣዳኺሞሞ። ስለዚ ንሕና ናይ ሓባር ፀላኢ ኣለና እዩ። ዋላ ሕጂ ልክዕ ከምቲ ቅድሚ ሕጂ ደርጊ ዝነበረ ፀላኢና ናይ ኩሎም ኤርትራውያን ሕጂ ከዓ ስርዓት ህግደፍን ሰዓብቱን እዮም ፀላእትና ማለት እዩ። ግን ናይ ሓባር ራእይን ናይ ሓባር ረብሓን ከዓ ክህልወና ኣለዎ። ነዚ ከነረጋግፅ እንድሕር ተኮይንና ዋጋ ክንከፍል እንድሕር ኮይንና ነቲ ቃልሲ እቲ ናይ ሓባር ራእይ ክስራሕ ኣለዎ። ከምቲ ናይ 91 ናይ ሓባር ፀላኢ ምስ ጓሓፍና ናይ ሓባር ራእይና ዝተጠለምናዮ ክንከውን ስለ ዘይብልና ኢና ነዚ ኣወዳድባ እዚ መሪፅናዮ እሞ የቐንየለይ ነዊሕ ሒዘኩም። ፅቡቕ፣ ብጣዕሚ ፅቡቕ መብርሂ፣ ፅቡቕ መብርሂ። ምናልባት ኣብኣ ከለኻ ጥራሕ ክንደይ ግዜ ገይሩ ይኸውን? ምናልባት እዚ ጥርናፈ መዓስ ተጀሚሩ ይኸውን? ሕፅር ሕፅር ኣቢልካ ትዝክሮ። ዕላዊ ኮይኑ ዝተበገሰሉ ኣብ 2013 እዩ፣ ግን ቅድሚኡ 2013 ሰባት ነይሩ እዩ ማለት እዩ። ኦኬ፣ ቴንክ ዩ። የቐንየልና ሓው ሓይለኣብ፣ ፅቡቕ መብርሂ። እንታይ ይመስል፣ ስለምንታይ ተመስሪቱ፣ እንታይ ኸ ዕላምኡ፣ ዳርጋ ብሓፈሻ ሓርፋፍ ዝኾነ ስእሊ ሂብካና ኣለኻ፣ ፅቡቕ ማለት እዩ። ስለዚ ዝኾነ ሕቶ ካባይ ይኹን ካብ ካልእ እንተ ደኣ መፂኡ በዚ መሰረት እንተኾነ ፅቡቕ እዩ ማለት እዩ። የቐንየልና። ሕራይ ናብ ሓው ገብረ ክንሓልፍ፣ ተመሳሳሊ ሕቶ። ሕራይ ግርም፣ ፅቡቕ እዩ ናይ ሓው ሓይለኣብ ሰሚዐዮ። ስለዚ ብወገንና እውን ክንሪኦ ከለና ኣቐዲመ እቲ ምስጋና ናይቲ ስምረት ዓንተቦ ዝበልኩኻ ካልኦት እውን ንዑ ዝመስላ ውዳቤታት ቀዳማይ ኣነ እንታይ እየ ዝርኢ ኣብኡ ተልካኒ እቲ ናይ ሕልና ሕቶ እዩ። ኣብቲ ሃገር እንዳረኣኻ ምፅቃጥ ስለ ዘይከኣሎ ነቲ መንእሰይ ነቲ ስርዓት ክቕበሎ ኣይከኣለን። ዛትስ ዋይ ነቲ ሃገር እንዳፈተዋ ከሎ ክወፅእ ክኢሉ። እዚ መሰረታዊ ምንፃግ ነቲ ፖሊሲ ናይቲ ስርዓት ኮይኑ ኣብ ስደት መፂኡ ከዓ እንጀራ ክኣሪ ጥራይ ሱቕ ኣይበለን። ግዜኡ ሰዊኡ ሃገረይ ህዝበይ እዩ ኢሉ ኣፍ ናይቲ ዝተዓበሰ ህዝቢ ክኸውን ኣቢሉ ሕጂ ሕልና እያ ቅድሚ ኩሉ ትመፅእ። በዛ ናይ ሕልና ትበሃል ሽልማት ክሽለም ዝግብኦ ቅድሚ ዝኣገረ ቅድሚ ኩሉ ፖለቲካዊ ኣተሓሳስባታት እዚ ፍትሒ ተባሂሉ ደንበ ፍትሒ ዝተባሃለ ብደረጃ ውዳቤታት ከዓ ነብድላይካ ምቆሎ ምስጋና ዝግብኦ ክብሪ ዝግብኦ ናይ ታሪክ ተሸላሚ እዚ ማለት እዩ። ሕጂ ኣብኡ ዘይተሳተፈ ኣብዚ ስደት ዝመፀ እወ ኣሎ እዩ፣ ግን ናይ ብሓቂ ዋላ ሕጂ ካልእ ጥርናፌታት ተፀንሐካ ከም መበገሲ ኣብ ደንበ ፍትሒ ተሳትፎ ዝነበረ ሰብ እዩ መብዛሕትኡ ማለት እዩ። ስለዚ ኣነ ንገዛእ ርእሰይ እውን ከም ዝበልኩኻ ምስ ኢለ ዋላ ኣባልነት ዘይነበረኒ ከምኡ እቲ ፍትሒ ዝበሃል ኣርእስቲ መሰረቱ ኣብዚ ስደት ፀኒሑኒ። ናይ ውልቃዊ ታሪኸይ ኣብ ዓዲ እንታይ ነይረ ገለመለ ኣየገድሰና። ብሓፈሻ ግን ኣብዚ እውን ከምኡ ፀኒሑ ብኣባልነት ተዘይኮነስ ብተሳትፎ ዝረኣኽዎ እዩ። ናይ ብሓቂ ክነኣድ ዝግብኦ ክምስገን ዝግብኦ መንእሰይ ማለት እዩ። ጉድለት እንታይ ዝረኣየካ ነይሩ ተልካኒ እቲ ጠንቂ ኣላሊኻ ሳዕቤን ዘኸተሎ ፈሊጥካ ፍታሕ ከ እንታይ? ቀፃሊ ኣነ ህዝቢ ማይ ፀሚኡ ተኣሲሩ ኣሎ ይሳቐ ኣሎ ዝብል እንድሕር ኮይኑ እቲ ጭርሖ ናተይ ስቲል ኣብቲ ሳዕቤን እየ ዘለኹ። ጠንቂ ናይዚኦም እንታይ እዮም መፍትሒኦም እንታይ እዮም ኣብ ዝብል እንተቢለ ግን ናይ ዓወት ምንጪ ክኸውን ይኽእል እዩ። ሕጂ ኣብዚ ገለ ጉድለታት ዝነበረ ኮይኑ ይስምዓኒ። ስለዚ ኣብቲ ዝቐፀለ ብውልቀይ ዝኣተኽዎ ይኹን ዋላ ብደረጃ ኣኮለ ግዛይ ኣብዚ ቀረባ ግዜ እንዳጎልሐ ዝመፀ ናይ ሓሳብን ናይ ሰብን ውዳበ ክትሪኦ ከለኻ ፖለቲካዊ ሽግር ኤርትራ ዘፅንዐ እዩ ኢለ ይኣምን ኣነ ማለት እዩ። ምክንያቱ እዚ ሃገር እዚ ብዛዕባ ናይ 70 ዓመት ናይ 80 ዓመት ዕድመ ዘለዎ እዩ ብናትና ክነንብቦ ከለና። ብመሰረቱ ዋላ ካብ ጥልያን ዝሓንፀፀ እውን ኣይኮናን ሃገር ንብል። ካብቲ ኤርትራ ናይ ኤርትራውያን ዝብል ሰልፊ ካብኡ ትሒዝና ኢና ሃገር ንብሎ ስለ 80 ዓመት። ራእሲ ተሰማይ ወልዶ ኣሎ ኢልና ኢና። ኣቦ ናይዚ ሃገር እዚ ዝወልዶ ዘሎ ራእሲ ተሰማይ ቅድሚኡ ናይ ካርታ ምሕንፃፅ 10 ግዜ ዝለዋወጥ ካርታ ናይ ጥልያን እውን ሃገር ኣየስምየናን። ብደረጃ ሃገር ሃገራዊ ሓሳብ ክበሃል ዝጀመረ እዚ ኤርትራዊ ንኤርትራውያን ንብሎ ዘለና በርባዕታት እዩ። ተፃባኢ ከዓ ኣንድነት ዝበሃል ሰልፊ ነይርና። ኩሉ ከም ዝፈልጦ ኣራቢጣ ዝበሃል እውን ነይርና። እዚ ሕጂ ፖለቲካዊ ዘይምስምማዕ ናይቲ ሃገር ነንበይኑ ቀርኒ እዩ። ኣንድነት ንሽዋ እዩ፣ ኣራቢጣ ናብ ዓረብ እዩ። እቲ ኤርትራ ንኤርትራውያን ዝበሃል ዘሎ ከዓ ኣብ ምድሪ ቤት እዩ። እዚ ሕጂ ዘይቃዶ ፖለቲካ ኮይኑ ክዕረቕ ፈደረሽን ተገይሩ ብፈደረሽን ኣይዓገበን ንሜዳ ወሪዱ ኣብ ሜዳ እውን ኣይተሰማምዐን። ብሓይሊ ብረት ተዓሪቑ ማለት እዩ። ሕጂ እቲ ሃገር ምናልባት ኣብቲ ዝሰዓረ ውድብ ዓሲሉ ክትብል ትኽእል ኢኻ። ተሳትፎኡ ንዳታ ገዲፍካ በብዓቕሙን በብኩነታቱን ግን ኣብኡ መፂኡ ክትብል ከለካ ግን ፖለቲካዊ ውህደት ስለ ዝገበረ ኣይኮነን ዝመፅእ ዘሎ ኢልና ኢና ንኣምን። ኣብኡ ብብረት እዩ፣ ብሓይሊ፣ ወተሃደራዊ ሓይሊ ስለ ዝኾነ ሓሳብ ክትህብ ኣይፍቀደካን፣ ዓድኻ እኳ ክትገልፅ ኣይፍቀደካን፣ ይትረፍ ዶ ሓሳብ ክትህብ ማለት እዩ። እዚ ሕጂ ተጓዕፂፁ እዩ ዝመፅእ ዘሎ እቲ ህዝቢ እምበር ናይ ፖለቲካ ናፅነት ተዋሂብዎስ ፖለቲካዊ ሃገራዊ ውህደት ገይሩ ኣይኮነን ዝመፅእ። ኣብቲ ኣፍካ በል ክፈት እስከ፣ ብሓይልስ ሕራይ ወተሃደራዊ ኮይኑ ኩልኻ ጠሪፍካ መፂኻ ኣለኻ፣ ኣፍካ እስከ ክፈት፣ ውህደት ናይ ፖለቲካ ኣለካ ድዩ ኢልካ ናፅነት ኣብ ትህቦ ሰዓት ግን ፋሕ ጭንግራሕ እዩ ዝብል፣ ልክዕ ከምዚ ብደንበ ፍትሒ ዝረኣ። ምኽንያቱ ፖለቲካዊ ሃገራዊ ፅፍሒ ዝበሃል ኣብቲ ሃገር እዩ። ብደረጃ ሃገር ዘቆምናዮ ፖለቲካ የለን። ሓፂር እዩ ዕድመ ኣታ ሃገር። ክንገብሮ ከዓ ይከኣል ነይሩ። ኣበይ ሰረት ዝገበረ? ስልጣን ህዝቢ፣ ክብርታት ህዝቢ፣ መንነት ህዝቢ ሰረት ዝገበረ ብሕጊ ብዙሓት መሰል ውሑዳት ክግበር ይከኣል ነይሩ እዩ። እዚኣ ክንዲ ምግባር ግን ማሕበራዊ ደስ ኢልካ ናብ ዘየድሊ ፅላለ ተኣትዩ። ስልጣን ህዝቢ መንጢልካ፣ ንህዝቢ ኣፉ ዓቢስካ፣ ልክዕ ከምቲ ኣብ ዓውደ ኲናት ተካይዶ ወተሃደራዊ ኣካይዳ፣ ኣብዚ ሲቪላዊ ምሕደራውን ከምኡ ወተሃደራዊ መንግስቲ ኢልካ ከይድካስ ጓዕፂፅካ ክትክየድ እዩ ተደልዩ። ምክንያቱ ናፅነት ተተዋሂብዎ እቲ ህዝቢ ብፖለቲካ ክረዳዳእ እዩ። ምክንያቱ ምስዚ ስርዓት እዚ ሒዝዎ ዘሎ ፖሊሲ ዘረዳድእ እዩ። ክረዳዳኣላ ዝኽእል ምክንያት ግን ኣላ። ኣበይ ሰረት ዝገበረ? ኣብ ክብርታቱ፣ ኣብ ናፅነቱ ማለት። ሕጂ ሽግር ናይዚ ሃገር ኣበይ እዩ ተልና፣ ህዝቢ ስልጣኑ ምስ ተመንጠለ። ሃገር ሃገር ክትከውን ትኽእል እያ። እወ ትኸውን እዩ። ይትረፍ እዚ ለባም ህዝቢ እዚ፣ ናይ ምርድዳእ፣ ናይ መንነት፣ ናይ ካልእ ሓድነት ዘለዎ ካልእ ህዝቢ ከማን ሃገር ክኸውን ይኽእል። ሃገር ዝኸውን ግን ምስ ተኽብሮ እዩ። ሕጉ፣ ባህሉ፣ ክብርታቱ ምስ ተኽብሮ እዩ። ሕጂ እቲ ስርዓት እንታይ ፈጢሩ? ዘይምትእምማን። ከመይ ጌርካ ነዚ ትፈትሖ? ባይትኡ ተፍርሶ ነቲ ህዝቢ፣ ስልጣኑ ትምንጥሎ፣ ስልጣን ኣብ ዝተወሰነ ቦታ ትገብሮ። ኣብ ሓደ ቤተ መንግስቲ ዝበሃል ስልጣን ምስ ገበርካዮ፣ ነዛ ናይ ቤተ መንግስቲ ጸባብ ስልጣን መን ወነና ኣብ ዝብል ቁርቁስ ናይ ምቁስታር ፖለቲካዊ ምቅንጻል ይኣቱ። እዚ ሽግር ኤርትራ። ይትረፍ ኣብቲ ስርዓት ህግደፍ፣ ወላ እውን ኣብቲ ስደት ፍትሒ ዝብል እንታይ እዩ ጸገም ናይ ኤርትራ ተተባሂሉ፣ እዚ ኸ ሃይማኖት እስላማይ፣ እዚ ኸ ክርስትያን፣ እዚ ኸ ሓማሴን፣ እዚ ኸ ሰረወታይ፣ እዚ ፖለቲካዊ ምቅንጻል መጽእ። ስለምንታይ ተተባሂሉ፣ ምድሪ ቤቱ ፈሪሱ ኣብ ሓንቲ ጸባብ ክፍሊ ተፈርሑ። ነቲ ህግደፍ ከታይትሎ መን እዩ ዘሎ ወሳኒ፣ መን እዩ ዘሎ ጀነራል፣ መን እዩ ሃገራዊ ድሕነት፣ መን እዩ ወዳእ ኢኻ ትብል። ምኽንያቱ ኣብ ሓንቲ ክፍሊ ስለ ተዓጸወትካ ስልጣን። እዚ ሃገር ዘፍረሰ ይበሃል ማለት እዩ። ሃገር ክድሕን ተደሊኻዮ ክብሪ ህዝቢ እዩ ዝምለስ። ስለዚ እታ መፍትሒ እዚኣ ካብ ኮነት ነታ መፍትሒ ኢኻ ክትሕዛ ዘለካ ማለት እዩ። እዚ ሕጂ እንታይ ኢና ዘለና? ከም ኣኮለ ግዛይ ዋላ በኮለ ግዛይ እንተተዛረብና ናይቲ ካልእ ንደልዮ እውን ንሱ እዩ። ምርጫኦም እኳ እንተኾነ ንሕና ግን ድሌትና እውን ነቐምጠሎም ንሱ እዩ። ከም ኣኮለ ግዛይ ኣኮለ ግዛይ ትዛረብ ከለኻ ግን ቃልስና ንኤርትራ ኣብ ኣኮለ ግዛይ ኮንካ ክትሪኣ ኣለካ። ንትግራይ ኣብ ኣኮለ ግዛይ ኮንካ ክትሪኣ ኣለካ። ንዓለም እውን ኣብ ኣኮለ ግዛይ ኮንካ ክትሪኣ ኣለካ። መበገሲ ፖለቲካና ፖለቲካ ራእሲ ተሰማ እዩ። ራእሲ ተሰማ ንኤርትራ ናታ ኣቐሚጦምላ እዮም፣ ንትግራይ እውን ናታ ኣቐሚጦምላ እዮም። ኣበይ ኮይኖም ግን ኣቐሚጦም? ኣብ ኣኮለ ግዛይ። ኣኮለ ግዛይ ኮይ ኣፍሪሶም ኣይኮኑን ኣቐሚጦም። ሕጂ ንሕና ክነንብቦ ከለና እቲ ፖለቲካ ኣብ ኣኮለ ግዛይ ኮይንና ኢና ነንብቦ። ኣብርሃ ኣኮለ ግዛይ ክብል ከሎ ገብእ ዝገብረሉ ሰብ ተልዩ እወ ውፅኢት ፖለቲካ ኤርትራ ክሕሾ እዩ። ፅባሕ ንግሆ ክሕሾ እዩ፣ ክሓዊ እዩ ሰብ እዚ። ሕጂ ግን ሕሙም እዩ። ፖለቲካ ኤርትራ ኣሕሚምዎ እዩ። ዓድኻ ኣይትነግር እናበለ ዘሰንበዶ፣ እቲ ሕማም እዩ፣ እቲ ምልክት ናይቲ ሕማም እዩ ንዓይ ዘርእየኒ። ግን ክዕረ ምዃኑ ኢኻ ክትፈልጥ ዘለካ። ስለዚ ኣብዚ ረጊፅና ባይቶና ክምለስ፣ ሕጊ እንዳባና ክምለስ፣ ዝተቆራረፀ ርስትና ብምሉእ ክምለስ፣ ኣብዚ ዳሕረዋይ ግዜ ዓዋሉ ዝፈረምሉ መሬት ኣኽራን ክሽየጡ እናበሃልካ ከም ድላይካ ህዝቢ ከይነገርካ ኣብ ጉዳዩ ዝኽየጥ ዕውልና ፍፁም ቦታ ከም ዘይብሉ እዚ ኣቐሚጥና ኣብታ ሃገርካ ብወከል ወኪል ስርዓት ናይ ህዝቢ ሃገራዊ ባይቶ ይኸውን። ሓደ ሰብ ኣይመርሖን እዩ። ፕሬዚደንት ኣይመርሖ፣ ገለ ይመርሖ፣ ባይቶ እዩ ዝመርሖ። ሕጂ እዚ ባይቶ እዚ ከዓ ናይ ህዝቢ ይመፅእ ይኸውን። ካብ ታሕቲ ንላዕሊ ብህዝቢ ተሰብሲቡ፣ ብባይትኡ ገይሩ ናብቲ ወካሊ ስርዓት ናይቲ ሃገር ይመፅእ እሞ ኣውራጃታት ብመሰረት ኣውራጅአን ኣውራጃዊ ሕጊ ወይ ጥርናፈ ዘይብሎም ሕብረተሰብ ከዓ ብመሰረት ንኡስ ሕብረተሰቡን በቲ ናቶም ባህሊ ተወኪሎም ተሳትፎኦም የረጋግፁ ኣብቲ ሃገራዊ ባይቶ። እዚ እቲ እንኮ ፍታሕ ናይቲ ሃገር ኢልና ንኣምን። ሕጂ እዚ ክኸውን ከሎ እዛ ሃገር እዚኣ ክትድሕን እያ ኢልና ንኣምን። እዚ ምስ ዘይትቕበል ከም ምንቅስቓስ ኣኮለ ግዛይ ግን ንሕና ቀዳምነት ንደልዮ ኤርትራ ኣይኮነን። ቀዳምነት ኣኮለ ግዛይ፣ ኣኮለ ግዛይ ኢልና ኢና ኤርትራ ንብል። ስለዚ ኣኮለ ግዛይ ባይቶኣ ክትርኢ ዘይትደሊ፣ ክብርታታ ክትርኢ ዘይትደሊ፣ ታሪኽ ኣኮለ ግዛይ ክግንጸል ከሎ ርእሳ ትሓምም፣ መሬት ኣኮለ ግዛይ ትጨራረም ኤርትራ ተኾይና ኣብ ባሕሪ ተጠለቕቱ ኣይግድሰናን እዩ ኢልና ኣቐሚጥና ኢና። ምስ ቅድሚ ኩነቱ እዩ። ሃገር ንሓልየላ ዋጋ ከፊልና ኣላ ኢና። ናይ ብሓቂ እውን ክስታይ እዩ። ግን ሃገር ክትከውን ተኾይና ንዓና ቀቲላ ኣይኮነትን። ንዓና በቲና ንዓና ረሚሳ ስለ ዘይትኸውን ዝኾነ ኣውራጃ እውን ክብሪ የድልየና እዩ። ናይ መን ክብሪ ኣይኮነን፣ ግን ባዕሎም ክዛረብሉ እዩ ዝምረጽ። ንሕና ኣፍና ከፊትና ክንዛረብ ተኾይና ግን ኣብዛ ሃገር እዚኣ ዘሎ ጉዳይ ብወኪል ብህዝቢ ብዝተወከሉ ብባይቶታት ብዝተወከሉ ክመፅእ ኣለዎ። ስምረት ይኹን ገለ ይኹን ሽግር ኣይኮነና። ብምሉእኻ ፈሪስካ ናብ ኣከለጉዛይ ምፃእ ናብ ስምረት ምፃእ ኣይንብሎ ኢና፣ ናብ ሰራየ ምፃእ ኣይንብሎ ኢና። ሰብ ኣብ ዘለዎ ግን ዕላምኡ ክርእየና ኣለዎ። ቁፅሪ ሓደ ካብተን ሽግራቱ ስልጣን ህዝቢ ክምለስ ኣለዎ፣ እቲ ክብርን ባይቶን ዓደቦታትና ክምለስ ኣለዎ ኢሉ ብግልፂ ክቐምጥ ኣለዎ። ዘራይ ክወፅእ የብሉን ናይ ሓደ ኣውራጃ፣ ናይ ኩለን ግን ክምለስ ኣለዎ ኢሉ ብግልፂ ክቐምጥ ኣለዎ። ብሕቡእ ኣይኩን። ፅባሕ ንሪኦ፣ ሎሚ ከዘይዛረብ ኣፍካ ተሸቂጡ። ብግልፂ ነቲ ሽግር ኣቐሚጡ ተኸይዱ ናይ ብሓቂ ካብቶም ፖለቲካዊ ሽግር ናይዚ ሃገር እዚኣ ክፈትሑ ዝኽእሉ ሓይልታት ኢልና ስለ ንኣምነሉ ኣንፃርና ኣይኮነን፣ ሓውና እዩ፣ መኻይድና እዩ ማለት እዩ። በዚ ኢና ንሪኦ። ሽግር ናይቲ ሃገር ስኻይ ምሓልካ ብሕፅር ዝበለ፣ በቃ እዚ ዓደቦታት ስለ ዝፈረሰ እዩ። ንገዛእ ርእሱ ዋላ ምስ ትግራይ ንሕና ሽግራት ኢና ዘለና ሎሚ፣ ኣከለጉዛይ ምስ ፈረሰ እዩ። ኣከለጉዛይ ባይትኡ ተዝህሉ፣ እቲ ህዝቢ ይውስን ተዝነብር፣ ኣብ ሰንዓፈ መፂኡ ዝውስን ሓይሊ ካብ ኣስመራ የለን። ክመፅእ ከሎ ኣብ ደቀምሓረ ኢኻ ትኸፍሎ፣ ናበይ ደልዮ? ኣከለጉዛይ ፀጥታ ኣለዎ፣ ኣከለጉዛይ ባይቶ ኣለዎ። ኣብ ሰንዓፈ ኲናት ክኣጉድ ተይሉ ህዝቢ ኣለዎ፣ መሬትና እዩ፣ ንሕና ባዕልና ክንውዶ ኢና፣ እስኩም ከዓ ምስ ኣናይ ክንፅውዕና ክንፅዋዕካ ኢና፣ ብክብረት ክኸፈል ኣብ ኣስመራ። ንሕና እንተንህሉ እዚ ኩሉ ሽግር እዚ ኣይምመፅእ። ንሕና ኣይምጠፋእና፣ ትግራይ ኣይምጠፍእ። ባዕልና ምወዳእና እዩ። ሕጂ እውን ባዕልና ከባቢና ሰላም ክንፈጥረሉ እንተኮይንና ጉዳይና ባዕልና ክንውድእ ክንክእል ኣለና። እዚ ከዓ ባይቶን ሕጊ እንዳባናን ክምለስ ክኽእል ኣለዎ። እዚ እቲ መፍትሒ ኢልና ኢና ንኣምን። ክቡራት ኣሕዋት፣ ነዊሕ ስለ ዝኾነ ሕፅር ከብለልካ፣ ኣዋይ። ፅቡቕ፣ ግርም፣ ሓው ገብረ፣ ሰፊሕ ክልቲኦኹም፣ ስፍሕ ዝበለ መረዳእታ ነቲ ሒዝኩሞ ዘለኹም ኣካይዳ ወይ ምንቅስቓስ ወይ እውን ማሕበር፣ ኩሉ ድላይኩም ረእይዎ እቶም ትሰምዑ ዘለኹም፣ ፅቡቕ ዝኾነ መብርሂ ሂቦምና፣ የቐንየልና ማለት እዩ። ስለዚ ካብቲ ዝበልኩሞ ክብገስ እየ ሕጂ፣ በብሓደ ማለት እዩ። ካብኡ ክንብገስ፣ ከምኡ ኣነ ምናልባት ከምዚ ናይ ጋዜጠኛ ገለ ብስነ ስርዓት ስለ ዘይተማሃርኩ ምናልባት ካብቲ ሰብ ዝበሎ እየ ኣነ ዝብገስ። ሓሲበ ይመፅእን መፅናዕቲ እውን ፅፁይ ክኸውን ስለ ዘይክእል ብዛዕባ እዚ ዘለና ኣተሃላልዋና ሕማቕ ስለ ዝኾነ ማለት እዩ። ስለዚ ምስቲ ምሳኻ ዘሎ ምስ ተራኸበ ካብቲ ዝበሎ ብኡ እንዳኸድካ ዘይጋጨ እንተኾይኑ ከዓ ቁሩብ ዝሓሰብክዎ ከምኡ እየ ሓሲበ ዘለኹ ማለት እዩ። ሕጂ፣ ኣብኡ ከለኹ ብኣኻ ክጅምር ደሓን ሓው ገብረ። እቲ ዝፀንሐ፣ ኣቐዲሙ ዝፀንሐ ጥርናፌታት ወይ እዚ ናፅነት ኤርትራ ዘምፀ ኣወዳድባሲ፣ ፖለቲካዊ ዓውዲ ሒዙ ኣይኮነን መፂኡ። ሃገራዊ ፖለቲካዊ ረብሓ ወይ ድማ ብሃገር ዝረአ ፖለቲካዊ ደረጃ ሒዙሲ ኣይመፀን። ከፋፊሉ ገለ፣ ማሲ ቀቢላ ገለ መለ ኣራቢጣ ንኣብነት፣ ኤርትራን ኤርትራውያን ገለ ከዓኒ ኣንድነት ናብትን ናብትን ፋሕ ኢሉ እዩ መፂኡ። ስለዚ፣ ከም ሓደ ብሓይሊ እዩ ዳ መፂኡ እምበር ተረዳዲኡ ኣይኮነን መፂኡ። እዚ ሽግር ኮይኑ እዩ ማለት እዩ እቲ ሒዝና ዝፀንሐ ከምኡ ኢልካ መስለኒ። ትኽክል እዩ፣ ኣነ እውን ዝሰማማዓሉ እየ። ስለዚ እቲ ከባቢ ናቱ ባህልን ናቱ ክብርን ናቱ ሕግን ስለ ዘይብሉ፣ ወይ ብኸምኡ ክነብር ስለ ዘይተፈቕዶ፣ ከም ሃገር ክቕጽል ኣይከኣለን። ረብሕኡ ብሓባር ከለሊ ኣይከኣለን። እዚ ክምለስ ብምሉኡ ከባቢታት ናይ ኤርትራ፣ ኣውራጃታት ናይ ኤርትራ ክብሉን ሕጉን ክምለስ፣ ቀንዲ መቃለሲና እዩ። ብኡ ኣቢሉ እቲ ስርዓት ከዓ ክኸይድ ማለት እዩ። ኩለን ከዓ መስለኒ በዚ እዩ መስለኒ። ምሽ ዶ? ሕራይ፣ እሞ ከምዚ እንድሕር ደኣ ኮይኑ ጽቡቕ እዩ። ከም ሓሳብ ብዘይ መጠን ጽቡቕ እዩ። ግን ካብቲ ዝሓለፈ ቃልስስ ብምንታይ ዝፍለ? ንኣብነት ኣራቢጣ ነይሩ፣ ናይ እስላም ክብሪ ይደሊ እዩ። ኤርትራ ንኤርትራውያን ንበል ናይ ትግርኛ ይደሊ እዩ ንበሎ። ኣንድነት ከዓ ናይ ኣምሓራ ደሊ እዩ ንበሎ። ከምኡ ደልዩ ይኸይድ ነይሩ። ፋሕ ኢሉ ስለ ዝቖመ ከዓ ከምዚ ዘለናዮ ኮይኑ ተሪፉ ንበል። ሕጂ ትደግሞ ዘለኻ ኮይኑ ዶ ኣይስምዓካን? ማለት እንድሕር ኣኮሎግዛይ ጥራሕ ኢልካስ፣ እቲ ካልእ እንታይ ይኹን? ኣሃ፣ ሰራየ ከዓ፣ ሰንሒት ከዓ ገለ ኢሉስ ብኸምኡ ዶ ክንቅጽል ኣይንኽእልን? ተመሳሳሊ ዶ ዝድገም ዘሎ ኣይመስለካን? ጽቡቕ፣ ክብረት ይሃበለይ። ሕጂ ንሕና እንታይ ዝብል ዘለኹ መስለካ ክቡር ሓው፣ እተን ብደረጃ ውዳቤ እቲ ኣራቢጣን እዚ ኣንድነትን ንብሎ ኣብቲ ሜዳ ኤርትራ ተሳዒሩ እዩ፣ ወፂኡ ካብ ሜዳ ኤርትራ ብደረጃ ውዳበ ማለት እዩ። ሕጂ ብስነ መጎት እዚኦም ሰለስቲኦም ተማጒቶምስ ፈደረሽን ዝበሃል እዩ መፂና። ፈደረሽን ከምቲ ከይነውሓና ንግዚኡ ከም መተዓረቂ ተወሲዱ። ንሱ ግን እቲ ኣንድነት ንብሎ ዘለና ብዓባያ ኢትዮጵያን ኣብ ኤርትራ ኣንድነት ዝብል ዝነበረ ናይ በዓል ተላ ባይሮን ሒዝካ፣ ነፂግዎ እዩ። ነፂግዎ ነቲ ፈደረሽን ኣፍሪስዎ እዩ። ብድሕሪ እዚ ናበይ ኢና ንኣቱ? ናብ ዕጥቂ ኢና ንኣቱ። እቲ ዕጥቂ ንሕና ከም ክስታይ ከም ምንቅስቃስ ንሪኦ እቲ ኣብ 60ታት ዝነበረ ከምዞም ገሊኦም ዓዋተ ዝበሃል ኣይነበረን፣ ሽፍታ እዩ ነይሩ፣ ክሳይ ነይሩ፣ ሃተፍተፋ ንኣትወሉ ምክንያት የለን። ንሱ ንዕላምኡ ይንበር ኣይንበር ንዕላምኡ እዩ። ሃይማኖታዊ ዕላማ ኮይኑ ኤርትራ ዓረባዊት እያ ትብል፣ ንስኻ ዝሓረድካ ይበልዕን እየ ገለ ዝበሃል ኮይኑ ንዕላምኡ ኢሉ ዝወፀ ሰብ እዩ። ንዓና እውን ዝምልከት ኣይኮነን፣ ሃገራዊ ጉዳይ ኢልና ኣይነቐምጦን። ብሓፈሻ ግን እዞም ሰለስተ ኣብ ሜዳ ወፂኦም፣ ኣራቢጣ ንሜዳ ወፂኡ፣ ብኸመይ መፂኡ? ጀብሃ ኮይኑ መፂኡ። ኣንድነት ኢትዮጵያ ከም ዘለዋ ካብ ሃይለ ስላሴ ናብ ደርጊ ተመሓላሊፉ፣ ኤርትራ ንኤርትራውያን ከዓ ፈልሲ ናፅነት ኮይኑ ናብ ዓላ መፂኡ። ሕጂ እዚ ሰለስተ ሓይሊ እቲ ናይ ፌደሬሽን እውን ስለ ዘይዓገበቶ ንሜዳ ወሪዱ እዩ። ኣብዚ ተቆራቂስና ከዓ እቲ ፈልሲ ናፅነት ህዝባዊ ግንባር ኮይኑ ናብ ዓብዪ ውድብ ይሰጋገር። ጀብሃ ተጋድሎ ሓርነት ንሪኦ፣ ኣንድነት ከዓ እቲ ደርጊ ንሪኦ ማለት እዩ። ምስ ህዝቢ ትግራይ ተደጋጊፍና ግን ነዚ ክልተ ዲስያ እቲ ኤርትራ ንኤርትራውያን ዝበሃል ህዝባዊ ግንባር ንብሎ ዘለና ምስ ኩሉ ጌጋታት ኣብኡ ክርከቦ ክእል እዩ። ብሓፈሻ ሃገራዊ ገድልን ፖለቲካዊ ቤት ፅሕፈትን በበይኑ። እቲ ገድሊ ህዝባዊ ግንባር ንብሎ ዘለና ምስ ናይ ህዝቢ ትግራይ ገድሊ ኮይኑ ነቲ ኣራቢጣ ንሱዳን ኣስፊርዎ፣ ነቲ ኣንድነት ከዓ ንዚምባብወ ክኾን። ሕጂ እዚኣቶም ብደረጃ ውዳበ ካብቲ ሜዳ ወፂኦም እዮም። ብደረጃ ሓሳብ ግን ህዝቢ ናፅነት ስለ ዘይተዋሃቦ እቲ ውድብ ጨፍላቕ ወተሃደር እዩ፣ ዋላ ሓንቲ ወትህድርና እዩ ኤርትራ ኣትዩ። ከም እቲ ዕላማታቱ ክትገልፆ ፀናሕካ እታ ናፅነት ትብል ናይ ህዝቢ ኣምሓራ ክገዝኣና ይብል ዝበሃል ዕላማ ራእሲ ተሰማ እዩ። ካብዚኦም ዝገዝኡና ባሕሪ ክንጥሕል ኣለና ዝብል ናይ ራእሲ ተሰማ እዩ። ሕጂ እዚ ናይ ህዝቢ ገድሊ እዩ። እንታይ ክንገብር ነርና? ክንጋደል ነርና። ተጋዳላይ ድርባይ፣ እዚ ስልካ ዓጀውጀው ምስ ህዝባዊ ምንቅስቃስ ኣከለ ጉዛይ እውን ዝኸይድ እዚ ንሕና እንታይ ደኣ ክንገብር ነርና ምስ በልካዮ እቲ ሰብ ኣይምልሰልካን እዩ ማለት። እንታይ ደኣ ክትገብር ነርካ ሕጂ እዚ እንድሕር ነቲ ገድሊ ንኣይስካዮስ እሞ እታ ምርጫ ንገረኒ ምስ በልካዮ ሰብ መልሲ የብሉን። ንሕና ኣምሓራይ ዶ ክገዛና ነይሩ? ኣምሓራይ ዶ ኣለዉ? ይፀርፈ እኮ ንሕጂ። ኣምሓራ ዶ ሰብ እዮም? ንትግራይ ዝገብርዋ ዘለዉ እኮ ክብል ይውዕል ኣሎ። So ኣምሓራይ ክገዛና ኣይነበሮን ማለት። እንድሕር ደኣ እዚ ኮይኑ ክንጋደል ኢና እኒኦ። ንዝተጋደልካሉ ገድሊ ሕጂ እንታይ ከብሉ? ሕጂ መልሲ ዘይብሉ ኣብ ገልጣም ፖለቲካ ዝነብር ሰብ ኢለ ኣነ ብውልቀይ ይገልፆ ማለት። ሕጂ ምንእኣስ ዘይኮነ ህዝቢ እታ ዝነበረቶ እንኮ ምርጫ ገድሊ እያ። ተጋዲሉ ኸዓ ኣብቲ ፖለቲካዊ ቤት ፅሕፈት ዘሎ ጉዳይ ግን ህዝቢ ይፈልጦ። ናይ ዝተወሰኑ ሰባት እዚኣቶም ገሊኦም ንሕና ዘቃልሰና ዘሎ ፀረ ሃፀይነት እምበር ናፅነት ኤርትራ ኣይኮናን እዮም ዝብሉ። በዓል ኢሳያስ ታሪኾም እዚ ንናፅነት ኤርትራ ብሓቂ ብልቢ ከም ዘይተቃለሱ ኣንፃር ጭቆና ጨንቆና እዩ ተቃለሱ ኢሳያስ። እዚ እቲ ንሕና ብጭቡጥ ክንገልፆ ንኽእል ብዛዕባ ኢሳያስ ማለት እዩ። ኣንፃር ጭቆና ምቅላስን ንናፅነት ምቅላስን በበይኑ። ኣንፃር ጭቆና ማለት ሓደ ስርዓት ይጭቁነካ እሞ ንዕኡ ኣሊኻ ስርዓት ምልዋጥ እዩ። እንድሕር ናፅነት ኮይኑ ኮምፕሊትሊ ግን ባዕዳዊ መግዛእቲ ይገዝኣኒ ኣሎ ኢልካ ኢኻ ተቐምጦ። ሕጂ ህዝቢ ኤርትራ ኣንፃር ባዕዳዊ መግዛእቲ እዩ ተቃሊሱ። ኢሳያስ ግን ኣንፃር ጨቋኒ ስርዓት እዩ ኢልካ ኢኻ ተቐምጦ። ሕጂ በበይንና ኢና ዕላማ። ከምዚኦም ዓይነት ኣብቲ ፖለቲካዊ ቤት ፅሕፈት መፂኦም እዮም ብመሰረቱ ማሕበራዊ ህንደሳ ሓድሽ መንነት ዝበሃል እውን ህዝቢ ዝፈልጦ እዩ። እዚ ንክትገብር ባይትኡ ኣፍሪስካ፣ ሕጊ እንዳብኡ ኣፍሪስካ፣ ገባር ደባር እንዳበልካ እናኣኢስካ፣ መሬት መሬት መንግስቲ ኢልካ ደም ዝኸፍለሉ ዝነበረ መሬቱ መንጢልካ ሓድሽ መንነት ክሰርሕ ንህዝቢ ኣይተነገረን ብወግዒ። እዚ ሕጂ ሽፍታ ሓሳብ ነው። እዚ ናይ ፖለቲካዊ ቤት ፅሕፈት ነቲ ገድልን ነቲ ጅግናን ነቲ ሓርበኛ ህዝብና ዝምልከት ኣይኮነን። ነተን ማህፀነን ዝነደዳ ዝተሓነቑ ህዝብና ሓርበኛታት ኣያታትና ዝትንክፍ ኣይኮነን። እዚ ሃገራዊ ገድሊ እታ ፖለቲካዊ ቤት ፅሕፈት ትገብሮ ገበናት ግን ብስርዓት ኢኻ ተቐምጦ። ሕጂ እዚኦም መፂኦም ናይ ኤርትራ መልሲ ኣይመለስዎን ክንብል እንከለና ብመሰረቱ ስልጣን ህዝቢ መንጢሎም ህዝቢ ዘይፈልጦ ፖሊሲ ሒዞም ከዓ ስለ ዝመፁ መሬት ምስ ተቃልዐ ኢና ሕጂ ሓድሽ መንነትና ንሰርሕ ዝብልና ዘሎ ሕጂ እምበር ንህዝቢ እውን ኣይነገርዎ። እዚ ቅቡል ዘይኮነ ኮይኑ እንታይ እዩ እቲ ንሕና ሕጂ ከም ፍታሕ ኢልና ነቐምጦ ዘለና ከምኡ ዶ ኣይከውንን ዝበልካዮ ምጭቋን እዩ ነታ ሃገር እዚኣ ዘፍርሳ። ሕጊ ኣብ ኣከለ ጉዛይ ዘሎ ክብለካ ከለኹ ባይትኡ ክምለሰሉ ከሎ ንመን የሕምሞ? ህዝቢ ኣከለ ጉዛይ ኣብ ባይትኡ ብሕጊ ክመሓደር ከሎ ንሰንሒታ የሕምሞን እዩ፣ ንባርካ የሕምሞን እዩ፣ ንሰራየ እውን ዘሕምሞ ንሓማሴን ዘሕምሞ ምኽንያት የለን። ሓይመ እተልኒ ዘይንቡር ሕማም እዩ። ባዕሉ ብዝፈጠሮ ባዕላዊ ሕማም እዩ ዝበሃል። ምኽንያቱ ኣብ ርስተይ ከም ሕጊ እንዳባይ ክመሓደር ከለኹ ንዕኡ ብምንታይ ክሓምም ዝኽእል? ሕጂ እንታይ ኢና ደኣ ንገብር ዘለና? ንህዝብስ መሰል ኢና ንመልሰሉ ዘለና። ዝተመንጠለ መሰሉ ናፅነቱ ኢና ንመልሰሉ ዘለና። እቲ ዝማዕበለ ምሕደራ ኣብዚ ዓለም እዩ። ኣነ ኣብ ስዊዝ ኣለኹ። ስዊዝ ዝኾነ ኹን ኣውራጃ ናይ ገዛእ ርእሱ እኹል ምሕደራ ኣለዎ። ዝተወሰነ ልኡላውነት እውን ኣለዎ። ሃገር ጥራሕ ዘይኣወጅ። ሕጂ ኣብቲ ዝራኸበሉ ማእከላይ ስርዓት ከዓ ይራኸብ። እታ ዝማዕበለት ሃገር ኮይና ኣብዚ ዓለም ከዓ ትነብር ኣላ። ከክብረትካ እንተሓሊኻ በባይቱ ቃጠሊካ እንታይ ዘራግፆ? ስለዚ ዝብለካ ከለኹ ሕቶ ክመፅእ ዝኽእል ምናልባት ብኸመይ ደኣልካ እሞ ደኣ ክትኣልዩ? ሓይሊ ኣከለ ጉዛይ እንድሕር ደኣ ተወዲቡ፣ ሰራየ ተተወዲቡ፣ ነናቶም ግንባር ዲኻ ክትቦም? ብኸመይ ኢኻ ነቲ ስርዓት ክትኣልዮ ዝብል እዩ። ሕጂ እቲ ቀንዲ ክንሪኦ ዘለና ሕመረት ሓሳብ ናይቲ ሓሳብ ብኸመይ እዩ እዚ ስርዓት እዚ፣ ብድሕሪ እዚ ስርዓት እዚ ከመይ ጌርና ኢና ህዝባዊ ስልጣን ንመልሶ፣ ህዝባዊ ስርዓት ንመልሶ ዝብል እዩ። ሕጂ እቲ ማእከላይ ስርዓት ኣብ ደገ ከም ወኪል መንግስቲ ይኹን ንብሎ ዘለና ሓው ገብረ፣ ንሳ ጸኒሕና ክንመጻ ኢና። ሓንቲ ብድሕሪኡ ንኣብነት ሲ እዚ ስርዓት ተኸይዱ እንታይ ዓይነት ስርዓት እዩ ክትከል ዝደሊ? I think ኣብ ዳርጋ ኣብ ኩሉ ስእሊ ኣሎ። ከመይ ይኽየድ፣ ከምቲ ክትብሎ ዝጸናሕኻ፣ ከመይ ይኽየድ እቲ ቀንዲ ጸጊሙ ዘሎ። እቲ ምምስሳል ንኣብነት ሓደ ወይ ብሃይማኖታዊ ቋንቋዊ ኣሰላልፋ ከምቲ ዓንተቦ ቁርሕ ዘበልካዮ፣ ከምኡ ተመሳሳሊ ዓይነት ኣሰላልፋ ሲ ተመሳሳሊ ውፅኢት ኣየምፅእን ዶ? ስለምንታይ ኣውራጃ ኣከለጉዛይ ጥራሕ ኢሉ እንተኮይኑስ ንኣውራጃ ባህሉን ሃይማኖትን ኣብ ግምት እትዩ ጥራሕ ክጥርነፍ እዩ? ኣብቲ ሓደ ፕራክቲስ ኣይፀንሖን፣ ምስቲ ሓደ ኣይጋጨን ዶ? ወይ ሃገራዊ ፖለቲካዊ ዝበሃል መለለይ ንምስራሕ ድሓርከ ካልእ ቃልሲ ድዩ ክስራሓሉ ተደልዩ? ኣብኣ እየ ደልየ ማለት እዩ። ሓፃር ክትከውን ትኽእል፣ ነዋሕ ማለት እዩ። ስለምንታይ እዩ ንበይኑ ክጥርነፍ ተደልዩ ዘሎ ማለት እዩ? እዋ፣ ሕጂ እንታይ ዝብለካ ዘለኹ፣ እቲ ኣውራጃ መሰረቱ ብሓደ ሃይማኖት ወይ ብሓደ ብሄር ኣይንቕምጦን እዩ። ኣብነት ኣብ ኣከለጉዛይ ተልካ ሓደ ሃይማኖት ኣይኮነን ዘሎ። ዋላ ብብሄር እውን ሓደ ብሄር ኣይኮነን። ኣብ ዝኾነ ኣውራጃ እውን ኩለን እተን ኣውራጃታትና ብሓደ ዳርጋ ዝቖማ እያ ኣለዋ። ኣብ ገለ ገለ ከምዚ ናይ ዓፋር ደንከል ገጽካ ተኸድካ ተዘይኮይኑ ብሓደ እውን ኣይቆሙን። ሕጂ ንሳቶም እውን ብባህሎም እዮም ተወኪሎም ክመፁ። ኣብዚ ብሓፂር ዝብለካ ዘለኹ ሲ ሃይማኖታዊ ምውጣጥ እውን ዝረኣየሉ ይኮን። ኩናማ ኣውራጃን ፅሑፍ ሕግን ዘይብሉ ክኸውን ይኽእል እዩ። ሕጂ የብልካን መትረፍ ኣይትብሎን ኢኻ። ኩናማ በታ ዝውከለላ ባህሉ ላቶ ብኣኣ በታ ቁፅሪ ኣብ ባይቶ ክሳተፈላ ትፍቀደሉ ቁፅሪ እተን ዘለዋ ሕዙእ ብርኪ ንዐን ሒዙ ክሳተፍ ክመፅእ እዩ። ሕጂ ኩሉ እዩ ክሳተፍ። ኣብቲ ማእከላይ ስርዓት ባይቶ ንብሎ ዘለና ፀብፃብ ሽግር ናይ ህዝቡን ከቕርብ እዩ። ኣብቲ ሃገራዊ ተሳትፎኡ ከዓ ከረጋግፅ እዩ። እታ ንዓይ ዓባይ ሕቶ ኮይና ትረኣየኒ ኣብዚ ናይ ሃይማኖት ናይ ካልእ ምፍጣጥ ይፈጥር ማለት ዘይኮነ፣ እኳ ደኣ ናፅነት ኢኻ ትህቦ፣ ትጭፍልቖም ኢኻ። ሕጂ ከምዚ ናይ ህግደፍ ኣካይዳ ብሽም ሃገር ሱቕ በል፣ ዝተቓለሰ ጥራሕ እዩ ዝሳተፍ እንተልካዮም፣ እቶም ንእስ ዝበሉ ሕብረተሰባት ተሳትፎ እውን ብዙሕ ስለ ዘይብሎም ጨፍሊካዮም ኢኻ ትነብር። ፍርቂ ሰዓት ቴሌቪዥን እውን ይብሎም ኣብዛ ሃገር እዚኣ። ዋላ ትሽዓተ ብሄራት ይበሃል፣ ንፍርቂ ሰዓት ቴሌቪዥን ፈነወ እውን ኣይግበረሎም እዩ ብዛ ናይ ሕጂ ህግደፍ ማለት። ሕጂ እዚ ነውሪ ጭቆና እዩ፣ ቀቲልካዮም ኢኻ ዘለኻ። ንሕና ንብሎም ዘለና ተሳትፎኦም ዘረጋግፁሉ እዩ። ንዓይ ሕቶ ኮይና ተስምዓኒ፣ ድሓር ክትመፅኣ ኢኻ ትብላ ዘለኻ እምበር፣ ብየናይ ሓይሊ ኢኻ ተወሃህዶ ነዚ ሕጂ? ኣወሃሂድካ ዝተወሃሃደ ሓይሊ ንህግደፍ ንኻልዮ ዝበልካኒ፣ ድሓር ክትሓተኒ ኢኻ ትኸውን። እታ ሕቶ ኮይና ትስምዓኒ ንዓይ እዚ እዩ እምበር፣ ሰራየ ኣብ ሰራየ ኮይኖም ንኤርትራ ክርእይዋ ኣለዉ። ኣከለጉዛይ ኣብ ኣከለጉዛይ ኮይኖም ክርእይዋ ክኽእሉ ኣለዎ። እቲ ኣብ ደገ መንግስቲ ይቁም ክበሃል ከሎ በዚ እዩ ክቀውም ዘለዎ ኢና ዘለና። ነዊሕ ተጋዲሉ፣ ነዊሕ ተማሂሩ ኢልካ ዘይኮነ፣ ካብዘን ናይ ህዝቢ ባይቶታት ተወኪሎም ዝመፁ ንፉዕ ይወክሉ፣ ሕማቕ ይወክሉ፣ ንዕኦም ምልከት። እዚ ተወኪሉ መፅዩ ባይቶ ኣብ ደገ ይተክል እሞ ህዝባዊ ስልጣን ተተኺሉ ኣሎ፣ መሰጋገሪ ስልጣን ተተኺሉ ኣሎ ተባሂልካ ብምሉእ ኣነስ ወኪለይ ሰዲደ ኣለኹ ኢሉ ብኡ ጥንቅልዒ ዝድቅሰሉ ባይታ ክትፈጥር ትኽእል ኢኻ እየ ዝብል። እቲ ምውጣጥሲ ዝፍጠር ኮይኑ ኣይስምዓኒ። ጽቡቕ። ሕራይ። ኣብኡ ከለኹ ሓንቲ ሕቶ ክደግመካ እሞ ድሓር ናብ ሓዊ ሓይለኣብ ክሰግር ማለት እዩ። ብጀካ ህግደፍ ዝፈጠሮ ጸገም፣ ስርዓት ህግደፍ ዝፈጠሮ ጸገም ወላ ነቶም ደገፍቱ ርዱእ ኮይኑ ይስምዓኒ። ኣብኡ ደሓን ዘዛርብ የብልና፣ ኩላና ንሰማማዕና። ባይቶ ይኣምን፣ ሃይማኖት ኣይኣምን፣ ገለ ይኣምን፣ ናቱ እዩ፣ እንድዒ እንታይ ከም ዝኣምን ንሱ ከማን ኣሸጋሪ እዩ ማለት እዩ። ሕጂ ስርዓት ህግደፍ ኣውፂእኻሲ ዝኾነ ኣውራጃዊ፣ ቋንቋዊ፣ ባህላዊ ግርጭት ኣለና ድዩ? መሰረታዊ ኣውራጃ፣ ኣብ ኣውራጃ ምጥርናፍስ እንታይ እያ ናብኣ ቀዳምነት ተምፅኣ ዘላ? ህግደፍ ንኩለን ኣውራጃ እዩ ዝሃርም ከም ርድኢተይ። ምናልባት ዝፈላለ እንድሕር ኮይኑ ክትገልፆ ትኽእል ኢኻ። እሉኽ ኣለና ድዩ ብኣውራጃ ወይ ድማ ብካልእ እሉኽ ንኣና በቃ ኣከለጉዛይ ንኣብነት ክብራ ዘጉድላ በተን ካልኦት ኣውራጃታት ኣሎ ድዩ? እዚ ስክፍታ ስለ ዘሎ ድዩ ናብኡ ገፁ ንኣውራጃ ገፁ ክኸይድ ተደልዩ ዘሎ? ኣይኮነን። ከምኣ ዘይኮነ ከሊፈካ እምበር ብመሰረቱ ሽግር ናይቲ ሃገር ኣውራጃ ስለ ዝፈረሰ እዩ። ሕጂ መድሃኒት ክርከቦ ተኮይኑ ከዓ ኣውራጃ ክምለስ ኣለዎ። ሕጂ እታ ነጥቢ እዚኣ። ሕጂ ኣውራጃ ኣፍሪሱ ዘሎ መን እዩ? ኣውራጃ ኣፍሪሱ ዘሎ መን እዩ? ህግደፍ ኣብ 96 ማለት እዩ። እወ፣ 96 ስልጣን ህዝቢ ክፈርስ ከሎ ናብ ምልኪ ክመፅእ ዝኸኣለ እኮ እቲ ባይቶ ምስ ፈረሰ እዩ እምበር፣ ንሕና ከም ኣከለጉዛይ ንኣብነት ይትረፍ ንእሳያስ ንውቦ እኮ ሕራይ ንብል ህዝቢ ይኮና። ነዚኣ ፈልጣ እዩ። ይትረፍ ነዚ እሳያስ ባዕልና ዘምፀናዮ ማለት እዩ። ሕጂ ኣብ ኣስመራ እዚ ወሲነ እሞ ተቐበልዎ ክብለና ከሎ ባይቶ ኣከለጉዛይ ኣይቅበሎን። እዚ ምልኪ ክኣቱ ተኮይኑ ኮምፕሊት ህዝቢ ስልጣኑ ክፈርስ ዘለዎ፣ ክብርታቱ ታሪኹ ክድምሰስ ኣለዎ። ሕጂ ችግር ናይዚ ሃገር ናብ ምልኪ ዝኣተወትሉ ባይቶታት ምስ ፈረሰ እዩ ካብ በልና፣ መፍትሒኡ ከዓ ባይቶታት ምምላስ እዩ። ብደረጃ ኮለግዛይ ባይቶ እንዳተመሓደረ ከሎ ህዝቢ እዩ ሃገር ኣምፂኡ። ኣብዚ ባይቶ እዚ እንዳተመሓደረ እዩ ኤርትራ ንኤርትራውያን ኢሉ ሃገራዊ ሰልፊ መስሪቱ። ስጋብ 96 ሃገር መፅያስ ናብ ብልፅግና ናብ ዕብየት ኣብ ዝኸደትሉ ኩሉ ባይቶታትና እዩ ነይሩ። እዚ ሽግር ናይ ሃገር፣ ካንሰር ናይ ሃገር ኣይኮነን። ፅቡቕ ዝረኣናሉ እዩ፣ ዓወት ዝረኣናሉ፣ ሓድነት ዝረኣናሉ እዩ። ሕጂ ህግደፍ ዝዘርኦ መርዛም ፖለቲካ ኣውራጃ እናበልካ ብኣውራጃ ኣይኮና ንተጋደል። ንሜዳ ክወፁ ከለዎ ዶ ኮለግዛይ ካብ ኮለግዛይ ይወፁ ስጋብ 96 እኳ። እዚ ሕጂ እንታይ ዝብለካ ዘለኹ፣ ጠንቂ ፈሊጥካ እቲ መፍትሒ ከዓ ንሱ እንድዩ ዝኸውን ዘሎ። ብመሰረቱ ግን ስልጣን ናይ ህዝቢ ክረጋገፅ ኣለዎ ተልና ናብዚ ዝብለካ ዘለኹ ኢና ንመፅእ። ሳዕቤናት እውን ርኢናዮም ኢና። ንገዛእ ርእሱ ምስ ትግራይ ንዕረ 20 ዓመት ዝኸደ ሽግር እዚ እዩ ዘርእየና ዘሎ። ንምንታይ ኢና ብኻልእ ተጠሪፍና ነቲ ስርዓት ዘይነብሎ፣ በቲ ናይ ኣውራጃ ዘይንኸይድ ተተባሂሉ ግን እቲ ከይፀንሐ ደንበታት ህግደፍ ኮይኑ እዩ ከይፀኒሑ፣ ልክዕ ከምዚ እሱር ክፍታሕ ኣለዎ፣ ማይ ክቕረብ ኣለዎ እዩ ዝብል እምበር ነዚ ዝብለካ ዘለኹ ኣይደፍሮን እዩ። ግዳይ ፖለቲካ እዩ። የርዕዶ እዩ እቲ ፖለቲካ ናይ ኤርትራ። ነዚ ከም ሓደ ዘይንቡር ገበን ጌርካ እዩ ተቆፂሩ። ሓላይ ኤርትራ መሲልካ ማለት እዩ። ሕጂ ከምኡ ኢሉ እዩ ዝቕፅል። ዋላ ብውሽጢ እዩ ዘለኹ ግን ስለ ዝተዳሃለ፣ በቃ፣ ናይ ብሓቂ እዚ ተሓሳስባ እዚ መፂኡ እቲ ፖለቲካ ናይ ስነ መጎት ቃልሲ እንተዘይኣቱ ነይሩ፣ ድሕሪ ህግደፍ እውን ነታ ዝረኣናያ ዞባ ኢና ንኸድ። ቨርቲካል ስርዓት መፂኡ፣ በቃ ማይ ክቕርበልካ ክእል እዩ፣ ቤት ትምህርቲ ክሃንፅ ክእል እዩ። ህዝቢ ግን ከም ዘለዎ ምኸደ ነይሩ። መንነቱ ጠፊኡ፣ ባህሉ ጠፊኡ፣ ባይትኡ ጠፊኡ ምኸደ ነይሩ። መለሳ ኣይምሃለው። ሕጂ ናይ ብሓቂ ንሕና መንነትና ክብርታትና ኢና ንደሊ ዘለና። እዚ እቲ ሽግርሲ ካብ ሱሩ ክንፈትሖ ኢና ንደሊ ዘለና። ምፍጣጥ ኣብ መንጎ ኣውራጃታት ሽግር ነይሩ ዶ ዝበሃል፣ ቆሎ ጥጥቆ እዩ። ናይ ብሓቂ ዓብይ ጉዳይ ኣምፂኻ ምስዚኦም ደም ኣለና ትብሎ ነጥቢ የለን። ወይ ከምዚ ንሕና ኣብ ህግደፍ ዝገልፅዎ መሳፍንቲ ከምዚ ይገብሩና ነይሮም፣ ካብ ትግራይ መፂኦም ገለ ኢልካ ኣሎ። እዚ ናይ ቅርሕንቲ ፖለቲካ ቆሎ ጥጥቆ ኣየድልየናን ኢና። ህዝቢ ኢኻ ትርኢ ኩሉ ሻዕ። መስፍን ናቱ ፅቡቅ ኣለዎ፣ ናቱ ሕማቅ ኣለዎ። ኣውራጃ ምስ ኣውራጃ ጥራይ ኣይኮነን ዝጋጮ፣ ዓዲ ምስ ዓዲ እውን ትጋጮ ኢኻ። እዚታት ፀባፂብካ ዝስራሕ ፖለቲካ የለን። ኩሉ ግዜ ነቲ ዓቢ ስእሊ ኢኻ ትሪኦ፣ ነቲ ህዝቢ። ህዝቢ ዝሃብካዮ እዩ ዝቕበል። ጥዑይ ፖለቲካ እንተሃብካ ጥዑይ ርእሲ ህልዎ። ሕሙም ተሂብካዮ ከዓ እቲ ሕሞ ከምዚ ሓይሙ ዘሎ ሰራዊት ኤርትራ ሕጂ ዘይልቡ ወኒኑ ፅሉል ስራሕ ዝሰርሕ ዘሎ ውፅኢት እዚ ስለ ዝኾነ እየ ዝብለካ፣ ምፍጣጥ ኣለና ክንብል ኣይንኽእልን። ምክብባር እዩ ዘሎ። ከም እተሃናንፃኻ ኢኻ። እንታይ ኢኻ ትብል? ህዝቢ ስታባይቱ ጥራሕ ምለሰሉ። ንኣብነት እቲ ወፅዓ ዝበልካዮ፣ እወ ኩሉ ውፅዕ እንዲ ካብ ልዕሊ ሰብ ከዓ ንሕና ተወፅዕና ኢልና ኢና። ንኣብነት ካብ እምበሰንዓፈ መፂኻ መንደፈራ ትመሓደር ተሊኻ፣ ይትረፍ ኣነ ከም ወዲ ኣከለጉዛይ፣ ህዝቢ ሰራየ፣ ሓውና ህዝቢ ሰራየ እውን ኣይቅበሎን። እንታይ ዝኾነ ሰብ እዩ ክቕበሎ? እዚ ባይቶ ዝነበሮ ህዝቢ፣ ሕጊ ዘለዎ ህዝቢ፣ ንዓ መንደፈራ ተመሓደር። መንደፈራ ክቡር ባይቶ እዩ። ባይቶ እዩ ግን ኣይኮነን። ባይቶ ሰራየ እዩ። እንታይ ስለ ዝኾንኩ ኣነ ባይቶ ሰራየ ዝመፅእ ዝመሓደር? ባይቶ የብለይን ኣነ። ህዝቢ ዝጋደል እኮ ንባይቶ እዩ። ኣከለጉዛይ ከዓ ደም ዝኸፈልናሉ እዩ። ነዛ ኤርትራ ደም ከፊልናላ ዝበሃል ቅድሚ ኤርትራ ነከለጉዛይ ኢና ደም ከፊልናላ። ኣብ ፈቐዱ ወራ ሩባ በለሳ በሎ፣ ሓላይ በሎ፣ ዋላ ካልእ በሎ፣ ነከለጉዛይ ደምና ዝፈስስ ነይሩ። ሕጂ ክንድዚ ዝኣክል ክብሪ ንዘለዎ ዓዲ ኣቦና ንዓብዚ ተመሓደር ኢልካ ክትከይድ ከለካ ጉዳይ ክብሪ እዩ፣ መሰረቱ ናይ ክብሪ ጉዳይ እውን። ብላዕ ስተ ሰላም ኣለካ ገለ ዘይኮነ መሰረቱ ናይ ክብሪ ጉዳይ እውን ስለ ዝኸደ ክብርና ክምለስ ኣለዎ ኢልና ንኣምን። ክብሪ ሃብ። ጽቡቕ፣ ጽቡቕ። ደሓን ጸኒሕና ክንምለሶ ኢና። ሕጂ ቁሩብ ናብ ሓው ተኽለኣብ ክኸይድ። ኣብ ብዙሕ ኣብ ዝተፈላለየ ዓለማት ገለ እንተርኢና ብሃገራዊ ባይቶ ወይ ሓደ ካልእ ዝዓበየ ባይቶ ዝምራሕ እውን ኣሎ እዩ። ምናልባት ይኺዶም ኣሎ እዩ፣ ግድን ኣይክደናን ስለ ዝኾነ ድዩ ካልእ ደሓን ጽንሕ ኢልና ክንምለሶ ኢና። እስከ ቴንክ ዩ ዝሃብካና መረዳእታ። ምናልባት ካብ ህዝቢ ገለ እንተለውን ሕቶታት ክንቅበል ክተፍቅደለይ ተስፋ ገብር። ኣለዉ። ቴንክ ዩ። ሕጂ ናባኻ ክምለስ እየ ናብ ሓው ሓይልኣብ። ቀንዲ መበገሲና ገዛ ምፅፋፍ እዩ ኢልካ ማለት እዩ። ማለት ኣብቲ ውሽጥኻ ከይቀርዓኻ ክትቀርዒ፣ በቃ ብዓቢ ክትቀርዒ ሲ ኣሸጋሪ እዩ። ኣዝዩ ብሉፅ ሓሳብ እዩ፣ ደስ ዝብለኒ ማለት እዩ። ስለዚ ቀንዲ ተልእኾና እቲ ስርዓት እዩ። በቃ ሃገራዊ ረብሓና ብሓባር ከም ኤርትራ ሰላም ክንነብር ናብኡ እዩ ግርም ማለት እዩ። ግን ኣብቲ ክኽየድ ዝፀንሐ ቃልሲ ምናልባት ንሱ ክኸውን ይኽእል እዩ። ኣብ መንጎ ደለይቲ ፍትሒ ወይ ተቓለስቲ ምድብላቓት በቃ ምትእትታው የጋጥም ስለ ዝነበረ፣ ስለዚ ገገዛና ክነፅሪ ክንክእል ኣለና። ኣብዚ ንሕስያ ክህልወና የብሉን። ስለዚ ፀሪና ንሕና ንመፅእ፣ እቲ ፀሪ ይመፅእ፣ እቲ ዝመፅእ ፀሪ ይመፅእ ፅቡቕ እዩ ንዝብል ሓሳብ ሓደ ካብቲ መሰረታት እዩ ዝበልካ ኮይኑ ተሰሚዑኒ፣ ሓቀይ እንተ ደኣ ኮይነ ማለት እዩ። ኣለኻ ዶ? እወ። ሕጂ መቸም ከም ኩሉ ወገናት ኤርትራ ካብ ኣውራጃ ሰራየ ወይ ካብ ቤት ምኽሪ ሰራየ ማለት እዩ፣ ኣባላት ህግደፍ ወይ ህግደፋዊ ሓሳብ ዘለዎም ኣይክሰኣኑን እዮም ማለት እዩ። ክህልዉ እዮም፣ ንቡር እዩ፣ ኣብ ኩለንሲ ኣለዉ እዮም ማለት እዩ። እዚኦም ብልክዕ ዝተፈልጡ ሰባት ሲ ከም ምኽሪ ሰራየ መጠን ናብቲ ቁኑዕ ሓሳብ ንክመፁ ወይ እውን እቶም ዘለዉ ደለይቲ ፍትሒ ሓፍ ንክብሉ እንታይ ዝግበር እስከ ንገረን። እንታይ ዝተገብረ ነገር ኣሎ? እንታይ ይግበር? መጀመርያ ነቶም ኣፅኒዕዎም ዘሎ ገዝኡ ናብዚ ቁኑዕ ሓሳብ ንክመፁ ዝተገብረ ነገር እንታይ ዝግበር፣ ዝመፅሉ ዝሓዊሉ ማለት እዩ? ፅቡቅ ሕቶ እዩ። መጀመርያ ግን ቁሩብ ኣብተን ከስምረለን ዘለኹ ነጥብታት ነይረን ኣብዛ ንሓው ገብረ ዝሓተትካዮ ክሰምዕ ስለ ዝፀናሕኩ፣ ኣገደስቲ ነጥብታት ስለ ዘለዓለ እቲ ህዝቢ እተን ኣውራጃታት በየናይ መንፅር ሪኦ ከም ዘለዋ እዚ ርእይቶ ሓው ገብረ ክህቦ ዝፀንሐ ኣብ ቤት ምኽሪ ኣውራጃ ሰራየ ከም ዘሎ ከንፀባርቕ ስለ ዝደለኹ እየ ምልስ ክብል ደልየ። ኣውራጃ ኣብታ ሓደ ሓተትካዮ ሲ ናብቲ ናይ ቀደም ቀቢላይ ቀቢላኻ ወይ ከዓ ሃይማኖተይ ሃይማኖትካ፣ ከባቢ ከባቢኻ ንምለስ የለናን ኢልካ ሓቲትካዮ ነርካ። እዚኣ ሕጂ እቲ ኣውራጃ ሓቋፊ ምዃኑ እየ ከስምረላ ደልየ ኣነ። እዚኣ ሕጂ እቲ ኣውራጃ ኣሳታፊ፣ ንኣብነት ዝኾነ ጥርናፈ ኣሳታፊ እዩ ክትብሎ ትኽእል ኢኻ። ግን ከምቲ ናይ ሻዕብያ ንሓደ ትግርኛ ናይ ኩናማ ዕንቁ ኣብ ዳንጉ ገርካ ኣብ ፈስቲቫል ሻሕሻሕ ስለ ዘበልካዮ ነቲ ህዝቢ እሱ ሸፊንዎ ኣሎ ማለት ኣይኮነን። እቲ ኣውራጃ ግን እቲ ናቱ ዘሎ ሓቋፍነት ከብርሆ ስለ ዝደለኹ እየ። ሓንቲ ኣውራጃ ከምታ ሓው ገብረ ዝበላ ዝተፈላለዩ ሕብረተሰባት ሓቂፋ ኣላ፣ ዝተፈላለየ ዓይነት እምነትን ቋንቋን ዘለዎ ሒዛ ኣላ ማለት እዩ። ሕጂ እዚኣ ኣዜብ ትምፃእ ዘይነብ፣ ተኽለ ሃይማኖት ትምፃእ መሓመድ፣ እታ ኣውራጃ ወኪላ ዝሰደደቶ ናብቲ ባይቶ እሱ እዩ እቲ ወሳኒ። ኣብዚኣ ክሪኣ ኣለዎ እቲ ህዝቢ ማለት እዩ። ኩለንተን ሸሞንተ ዲና ንብለን ትሽዓተ ኣውራጃታት ናይ ኤርትራ ዝወከለ ዓይነት ሰብ ወክልኦ ንዑ ኢና ንቕበል። ምኽንያቱ እሱ ነቲ ሕብረተሰብሲ ኣብ ኣንጉዑ ዘሎ ነገር ስለ ዝፈልጥ፣ ብድሕሪኡ ከዓ ዝያዳ ደገፍ ናይቲ ሕብረተሰብ መልእኽትን ድልየትን ክትግበረሉ ዝደሊ ኩሉ ባህላውን ቁጠባውን ኣካይዳን ኩሉ ስርዓተ ክብሩ ክካየደሉ ተላኢኹ ተልእኾ ከብፅሕ መፂ ስለ ዘሎ፣ ፈቲኻ ኣይፈቲኻ ናይ ኩላትካ ኣንጀባሪርካ ነቲ ስራሕ በየናይ ተማእኺሉ ከይድ ከም ዘለዎ እቲ ህዝቢ ስለ ዝሰርሕ፣ ኣውራጃ ፀቢብ ኣይኮነን፣ ሓቋፊ እዩ፣ ወሳኒ እዩ። ከዓ ከምዛ ሓው ገብረ ዝበላ ሰራየ እንድሕር ዘይብላ ኤርትራ ንዓይ ኤርትራ ኣይኮነትን ማለት። ኣነ መጀመርያ ኣብታ እተወለድኩላ ዓዲ ኮይነ ነታ ወረዳ ይሪኣ፣ ኣብታ ወረዳይ ኮይነ ነታ ኣውራጃ እየ ዝሪኣ። እሳ ከይተረብሐት ኣነ ክረብሕ ኣይክእልን። ኣብታ ኣውራጃይ ኮይነ ከዓ ነታ ሃገራዊት ጉዳይ ብሓባር ምሳኻ ተተኣሳስረን ንዓኣ ሪኣ ማለት እዩ። ስለዚ እቲ ፖለቲካ ኣብ ገዛኻ እዩ ዝስራሕ። ኢሳያስ ግን ኣብ ገዝኡ ጥራይ ሰሪሕዎ ኣሎ ማለት እዩ። እዚኣ ከተስተብህሉላ ኣለኩም። ፖለቲካ ኣብ ዓድታት እዩ ዝስራሕ፣ ኣብ ሃገር ኣይኮነን ዝስራሕ። ምሕደራ ህዝቢ፣ ስልጣነ ህዝቢ፣ ፍልጠት፣ ኩሉ ዓይነት ኣብ ዓዲ ይስራሕ። ሕጂ እዚ ግን ኣብ ሓደ ዕፁው ከባቢ ኮንካ ፖለቲካ ምስራሕ ንህዝብና ስለ ዘይኮነ ኢና ንሕና ናብቲ መሰረታዊ ነገር ይመለስ። ሕግን ድግን ነርና እዩ። እዚ ከዓ እቲ ንዓና ዘበግሰና፣ ዘሕብን ዘኹርዕ ዝኾነ ሕጊ ቅድሚ ዓለም፣ ቅድሚ እዛ ሎሚ ትጥቀመሉ ዘላ፣ ኣብ ዝኾነ ምዕራባዊ ትጥቀመሉ ዘላ እቲ ህዝቢ ነይርዎ እዩ። ነዚ ክብርታት እዚ ግን ብኡ ተማእኺሉ ንዓና ንኣሽቱ ኣይኮንናን ስለ ዘርከብናሉ ሓደ ክሳብ ብህይወት ዝተሓላለፈ ከማን ናብቲ ዝዓበየ እንዳ ፖሊስ ኣይበፅሕን። ህዝቢ ኤርትራ ፖሊስ ከም ዘይነበሮ እቲ ኣብ ገጠር ዝዳነ ዝኾነ ሰብ ይፈልጥ እዩ። ፍሩስታለ ጥራይ እዩ ነይርዎ፣ ድጓና እዩ ነይርዎ፣ ሓላው ገረብ እዩ ነይርዎ። ፖሊስ ኣይነበሮን። ኣብቲ ባይቶ ዓዱ የኽፍኣልካ ኣሎ ተባሂሉ ብኡ በቲ ባይትኡ ተመሓዲሩ እዩ ዝኸይድ ነይሩ። ሕጂ ግን ሃገር ብምንታይ ትመሓደር ኣላ? ብኮረኔል ንሓንቲ ዓዲ ኣብ ውሽጢ እተን ሓደ ሰብ መዓልካ ከይተባህሉ ከይሓድሩ ከማን ዘተዓርቆምሲ ኣብ ጉድጓድ፣ ኣብ ዓድታት እኮ እዩ ጉድጓድ ፍሒሩ ብኮረኔል እዩ ዝመሓደር ዘሎ። ኣብ መን ፈልጦ እዚ? ሓደ ሰረወታይ ከይዱ ንህዝቢ ሰንዓፈ የሰራጥዮ ተሃልዩ ኣብቲ ከተማታቱ ከይዱሲ ኣይፈልጦን እዩ ዘሎ፣ ጸገሙ ኣይርድኦን ዘሎ። ስለዚ ንሕና ከዓ ናብቲ መሰረታዊ ክምለስ ኣለዎ ኢልና ነብል ኣለና። ኣውራጃ ሓቋፊ እዩ። እተን ኣውራጃታት ግን ዝወከልኦ ዝመረፀኦ ናተን ከከምቲ ኣብኡ ዘሎ ኣነባብራ ገረን ተራዲአን ድሕር ኣምፂአናልካ እቲ ሃገር ክሲ የብላን። ንሕና ከዓ እከለ ዘይተሳተፈ እከለ ዘይመፀ ኣይንብልን ኢና። ንስኻትኩም ብፍላይ ንኣብነት ሕጂ ኣብ ሬድዮ ስምረት ኣለኻ። ኣነ ሓይለኣብ ንስምረት ፅቡቅ ገረ ዝደጋገፎን ዝሰርሓሉ ብሓፂሩ እቲ ዕላምኡ ተረዲእኒ ክኸይድ ዝፀናሕኩ እየ ማለት። ግን ሓይለኣብ ጥራይ ንስምረት ሰረወታይ ኮይኑ ኣገልጊልዎ እንታይ ረብሓ ኣለዎ ስምረት? ካብ 90 መበል 91 ኣነ እንድሕር ኮይነ ሲ እንታይ እዩ ትረብሑ? ክስለፉ ኣለዎ ኣሕዋተይ፣ ክሰርሑ ኣለዎም። በየናይ? በቲ ዝኣምኑሉ ክመፁ ኣለዎም፣ ዋጋ ክኸፍሉ ኣለዎም። ኩላኻ ዋጋ ክትከፍል ኣለካ። እዚ እቲ ነጥቢ ሕጂ። እቲ ነጥቢ እዚ እዩ እምበር እቶም ውልቀ ሰባት ኮይኖም ከምቲ ናይ ክስተሎ ክስተሎ ኢልና ከምቲ ናይ ብሄራት ኣልቢስና እንተ ደኣ ኣምፂናዮ ነምፅኦ ለውጢ የለን። ነምፅኦ ሓቀኛ ዝኾነ ቃልስን ሓቀኛ ናይ ፅባሕ ናይ ሓባር ረብሓን የብልናን ማለት እዩ። ስለዚ እዚኣ እሞ ኣስሚረላ ክሓልፍ ዘለኹ እየ። ናብታ ዝሓተትካኒ ሕቶ ክኸይድ እየ። እቲኦም ነቲ ስርዓት ክዳናገፁ ዝፀንሑ ንሕና ኢና ንፈልጦም፣ ንሕና ኢና ናብቲ ሰብ፣ ናብቲ ቁኑዕ ሰብ ክሓስቦ ዝኽእል መኺርና ከነምፅኦም ንኽእል፣ ወይ ከዓ ንሕና ኢና ኤክስፖዝ ንገብሮም፣ ነቃልዖም፣ ገበርቲ ክፉእ ምዃኖም፣ ንውልቃዊ ረብሐኦም ጥራይ ሓፋሽ ኣፉ ዓፊኖሞ ከም ዘለዉ ነቃልዖም ንሕና ኢና ማለት እዩ። እቶም ንፈልጦም፣ ንሓውኻ ኢኻ ትፈልጦ፣ ግደፍ ትብሎ፣ ዘይሓልፍ መሲልካ ክፉእ ታሪክ ትሰርሕ ዘለኻ ኢልካ ተቃልዖ እስኻ ኢኻ ትፈልጦ። እዚኣ ሕጂ እታ ፅፈት ትበሃል ማለት እዩ። ነቲ ኩላትካ ዓገብ ዝበልካዮ ኣይኮነን ዶ ኣብ ዲያስፖራ ሲ ኣብ ማእኸል ሃገር ኮይኑ ዝብድል ዘሎ ወዲ መን እዩ ተባሂልካ ደው ኢልካ ኢኻ ንፅባሕ ነጥቢ ትሕዘሉ ማለት እዩ። ምክንያቱ ምስቲ ዓሻ ኣካይዳ ዝገብሮ ዘሎ ነቲ ዘበን ተጠቒሙ እስኻ ኢኻ ትሕዞ እቲ ናቱ ሪኮርድ ማለት እዩ። ስለዚ እዚ ካይዳ እዚ እቲ ዝፀፈፈ እዩ። ሰራቂ ንኸይሓልፍ ትጥቀመሉ እዩ። ኣነ ብግልፂ ክነግረካ ኣብ ቤት ምክሪ ኣውራጃ ሰራየ 100% ህግደፍ የለን። እንድሕር ሃልዩ ከዓ ሓኒቕና ኣውፂናዮ ኢና ማለት የሎን። 100 ካብ 100 የብለካ። ምክንያቱ ህግደፋዊ ኣተሓሳስባ ዘለዎ የለን። ብቀሊል መንፊት እዩ ዝንፈ። እቲ ኣሰራርሓ ከዓ ከምቲ ቅድሚ ሕጂ ኣብቲ መእተዊ ገሊፀዮ እየ፣ ለውጢ ደሊና ህዱድ ኢልና ነቲ ቃልሲ ኣቲና ኢና። እቲ መስርሕ ሕጂ ግን ከምኡ ኣይኮነን ዘሎ። ኣይፃወት ኣይማወት ኢልካ ንዘበገስካዮ ቃልሲ ምህዳም የለን ማለት እዩ። ተዓጥቕ ተኾንካ ዓጢቕካ ኣለኻ። እታ ዘበገስካዮ ዕላማ ስጋዕ ዕድመ ሞትካ ስጋብ ትዕወት ስጋብ ዘለኻ ብኣካል ኢኻ ትሰርሓላ። ስለዚ ነዚ ኢና ተሓራሪና ንምፃእ። ቃልሲ ብወፃዓ እዩ ዝብገስ። እቶም ተወፂዕና ኢልና ንዛረብ ዘለና ከዓ ንዓና ውሽጣዊ ኣጀንድኦም ክገብሩ ኢሎም ኣብ ውሽጥና ኣትዮም ንድሕሪት ቀሊል ከይኮነን። እንድሕር ካልኩሌት ገይርካዮ እንተ ደኣ ካብ 61 ስጋብ 91 ኣፅኒሕዎም ኮይኑ እቲ ብረታዊ ቃልሲ ንዓና ከዓ ካብ ምእሳር ናይቶም G15 ዋላ እንድሕር ካብ 2001 እንድሕር ሓሲብናዮ 20 ዓመት ዋላ ሓንቲ ደረት ከይደፋእና ኢና ዘለና። ሕጂ እቲ ሓሳብ ኣብዚኣ እያ ትመፅእ። ኦኬ። በየን ክትከይድ እዚኣ? ስለዚ ኣብ ቤት ምኽሪ ሰራየ ዝኾነ ዘይቃለስ ወይ እውን ምስ ህግደፍ ዝደናገፅ የለን። የለን፣ ፅሩይ ኣብቲ ኣባላት፣ ኣባል ሕጂ ከምኡ እንዲ እቲ ሕጂ ንሕና ሓደ ሰረወታይ ክንሕዞ ከለና እቲ ኣሚኑ ክቃለስ ዝመፅእ ኢና ንሕዞ። እዚ ከዓ ናቱ መገምገም ኣለዎ። ስቕ ኢሉ ኣይኮነን ናብቲ ስራሕ ዝኣቱ ማለት እዩ። ሕጂ እቲ መስርሕ ኣብኡ ኢኻ ትፃረ። ንኸምኡ ኢና ከዓ እቲ ካልእ ሕብረተሰብና ኤርትራ ከምኡ ዓይነት ስራሓት ክህልዎ እሞ ደንቢኡ ፅፊፉ መፅዩ እቶም ሓቀኛታት ንለውጢ ዝደልዩ ኣካላት ስጋብ ልፍንታዊ ስራሕ ሰሪሖም ፀላኢኦም ክዓልዉ ንዳሎ ዘለና። እቲ ጎስጓስና እውን ኣብቲ ውሽጥና ጥራይ ዝተሓፅረ ኣይኮነን። ድፍኢታት ክንፈጥር ኣለና። ኣባና ዝካየድ ዘሎ ወፅዓታት ዋላ ይረኣዮ እሞ ብኸመይ ክንቃለስ ሓንቲ ውሕስቲ ሃገር ክንሰርሕ እንድሕር ኮይንና ፅባሕ እውን ንህዝቢ ከተቃልሶ ከለኻ እኮ ከምቲ ናይ ሓሶት መብፅዓ ናይ ህግደፍ ደርዲርካ ኣይኮንኳን ተቃልሶ፣ ከተርእዮ ኣለካ። ፅባሕ እዚኣ እየ ዝደሊ ኢልካ ከማን ራእይኻ ከተቐምጠሉ ኣለካ። እሳ ኣደላ ሕጂ። ፅቡቕ። ሕጂ ምንታይ ዝቃለስ ማለት እዩ? ባዕሉ ይቃለስ እዩ፣ ምንቅስቃስ እዩ ማለት እዩ ቤት ምኽሪ ሰራየ ወይስ ናብዚአን ናብዚአን ኪድ ከለ ተባሂሉ እዩ ዝምከር? ክፍልታት ኣለዎ፣ ነናቱ እዩ ዝቃለስ። ኣነ ሕጂ ብታ ተመደብኩላ ክፍሊ እየ ዝሰርሕ። ነነ ተረዲእኒ። ንኣብነት ከም ስምረት ኮይኑ ድዩ ማለት ድዩ? ንኣብነት እንድሕር ህግደፍ ዘእቱ ኮይኑስ፣ ኦኬ፣ ንስኻ ፅሩይ ኢኻ፣ ኣባል ህግደፍ ኣይኮንካን፣ ኣባል ቤት ምኽሪ ሰራየ ክትከውን ትኽእል ኢኻ። ስለዚ ሕጂ ከምዝን ከምዝን ክንገብርና ፅንሕ ኢልና ምናልባት ብረት ክነልዕልና ከምኡ ድዩ? እቲ ቤት ምኽርስ እንታይ ማሲ እንታይ ከመይ ዝቃለስ ቃልሲ ክትብል ከለኻ? መጀመርያ ንሕና እቲ ናብዚ ጉዳይ እዚ ዘብቅዓና ገምጊምናዮ ኢና ማለት እዩ። እንታይ ኢና ገምጊምናዮ? ንሕና ንቕሓት ከም ዘይብሉ እቲ ሕብረተሰብ ኢና ገምጊምና። ትኽክል። ክነቅሕ ስለ ዘለዎ ሕጂ እንታይ ክትገብር ኣለካ? እቲ ቀዳማይ ስራሕና ህዝቢ ንቕሓት ክዕጠቕ ክኽእል ኣለዎ። ብጭቡጥ እቲ ኣብ ውሽጡ ዝፍፀም ዘሎ ኩነታት ክነቅሕ ክኽእል ኣለዎ። እቲ ቀዳማይ ስራሕና ኣብዚ ዘለናዮ ሃዋህው እዚ እዩ። ህዝቢ ምስ ነቕሐ ከዓ እቲ ለውጢ ብየ ንረኽቦ ቀሊል እዩ ማለት እዩ። ሕጂ ድኽመታት ናይ ንቕሓትና ስለ ዝኾነ እዚ ኣብዚ ኩሉ ኣውዲቕዎ ዘሎ እቲ ህዝቢ ኣብ ምንቃሕን ጉስጓስ ኢና ንኸይድ። ሕጂ እቲ ተረዲእዎ ነቲ ኩነታት ናብቲ ጥርናፈ ኣባልነት ክመልእ ዝመፀ መርሓባ ኢልና ንቕበሎ። ኣብቲ ናትና መኽባዕቲ እቲና ከዓ ንሕልፎ ማለት እዩ። እቲ ብረት ክዓጥቕ ገለ ትብሎ ዘለኻ ግን ምናልባሽ ንሕና ህዝባዊ እዚ ብረት ምዕጣቕ ዝበሃል ወይ ብኣውራጃ ብረት ዓጢቕካ ሓደገኛ ምዃኑ ንፈልጦ ኢና። ግን እንታይ ኢና ንገብር? ነቲ ጸላኢና ምስተን ከማና ዝኣመሰላ ጥርናፈታት ብኸመይ ክእለ ከም ዘለዎ እቲ ንቕሓት ደረጃ ናይቲ ህዝቢ ኣበይ በፂሑ ከም ዘሎ ገምጊምና ኢና ንላዘበሉ። እዚ ጉዳይ ሃገር እዩ ማለት እዩ። ምክንያቱ ንኣኮለ ጉዛይ ሰራየ በበይነን ዓጢቐን ዝፈትሐኦ ጉዳይ ኣይኮነን። እስኻ በይንኻ ዝኸፈልካዮ መስዋእቲ ኣነ ክጥቀመሉ ኣይኮንኩን። ብዕራይ ድሓረሶ ሲ ኣድጊ በልዖ ዝበሃል የለን ድሕሪ ሕጂ። ነዚ ኢና ከዓ እቲ ንሰርሓሉ ዘለና። ግርም፣ እስከ ጽብቕቲ ሓሳብ። በበይኑ የንቅሖ እቲ ህዝቢ። ንኣብነት ቤት ምኽሪ ሰራየ ንደቂ ሰራየ የንቅሕ፣ ቤት ምኽሪ ኣኮለ ጉዛይ ንኣኮለ ጉዛይ የንቅሕ፣ ቤት ምኽሪ ሓማሴን ንሓማሴን የንቅሕ። በበይኖም ዝነቕሑ ብሓንሳብ ክቃለሱ ይኽእሉ ድዮም? ድሓር ሃገር ይክፈትሖ ናይ ሃገር ጉዳይ ኢልካ ከመይ ገይሮም እዮም ድሓር ብሓንሳብ ክሰርሑ? ጽቡቕ ሕቶ እዩ እዚ ከማን። እቲ ህዝቢ ጸገሙ ጥራይ የለሊ፣ ብድሕሪኡ እቶም ኣራኸብቲ ኣካላት እዮም ዝሰርሑ ዘለዉ። ባይቶ ሓማሴን፣ ባይቶ ኣከለ ጉዛይ፣ ሰራየ፣ ሰንሒት፣ ካልኦት ሰምሃር፣ ዓሰብ፣ ሶሪ፣ ደንከል፣ ኩለን እተን ኣውራጃታት ብጠቕላላ ማለት እዩ። ባይቶአን እንድሕር ኣደልዲለን መፅየን ኣብታ ሃገር እዝን እዝን የድልየና ኣሎ ኢለን እየን ክራኸባ። ሕጂ ኣብ ዝተፈላለየ ውዳበታት ኣለኻ። ኣብቲ ነቲ ውዳበታት ነፂገዮ ኣይኮንኩን ኣነ ከምኡ ዝገብር ኣለኹ። ኩሉ ሰብ ፀፀፀሩ እዩ ዝድርቢ ዘሎ በብዓቕሙ ማለት እዩ። መሲልዎ ነናቱ ኣጀንዳ ሒዙ እዩ ዝብል ዘሎ። ግን ካብ 40 50 ውድባት ምጥርናፍ ትሽዓተ ሰባት ኣብ ባይቶ ኣዛቲኻ እቲ ወኪል ዝሰደዶም ህዝቢ ተዓጢቕዎ ዝመፀ ዕጥቂ ኣብ ጣውላ ኣውሪድካ ብሓፂሩ እቲ ሓሳብ ማለት እዩ ክኸውን ዘለዎ ንዑ ኢኻ ኣብ ናይ ኩላኻ ረብሓ ተውርዶ። ስለዚ ብከምዚ ልፍንታዊ ስራሕ ሓደ ሃገራዊ ባይቶ ክህሉ ይኽእል እዩ። ባይቶ ስለ ዘይብልና እዩ ከምቲ ሓው ገብሩ ክብሎ ዝፀንሐ ባይቶ ወሳኒ ባይቶ ባህርያዊ ይኹን ሰብ ዝሰርሖ ሓደጋ ክወርድ ከሎ ኣብቲ ሃገር ውሳነ ገምጊሙ እዚ የርብሓና እዚ ከዓ የዕንወና ኢሉ ስለ ዝግምግም ዘይብልና ብሓደ ሰብኣይ እቶ ውፃእ ተባሂልና ንሰርሕ ስለ ዘለና ኢና እዚ ኣብ ቅድሜና ተገቲሩ ኣብዚ 6 ወርሒ ትሪኦ ዘለኻ ዝካየድ ዘሎ። ከም ኣብነት ቀፃሊ ንጠቕሶ ሲ ኲናት እንተሃልዩ ኣብታ ሃገር ባይቶ እዩ ዝግምግሞ። ረብሕኡ ብዲፕሎማሲ ድዩ ክፍታሕ ዘለዎ ብባእሲ ብግጭት ማለት እዩ፣ ብሓይሊ ብረት ድዩ ክምለስ ዘለዎ ብካልእ ኣገባብ እቲ ባይቶ እዩ ዝዝቲ። ኣብዚ ግን ከምኡ ኣይኮነን ዘሎ። ፓርላማ የለ ባይቶ የለ ማለት እዩ። ሕጂ እቲ ባይቶ ወሳኒ ታራ ክፃወት ኣለዎ። ሃገር ሲ ባይቶ ከተቕውም ኣለዋ ንብል ዘለና እዚኣ እያ ማለት እዩ። ብካልእ ባይቶ ከተቕውም ፍፁም ኣይትኽእልን ኢኻ፣ ምክንያቱ ተሳታፍነት ናይቲ ህዝቢ ክዓዝዝ ኣይክእልን ኢልና ኢና ነጥቢ ቀሚጥና ዘለና። ብኣውራጃ ግን እታ ኣውራጃ ወኪላ ስለ ዝሰዶም ዘላ ባይቶ ክስራሕ ይከኣል እዩ። ንኩሉ ሕብረተሰብ በታ ካርታ ዝሓቆፈ እዩ። ዋላ ነቶም ማይኖሪቲ ክብሎም ፀኒሐ ሓው ገብረ ንእስ ዝበለ ቁፅሪ ህዝቢ ዘለዎም ኣብታ ናቶም ወንበር ኣብታ ኣውራጅኦም ኣብኣ ተፀሚቖም ተሰሪሖም ኩሉ ሓሳቦም ኣወሃሂዶም ክመፅኦም እዞም ሕብረተሰባት እዚኦም እውን ተፀቂጦም ክኸዱ ኣይክእሉን እዮም ማለት እዩ። ስለዚ እዚኣ እታ ናይ ካርታ ሓቋፊት ንብላ ዘለና ፅባሕ ንግሆ ዋላ ባህርያዊ ሓደጋ እውን እንተወረደ ክንተሓጋገዘላ ንኽእል፣ ባይቶ ከፅድቆ ንኽእል ኢና ዘለና። Thank you። ሓንቲ ናይ መወዳእታ ቅድሚ ናብ ሓው ገብረ ምኻደይ ማይክ ዝሰቲ ክሓድገካ እየ፣ የፅዕቀሉ እየ። ግን ብዙሕ ህዝቢ ስለ ዝደልዮ እዚ ሓሳብ ክንፅረሉ እውን ስለ ዝግባእ ብዙሕ ጥርጣሬታት ስለ ዘሎ ወላ ኣነ ኩሉ ማለት እዩ ብዙሕ እንተሓተትኩኹም ኣይተሓርቁ እንትኾኑ ክሳብ ሕጂ ፅቡቕ ኢና ንረዳዳእ ዘለና። ገና ዘይተወድአ ሓሳብ እንተለና ኩሉ መዓልቲ በቃ ንቃልሲ ዘይኹን ግዜ ህልም ይበል ተራኺብና ክነብስሎ እውን ፅቡቕ ነገር እዩ። እንታይ ይዝረብ ኣብ መራኸቢ ብዙሃን ዋላ እውን ብሓፈሻ ዓው ኢልካ ዘይዝረበሉ፣ ብሓፈሻ እቲ ብኣውራጃ ወይ ብገለ ምሕሳብ ይረዳኣና ኣይረዳኣና ኣጀንዳ ናይ ህግደፍ እዩ ዝብሉ ምሁራት ዝተሓወስዎ ኣካላት ኣለዉ፣ ካብ ኩሉ ኣውራጃታት ማለት እዩ። እቲ ኣንእስ ኣቢልካ ምርኣይ ማለት እዩ። ኤርትራ ሓንቲ ኣካል እያ፣ ከምዚ ሓደ ሰብ ኣካላት ዘለዎ ኤርትራ ሓንቲ ኣካል እያ። ስለዚ ኣብ ኣካላትካ ከዓ ልብኻ ይቀርበካ፣ ኩሊትካ ይቀርበካ፣ ሳንቡኻ ይቀርበካ፣ ኩሎም ሓደ እዮም። እንድሕር ደኣ ብኣካል ትሓስብ ኮንካ ማለት እዩ። ዝያዳ ናብ ርእሰይ ልበይ ቀረባ እዩ እሞ ንልበይ ፅቡቕ ገይረ ክሕዞ ዝበሃል ነገር የለን፣ ብዘይ ሳንቡእ እውን ጋሕ ክትብልኻ ኢሎም ዝገልፅዎ ምሁራት ብዙሓት እዮም ዘለዉ ማለት እዩ። ሓደ ስለዚ እቲ ብኣውራጃ ክንሓስብ ዝገብረና ተጠምጢሙ ተጠምጢሙ በቃ እንድሕር ምስ ተዘርግሐ እቲ ፈትልስ ግደፋዊ ኣተሓሳስባ እዩ። ምናልባት ናይ መዐቀኒ ናይ ፍልጠት ገለ ንፈላለ ንኸውን ዝብሉ ኣለዉ። ካልእ እቲ ስልጣን ምግባት እውን ዋዕ ስቕ ኢልና ብሃገር እንድሕር ተቓሊስና ደኣ ምናልባት ሰራየ ድሓር ኣብቲ ስልጣን ተሳዕረትና ኸ ኣኮሎግዛይ ጸለል እንተበለትከ፣ ሓማሴን ጸለል እንተበለትከ፣ በዚ ንእሽቶ እውን ተዛቲና ንጽናሕ እሞ ሰላም ምስ ተረኽበሲ እዚ ከባቢና እውን ክንደይ ስልጣን ይሕዝ እውን ማዕረ ማዕሪኡ እዚ ክንዛተ ኣለና ኢልካ ናይ ስልጣን ግብትና ኣብቲ ከባቢኻ ንምርዋይ ገለገለ ምሁራት ናይ ስልጣን ቦታ ንምርካብ ዝግበር እዩ እውን ይብሉ እዮም። ነዚ ከመይ ትርእይዎ ክልቲኹም? ሓውኻ ሓይለ ኣብ ክጅምር እሞ ድሓር እውን ሓው ገብረ ክመጻ እዩ ማለት እዩ። ጽቡቕ። መጀመርያ እቲ ኣውራጃዊ ጥርናፈ የስሕቕ እንዲ እንታይ ይመስለካ እቲ መሰረታዊ ነጥቢ እቲ ስልጣን ኣብ ኤርትራ ዘሎ ኣብ ህዝቢ ተመቓሪሑ ጉዳይ ጸገም ናይ ህዝቢ ክፈትሕን ብዛዕባ እቲ መነባብሮ ናይቲ ህዝብን ክገብር ስለ ዘይከኣለ ኢና ንዛረብ ዘለና። እቲኦም ምሁራት ትብሎም ዘለኻ ኸዓ እንድሕር እዚ ህዝቢ ብዘለዎ ዓቕሚ ንቕሓቱ ተነቓቒሑ መሰሉ ፈሊጡ እሳቶም ከዓ እቲ ጎበጣ ከካይድዎ ኣይክእሉን እዮም ማለት እቲ ናይ ስልጣን ጎበጣ ከካይድዎ ኣይክእሉን እዮም። ስለምንታይ ድዩ እቲ ባይቶ ክትከል ኣለዎ ንብል ዘለና? ነቲ ታሕተዋይ ደርቢ ናይቲ ህዝቢ ብጨንፈራቱ ገይሩ በቲ መሳርዑ ገይሩ ድምፁ ከስምዓሉ ይኽእል እዩ ኢልና ስለ ንኣምን ዘለና ኢና። ሓደ ውፅዕ ኣብ ሓንቲ ዓዲ ዘሎ በታ ንዕኡ ዘመሓላልፈሉ ልሳኑ ገሪኡ ሰንሰለታዊ ንላዕሊ ዝኸይድ ማለት እዩ። እታ ተዋህበቶ ትእዛዝ ብላዕሊ ጥራይ ኣይኮነን ዝሰምዕ እንድሕር እቲ ባይቶ ሃልዩ ኮይኑ። ሕጂ እዚኦም ከምዚኦም ትብሎም ዘለኻ ምናልባሽ እንተ ደኣ ሃልዮም ኮይኖም እቲ ህዝቢ ኣመት ነብሱ ከይፈልጥ ኣብ ውሽጢ ዓዱ ንኸይመሓደር ዝግበር ዕንቅፋታት እዩ። ኣብዚ ሰዓት እዚ ካብዚ ምሁራት ኢና እንተ ደኣ ዝብል ተሃልዮም ካብዚ ዝጽልምት ዘበን ኣይክህሉን እዩ። ኣብዛ ሰዓት እዚኣ ከዓ እታ ዝገብርዋ ከዓ ንሪኣ ኣለና። ብወገንና ንጽውዕ ኢና። ኣብ ሰራየ እንተ ደኣ ሃልዮም ኮይኖም ምሁራት እንታይ ትገብሩ ኣለኹም? ባይቶኹም ሲ ብወረጃታት ብክኢላታት ብዓበይቲ ተተኺሉ ዝማዕረገ ሒዙ እሩም ዝኾነ ነገራት ሒዙ ክኸይድ ክመዓራረ ክሰርሕ ዝያዳ ንቅድሚት ክደፍእ ጸውዒት ነቕርብ ኢና። ክመጽእ ግን ኣለዎ። ውሕዳት ሓደ ክልተ እዮም ዝመፁ ናብቲ ጉዳይ ማለት እዩ። ሕጂ በቲ ቁፅሪ ክንሪኦ ከለና እንታይ እዩ ዝግበር ዘሎ? እቲ ኣንቂልናዮ ዘለና ጉዳይ ንዝኾነ ሰብ ነቲ ክዕብል ዝደሊ ቦታ ስለ ዘይብሉ ዓብዪ ፀገም ዘሎ ዋላ እቲ ብኣውራጃ ተጠርኒፍካ ናይ ህግደፍ ሓሳብ እዩ ዝብል ዘሎ ዋላ ኣብ ደንበ ተቃውሞ ኮይኑ ዋላ ኣብቲ ህግደፍ ኮይኑ ከምኡ ዝብል ዘሎ እኮ ንምንታይ ይመስለካ? ባይቶ እንድሕር ቆይሙ ህዝቢ እንድሕር ዋንነቱ ፈሊጡ እቲ ዓብላሊ ወይ ከዓ ጎባጢ የሎን ማለት እዩ። በዚ መንገዲ ኢኻ ከዓ ናብቲ ህዝቢ ከተብሎ ዘለካ። ሕጂ እታ ኣብ ርእስና ተላሚድናያ ዘለና ዝዓብየት ሕማቕ ተግባራት ዝመፀካ ሓሳብ ብላዕሊ ምቕባል እያ። እዚኣ ኣይትኸይድን እያ። ካብ ታሕቲ ክትከይድ ኣለዋ። እታ ፒራሚድ ማለት እዩ። ኣበይ ዘሎ እቲ ዝበዝሐ? እታ ፒራሚድ ክትቆም ከላ እቲ ዝገጀፈ ኣካላታ ኣብቲ መዓኮራ እዩ ዘሎ፣ ኣብ ታሕቲ እዩ ዘሎ። ህዝቢ እዩ ከዓ እሱ። ሕጂ ካብኡ ተቢሉ ተፀሚቑ ናብቲ ክኸይድ ኣሎ። ካብታ ላዕለዊት ጫፍ ኣረው ናይታ ፒራሚድ ተደርብያ ዝወደቐት እምኒ ኣይኮነትን ነቲ ህዝቢ ግበራ ኣይትግበራ ትበሃል። ሕጂ ነዚኣ እያ እታ ተሪኣ ዘላ። ካብ ታሕቲ ንላዕሊ፣ ካብ ላዕሊ ንታሕቲ ክመፅእ ከሎ ከዓ እቶም ወኪላት ብግቡእ ብህዝቢ ተሳታፍነት ብዘለዎ፣ እሱ እውን እኹል ኣይኮነን። ንሕና ከም ቤት ምኽሪ ኣውራጃ ሰራየ ሲ ኣብቲ ናትና ግምታት ፅባሕ ንግሆ ሰራየን ኤርትራን ከመይ ክትከውን ኣለዋ ዝብል ከይተረፈ ኢና ቀሚጥና ከይድና ዘለና። ሕጂ እዚ እዩ እቲ መደብ። ገረም። ብዙሕ ሰብ እስኪ ይብላ እዩ ኣኸሎ ቅድም ናብ ሓው ገብረ ምኻደይ ብዙሕ ሰብ ማለተይሲ ካብ ታሕቲ ክብሪ ክረክብ ኣለዎ፣ ታሕቲ ካብ ታሕቲ ንላዕሊ ክኸይድ ኣለዎ፣ ካብ ላዕሊ እውን ንታሕቲ ይብል እዩ። ንኣብነት እቲ ኣሰራርሓ ቀንዲ ምናልባት ፖለቲካዊ ንቕሓት ናይ ትምህርቲ ገለ ክኸውን ይኽእል፣ እንተዘይኮይኑ ኩሉ ግዜ ዝበለፀስ ካብ ላዕሊ እዩ። ንኣብነት ንስኻ ካብ ላዕሊ ኢኻ ትሓስብ፣ ካብ እግርኻ ትሓስብ ክትከውን ኣይትኽእልን። ካብ እግርኻ ሓሳብ ተመፂእካ ከዓ ከጥፍኣካ ጥራሕ እዩ ማለት እዩ። ናይ ግድን ኩሉ ግዜ ብርእስኻ እዩ ዝወርድ። ህደም ይብል ትሃድም፣ ኮፍ በል ይብል ኮፍ ትብል ማለት እዩ። ካብ እግርኻ ዝመፅእ ሓሳብ ሓሳብ ኣይኮነን ማለት። ካልእ ሰብ ህደም ኢሉ እኳ ኢኻ ትሃድም ዘለኻ ኮይኑ ከስምዕ ይኽእል እዩ። እንታይ ማለት እዩ ካብ ታሕቲ ማለት? ሳክት እንታይ ንምባል እዩ ካብ ታሕቲ? እቲ ህዝቢ እንድሕር ደኣ እንዳሸመ ሸይሙ ብዲሞክራሲ ንላዕሊ ማለት እዩ፣ ካብኡ ኣብ ልዕሊኡ ዘሎ እሞ ነቲ ዝለዓለ ይፈልጥ እዩ ወይ ይውክለና ኢሉ ዝገበሮ እንድሕር ደኣ መምርሒ ኣውፂኡ ሲ ዋይ ነቲ ዝወከሎ ነቲ ዝሃቦ ኣይንደልን ኢና ዘስምዕ ዳ ኣይኮነን ትብሎ ዘለኻ? ግርም፣ ፅብቕቲ እያ። ሕጂ እቲ ውክልና ክወሃብ ከሎ ነቲ ዝተፃሕፈ ሕጊ ንምክያድ ደኣ እምበር እሱ ናይ ገዛእ ርእሱ ተፅዕኖ ኣብቲ ህዝቢ ክገብር ኣይኮነን። ሕጂ እቲ ጠለባት ናይቲ ህዝቢ ካብ ታሕቲ ንብሎ ዘለና፣ እቲ ጠለባት ናይቲ ህዝቢ ካብ ታሕቲ ክስማዕ ኣለዎ። ኖ እዚ ኢኻ ትገብር፣ በዚ ኢኻ ትኸይድ ተባሂሉ ከምቲ ንኸዶ ዘለና ኣብ ኤርትራ እኮ እዩ ዘሎ። ሕጂ እቲ ዝሃብኳ ኢኻ ትቕበል እዩ ዘሎ። ሕጂ እቲ ዝህብ ዘሎ በይ ዘሎ ኣብቲ ላዕሊ እዩ ዘሎ፣ ኣብቲ ኮረሻ እዩ ዘሎ ማለት። እቲ ብታሕቲ ዘሎ ከዓ ድምፁ ኣይስማዕን ዘሎ። ንዑ ኣመሰራርታ እዩ እምበር ከምዚ ዓንተ ኤግዛምፕል ለምፃኻዮ ሲ ርእሲ እዩ ዝእዝዝ ኢልካዮ። እወ በቲ ተሓሳስባና ከምኡ እዩ። እቲ ብርኪ ግን ድሕር ደይማእምኦ ኣይከይድን እየ ተይልዎ እታ ክገብር እዩ እቲ ርእሲ ጠጠው ኢሉ ምስኡ ክህረም። ሕጂ ከምኡ ከላይ ክብል ኣለዎ እቲ ብርኪ ብታሕቲ ኮይኑ ኣይከይድን እየ፣ እዛ ገደል እዚኣ ክተፅድፈኒ እያ ኣይዘልልን እየ ክብል ኣለዎ። ሕጂ እዚ ሓስበሉ ኣለካ ነው። ኪድ ኢልካ ዘይኮንኳስ ኣይጥዕመንን እዩ ከዓ ክብል ኣለዎ እቲ ብታሕቲ። ዕጭ በል ሓሳብ ሓሳብ ዕጭ ክብል ኣለዎ። Thank you ሃይላብ ሓወይ። እስከ ናብ ቁሩብ ማይክ ሰቲ ንስኻ ከዓ ናብ ሓው ገብረ ክሓልፍ እየ። እታ ሕቶ መጀመርያ ማለት እዘን ክልተ ብህሎታት ማለት እዚ ፖለቲካዊ ንኣብነት ሓደ ፍላጥ ወይ ድማ ፖለቲካዊ ስልጣን ዝደሊ ኣኮሎግዛይ ዘበግሶ ክኸውን ይኽእል ወይ ከዓ ህግደፍ ክኸውን ይኽእል ይበሃል እዩ። እዚ ኣፅብብ ኣቢልካ ብኣውራጃ ክትቃለስ ወይ ክትእከብ ምሕሳብ ይበሃል እዩ። ካብዚ ክልቲኡ ነዚ ከመይ ትሪኦ? ማዕረ ክንደይ ነፃ ኢኻ ትጥርናፈ? ፅቡቕ። ሓው ሓይለኣብ እኳ ዳርጋ ተናኺፍዎ እንድዩ፣ እቲ መልሲ ምሉእ መልሲ ሂብሎ እዩ። ኣብኡ መመላእታ እዩ ክኸውን። ኣነ ኣቐዲመ ክብታ ዝበልካያ እታ ኤርትራ ከም ሳምቦ ከም ልቢ ትብል ብዛዕባ ንሕና ብዛዕባ 80 ዓመት ንዛረብ ሰባት ኣይኮናን ዘለና። ኣብዚ ዝኾነ ሰብ ቅድም ክፈልጦ ካብ ኤርትራ እቲ ዝዓበየ ንዓና ኣኮሎግዛይ እዩ። ታሪኽ ኣኮሎግዛይ ይዓቢ፣ ባይቶ ኣኮሎግዛይ ይዓቢ፣ ህዝቢ ኣኮሎግዛይ ይዓቢ። ኤርትራ ዝበሃል ሓደ ፕሮጀክት ናይ ጥልያን መግዛእቲ ዘምፅኦስ ብናህና ስነ ሓሳብ ብናህና ሰልፊ ዕድመ ተቆፂርናዮ 80 ዓመት፣ ብካርታ ተቆፂርናዮ ከዓ 120 ዓመት እዩ። ብዛዕባ እዚ ስኢልካ ንእሽቶ ዕዮ ገዛ ኣይኮነን ትዛረብ። ንሕና ከም ፍልሖ ስኢልካ ትማሊ ንግሆ ወይ ውድብ ዝፈጠረና ወይ ትማሊ ንግሆ በቂልና ዝሓደርና ህዝቢ ኣይኮናን። ዝኾነ ሰብ ክፈልጦ ልብና በዚ እዩ፣ እግርና በዚ እዩ። ልብና በኮሎግዛይ ኣሎ፣ እግርና በኮሎግዛይ ኣሎ፣ ርእስና በኮሎግዛይ ኣሎ። ልብና ኣባድካ ርእስና በኮሎግዛይ ክመስሎ የብሉን እቲ ህዝቢ ማለት እዩ። ሰምዓኒ ኣለኻ ዶ? እወ ሰምዓካ። ምናልባት ናትካ እንተኮይና ክትምልሰሉ ወይ ድማ ክትጠጠቅ ተብላ ኢለ፣ ፀገም የለን። እወ። ወይ ሳይለንት እንተጌርኩሞ ሞባይል እወ፣ በዚ ክርድኦ ኣለዎ። ኣብኡ ስለ ዝኣቱ እቲ ህዝቢ። እቲ ከምኡ ዝብል ሰብ ክፈልጦ ኢለ። ኣብቲ ሃገር ዘራኽበና ዜግነት እዩ። ኣብዚ ሃገር እዚኣ ሕዳርብ ኣሎ፣ ዓፋር ኣሎ፣ ብሌን ኣሎ፣ ካልእ ኣሎ። እንታይ የራኽበና? ዜግነት። ልብና ስለ ዝኾነ፣ ሳምቦና ስለ ዝኾነ ኣይኮና ንራኸብ ዘለና። ልቦም ሳምቦኦም ምሳና ኣሎ፣ ልብና ሳምቦና ምሳና ኣሎ። ሕጂ ኣብዚ ዜግነት ዘራኽበና ጉዳይ ከመይ ጌርና ምእኩል ሃገራዊ ስርዓት ይህልዎ፣ ኩሉ ህዝቢ ከመይ ገይሩ ይሳተፍ፣ ከም ባህሉን ከም ሕጉን ማለት እዩ። ሃገራዊ ሕጊ ኣሎ። እቲ ሃገራዊ ሕጊ ዝህነፅ ከዓ ነዚ ባህሊ እዚ ነዚ ሕግን ዝመስል ሕጊ እዩ ዝህነፅ። ሕጂ ከመይ ጌርና ንሳተፍ እምበር ልብናን ሳምቦናን ምሳና ጥራሕ ከም ዘሎ ዝኾነ ሰብ ክፈልጥ ክኽእል ኣለዎ። ሕጂ ብመሰረቱ ከዓ ታሪኽና እዩ ዝዓቢ። ካብ ጥንቲ ዝፀናሕና ሰብ ኣዱሊስ ሰብ መጠራ እምበር ንሕና ኣብ ሲነማ ሮማ ወይ ኣብ ሲነማ ዳንተ በስመራ ዝተፈጠርና ህዝቢ ኮነ። ታሪኽና ናህና ይነውሕ፣ ዕድመ ናህና ይነውሕ፣ ከም ህዝቢ ኣብኡ ዝነበርና ኢና። ኦኬ፣ ኤርትራ ትበሃል ሃገር ካብ ተፈጠረት ክንፈጥራ እውን ዋጋ ካብ ዝኸፈልና ግን ከመይ ጌርና ተኸባቢርና ህዝባዊ ስልጣን ኣኽቢርና ንኸይድ ዝብል ሕቶ እዩ ነቲ ህዝቢ ዘኸይዶ ዘሎ። ሕጂ ብዛዕባ ህግደፍ ካይኮነ ዝብል ህግደፍ ነውራጃ ዘኽብር ተኮይኑ እንታይ ዘቃልስ ኣለና? እንድሕር ደኣ እቲ ውራጃ ትብሎ ዘለካ ኣብ ዘለካ ቀጥታ ዲሞክራሲ ናይ ህዝቢ ኢኻ ዘለካ። ከም ሕጊ ባዕሉ እዩ ሃንዲሱ እቲ ህዝቢ፣ ባይቶ ባዕሉ እዩ ተኺሉ እቲ ህዝቢ። እዚ ክምለስ ኣለዎ ዝብል እንድሕር ደኣ ኮይኑ ህግደፍ፣ ህግደፍ ደኣ ምጥዑ እዩ ማለት እዩ። እንታይ ክገብሩ ይቃለስዎ ኣለዉ? ስልጣን ህዝቢ የኽብር እዩ ማለት እዮም ዘለዉ። ንኣብነት ሲ ከም ሓውሲ ዋዛ ጌርካ ኣውፂኻዮ ነርካ እቲ ሕቶ፣ ርእሲ ብላዕሊ እዩ እግሪ ብታሕቲ እዩ ዝብል። እቲ ስልጣን ኣብ ላዕሊ ዘሎ ታሕቲ እዩ። ኩሉ ግዜ እቲ ስኻ ጭቃ ዓዲ ኢልካ ትቐምጦ ኣብ ዓዲ ባርያ ናይቲ ዓዲ እዩ። ኣነ ብደረጃ ህዝቢ ወኪለ ባይቶ ነስመራ ዋላ ንባፅዕ ንባረንቱ ኣብኡ ኮንካ ምሓድር ኢለ ዝሰዶ ሰብ ንሱ እዩ እቲ እግሪ። እቲ ርእሲ እቲ ታሕቲ ዝመስለካ እቲ ህዝቢ እዩ። ብግልባጡ እዩ ኣብቲ ህዝቢ ክትሪኦ ከለኻ ማለት እዩ። ከምቲ ኣቀማምጣ ናይቲ ኣካላት ኣይኮነን። እቲ ንስልጣን ኢልካ ትሰዶ ጭቃ ዓዲ ዝበሃል ዋላ ብትግርኛ ክትትርጉሞ ከላ ጭቃ እዩ። ጭቃ እንታይ ማለት እዩ? ኩሉ ገፈጥ መፈጥ ዝቕበል ማለት እዩ። ፀብሪ ዝቕበል እዩ። ሕጂ ዋላ ኣበይ ቦታ ኣሎ እቲ ስልጣን ብዘየገድስ ህዝቢ ስለ ዝወከሎ ናይ መን እዩ እቲ ስልጣን? ናይ ህዝቢ እዩ። ብኤን ከተወኪል ይመፅእ? ዓዲ ትሳተፍ፣ ንኡስ ወረዳ ትሳተፍ፣ ወረዳ ትሳተፍ። ኣብ መወዳእታ እቲ ባይቶ ናይቲ ኣውራጃ እውን ኣፅዲቑ ማእከላይ ስርዓት ይተክል። ሕጂ ያና ዘለና ህዝባዊ ስርዓት ይበሃል። እዚ ኩሉ ግዜ ብህዝቢ ይመሓደር፣ ህዝቢ ስለ ዝሰደዶ። ብመሰረቱ እቲ ኣውራጃ ክንብል ከለና ካብ ምሕደራ ካይመስሎ ንዝኾነ ሰብ ታራ ምሕደራ ኣይኮነን። ምሕደራ እንዲ እወ፣ ግን ብታራ ምሕደራ ኣይኮነን። ከምዚ ካብ ዞባ ትሪኦ ዞባ ገለ ኣይኮነን ዛረብ ዘለና። ኣብ ኩሉ ግዜ ኣይኮን ከለና ታራ ዞባ ኣይኮነን። እቲ ሕግና ንዓና ዝመስል ሕጊ እዩ። ስኢልካ ዝተሓንፀፀ ኣይኮነን። ካብ ባህልና እዩ ተወሲዱ፣ ካብ ታሪኽና እዩ ተወሲዱ፣ ካብ ኩሉ ነገርና እዩ ዝውሰድ ማለት እዩ። እቲ ሕጊ እንዳባ ክንብሎ ከለና ሲ ኮምፕሊትሊ ምስ ስምዒተይ ዝኸይድ፣ ምስ ታሪኸይ ዝኸይድ፣ ምስ ባህረይ ዝኸይድ እዩ ሕጊ እንዳባ ንብሎ ዘለና። ባህሊ ክንብል ከለና ባህሊ ናይቲ ህዝቢ እዩ። እቲ ባህልና ክንብል ከለና ናይ ምምሕዳር ባህሊ ዝበሃል እዩ። ናይ ኣውራጃ እኮ ለግዛይ ባህልና ይተዓቀብ ክንብል ከለና ሲ ባህሊ ካብ ምንታይ ይውረስ? ካብ ታሪኽካ ትወርሶ፣ ካብ ግዜ ትወርሶ፣ ካብ እምነትካ ትወርሶ። ሕጂ ምሳኻ ዝተወሃሃደ እዩ። ኣብ እኮ ለግዛይ እንታይ ኣሎ? ባህሪ ኣሎ። ካብ እኮ ለግዛይን ሰራየን መንነት በበይኑ ኣይንብልን። እታ ነፀላና ሓንቲ እያ። እንታይ ደኣ ኣሎ ዘሎ? ናይ ባህሪ ፍልይ ግን ብርግፅ ኣሎ። ኣብ እኮ ለግዛይ ትረኽቦ ባህሪ ኣሎ፣ ዓንሰባ ከድካ ትረኽቦ ባህሪ ኣሎ፣ ተንቤት ከድካ ትረኽቦ ባህሪ ኣሎ። ናይ ባህሪ ፍልይ እውን ኣሎ፣ እዚ ክትፈልጥዎ ማለት እዩ። ታሪኽ እውን ናይ ገዛእ ርእስና ኣለና። ሕጂ ኣነ ካብ እኮ ለግዛይ ብደረጃ ኤርትራ ዝክበር ታሪኽ ኣሎ። ብደረጃ እኮ ለግዛይ ዘኽብሮ ታሪኽ ኣሎ። ናይ እኮ ለግዛይ ጥራሕ ነው። ናይ ሩባ በለሳ ናይ ውቦ ከኽብሮ እየ፣ ናይ ሓላይ ከኽብሮ እየ፣ ካልእ ፈጻሜታት ናይ እኮ ለግዛይ ከኽብሮም እየ ማለት። ሕጂ እቲ ኣውራጃ ንብሎ ዘለና ታራ ምሕደራ እውን ካይመስሎ ንዝኾነ ሰብ ካብ ምሕደራ ዝሓለፈስ ምስ ስምዒታትን ክብርታትን ህዝብና ዝተወሃሃደ እዩ። መሰረቱ ጉዳይ መንነትን ጉዳይ ክብረትን እቲ ዝመፅእ። ህግደፍ ነዚ እንድሕር ደኣ ዝደፍኣሉ ኮይኑ ህግደፍ ጥዑይ ኢና ክንብል ህዝቢ ስልጣን እዩ ዝብል። እዚ ሲልካ ጠቆጠ ከምቲ ዝበሎ ሓይለ ኣብ እቲ ምሁር እየ ዝበሃል ቦታ ዝበሃል የብሉን። ህዝቢ እንድሕር ደኣ ናብ ዋንነቱ ተመሊሱ፣ ናብ ባይቱ ናብ ስልጣኑ ተተመሊሱ፣ እዚ ምሁር ናይ ሱሳታት ማለት እዩ። እሶም ከይ መፅኦም እቲ ናይ ሱሳታት ምሁር እዩ ዝበሃል ዕድል ረኺቡ መብዛሕትኡ ንቤተ ክህነት ዝወሃብ ነይሩ። ካብ ገዛ ከዓ ሓደ ሰብ ናብ ቤት ትምህርቲ ይስደድ ነይሩ እቲ ግዜ እቲ ማለት እዩ። እዚ ከምዚ ዓይነት ተምሃረ ተመሊሱ ዓደቡ ዘጥፈአ ምሁር እዩ። እዚ ናይ ሱሳታት ናይ ማርክስ ለኒን ስነ ሓሳብ ሒዘ መፅየ ተባሂሉ ፀረ ናህና ክብርታት። ንሕና ከም ህዝቢ ናይ ገዛእ ርእስና ፍልስፍና ዘለና እዩ። ናይ ገዛእ ርእስና ፖለቲካ፣ ናይ ገዛእ ርእስና ኣተሓሳስባ ኣለና። ስለ ዝተምሃርካ ክብሪ ቦታትካ ትሕሉ እምበር ተማሂረ ኢልካ ኩርኩር ናይ ማርክስ ኮንካ ኣይትመፅኦን ኢኻ ንዓደቡኻ። ንማርክስ ተምሃሮ ከም ኣፍልጦ ማለት እዩ። ህዝብኻ ግን ናቱ ሕጊ ናቱ ታሪኽ ዘለዎ እዩ። ንዑ ኢኻ ረስፔክት ትገብሮ። እተን ሓሊፍለን ዘለዋ ሃገራት መንነተን ዘኽበራ እዩ። ሕጂ እንታይ ክብለካ ደልየ፣ እዞም ምሁራት ዝበሃሉ ምስ ህዝቢ ይጋጨው እዮም። መፂኦም ነቲ ህዝቢ እዮም ዝስሕቅዎ። ነፀላ ተኸዲኑ ኣቦኦም ክዛረብ ምስ ረኣይዎ ባድላ ዘይገበረ ኢሎም ዝስሕቁ እዮም። በትሪ ሒዙ ተፀኒሕዎም ንምንታይ ረድዮ ዘይሓዘ ኢሎም ዝስሕቁ እዮም። እቲ ትምህርቲ ካብ መንነትካ ምውፃእ ዝመስሎም ሰባት እዮም። ሕጂ ኣውራጃ ክበሃል ከሎ እንተበሉኻ ነቲ ህዝቢ ክንዕቅዎ ስለ ዝጀመሩ ናይ መን ኣፍቀርቲ ናይ ለኒን ስለ ዝኾኑ ክትፈልጥዎ ዘለኩም ቦታ እውን የለን። ኣብ ዓዲ ኣቦና እቲ ስልጣን ዝርከብ ብትምህርቲ ይኮነ ብልቦና እዩ። ዋላ ሕጊ እንዳባ ክፀድቕ ከሎ እዚ ናይ ኣድግና ገለባሲ 29 ወከልቲ ንኡስ ወረዳታትን ሰለስተ ወራዙትን ነይሮም እዩ ዝብለካ እምበር ቀለም ዝቆፀሩ ነይሮም ኣይኮኑን። እዚ ንዓለም ዘርምን ሕጊ ተፃሒፉ ዘሎ ብትምህርቲ ይኮነ ብስነ ልቦና እዩ። መንነትና ንገዛእ ርእሱ መምህር ስለ ዝኾነ ማለት እዩ። ስለዚ ተማሂረ እየ ኢልካ እንዳዓለ ፈጨጭ ምባል ኣብ ባይቶ ኣውራጃታት ስለ ዘይሰርሕ ንህዝብን ንመንነትን ስለ ዘኽብር እቲ ባይቶ ቦታ ከም ዘይብሎም ይፈልጡ እዮም። ነዚ እንተኽቢሮም ግን ናይ ብሓቂ ቦታ ኣለዎ። ዓደቦም እንተኽቢሮም ምስ ትምህርቶም ሓዊስካ ተመረፅቲ ንሳቶም። ተማሂረ እየ ኢልካ ናይ ለኒን ኩርኩር ኮንካ ንገረዝግሄር ተዋርዶ ተኾንካ ግን ቦታ ከም ዘይብሎም እውን ይፈልጡ እዮም እሞ ዝብለካ ዘለኹ ንሕና ህዝቢ ባዕሉ ጉዳዩ ክውድእ ኣለዎ ኢና ንብል። ንዓንቶ ኣብነት እዩ። ምስ ትግራይ ዝተባኣስና ኣኮለ ግዛይ ስለ ዘየለና ቀዲምና ኣኮለ ግዛይ ስለ ዝፈረስና እምበር ንሕና ኣኮለ ግዛይ ምስ ትግራይ ኣብ መንጎና ኩናት ተኣጎዲልና ኣይመኣወጅና። ባይቶ ኮለግዛይ ዘለዎ ስልጣን ተጠቒሙ ነዚ እንተዝነፅጎ ነይሩ እዚ ኩሉ መከራ ይመፀን። እንድሕር ሕጂ እውን ንሕና ክብርና ተሓልዩ እታ ሃገር እውን ንዓና ትኽበር ሃገር ኮይና ክትከይድ ኮይና ፖለቲካዊ ህንፃኣ በዚ ክህነፅ ክኽእል ኣለዎ። ስጋብ ሕጂ ፖለቲካዊ ውህደት የብላን፣ ፖለቲካዊ ታሪክ ዝበሃል የብላን። ናይ 70 ዓመት ዕድማ ኣብዛ ዝመፀታ ከዓ በሎ ቆተሎ ገለ ኢልካ ተመፂኡ ጨፋሊካ ጨፋሊካ ክኸይድ ኣሎ ማለት እዩ። እታ ሳዕቤን ከዓ ኣብዚ ደንበ ፍትሒ ንሪኣ ኣለና። ዝኾነ ተኾነ ብዓዱ ብሃይማኖቱ ምክሳስ እዩ። እዚ እንታይ ፖለቲካ ሕማም እዩ። ክትፍውሶ ተኾንካ ህዝቢ ተሳትፎ ኣረጋጊፁ በታ ባይትኡ ተኸባቢሩ ምስ ዝመፅእ ጥራሕ እዩ ናይ መወዳእታ ፍታሕ ኢልና ንኣምኖ ማለት እዩ። ፅቡቕ። ሕራይ፣ ቴንክ ዩ። ግርም። ተመሳሳሊ ሕቶ ኣብኡ ከለዉ እንድሓር ሓው ሓይልኣብ ክኸዳ እዩ ማለት እዩ። ክብሪ፣ ባህሊ፣ ኣቀማምጥኡ ኣብ ግምት ዘእተወ ዝኸብረሉ ክኸውን ኣለዎ እዩ ርእይቶኹም ናይ ክልቲኹም ኣብ ዝተሰማምዑ። ፅቡቕ። ሕጂ ኣብ ኣኮሎግዛይ ብዙሓት ዓድታት እየን ዘለዋ። ወረዳታት፣ ንኡሳት ወረዳታት፣ ዓድታት እየን ዘለዋ ማለት እዩ። ብሓቂ እዚ ሕጂ ምንቅስቃስ ኣኮሎግዛይ ወይ ኣውራጃ ኣኮሎግዛይ ዝበሃል ዘሎ ኣብዘን ዓድታት በፂሑ ነናተን ሸይመን ዝቆመ ድዩ? ወይስ ከምዚ ኢሳያስ ምፅእ ኢሉ ኣነ ከምዚ ገይረ ኣለኹ ኢሉ ልክዕ ከምቲ ናቱ ከምኡ እዩ ገይሩ ዘሎ? በፂሕወን ዓዓደን ማለት ኣብ ነፍሲ ወከፍ ዓዲ ናታ ሽማግለ ሂባ ድሓር ከዓ በዚ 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 ቆይሙ ድዩ ወይስ ከም ኢሳያስ ዱብ ኢልዎ ዘሎ ነዚ ኣኮሎግዛይ ዋላ ንሰራየ? እዋ ንዓይ ድዩ ትዕድል? እወ፣ ክልቴኹም ክትምልስዋ ኢኹም። ብኣኻ እዋ። ክጅምር። ሕራይ፣ ድሓን ካብ ሓስኮ ዋላ እንተዓለ ክብሎ፣ ክልተ መስርሕ እዩ ዘሎ። ሓደ ዓዲ ንክትኣቱ ትኽተሎ መስርሕ ኣሎ። ዓዲ ምስ ኣተኻ ዘሎ ዘይልወጥ ፅላል ዓዲ ኣቦኻ ኣሎ። ሕጂ ቃልሲ ናይ ተቃለስቲ እዩ። ካብ ሓደ ዓዲ ምፂኻ ወከልቲ ክትህልው ስለ ዘለኩም ኣብዚ ቃልሲ ኢልካ ብበትሪ ከም ግፋ ንዓውፃእ ትብሎ ሰብ የለን። ሕጂ እዚ ናይ ተቃለስቲ ኮይኑ ኣኮሎግዛይ ግን ምስላን ታሪኻን ዝልውጦ ሓይሊ የለን። ዝኾነ ንኡስ ወረዳ ብግቡእ ዝሳተፍ ወረዳ ኣርባዕተ ወረዳ ኣለዋ። ብግቡእ ዕኑድ ኣኮሎግዛይ እዩ። ባይቶ ኣኮሎግዛይ ከዓ ሕግን ስርዓትን ኣለዎ። ሕጊ በብእዋኑ ክምዕብል ይኽእል እዩ፣ ከምቲ ኣቦታትና ዘማዕበልዎ። ግን ናይ መወዳእታ ኣገልጋሊ ህዝቢ ኮይኑ ዝኸይድ ስሩዕ ባይቶ እዩ ዘለዎ። ሕጂ ከመይ ኢልካ ትኸይድ ንዝበሃል ከም ቅርፂ ንሕዞ ኢና። ሓደ ኣቐዲመ ክነግረካ፣ ከም ህዝባዊ ምንቅስቃስ ኣኮሎግዛይ ንሕና ጥራይ ሓላፍነት ዝወሰድና ኣይኮንናን። ኣብ ኣኮሎግዛይ ይትረፍ ዶ፣ ኣኮሎግዛይ ኢሉ ዝኸይድ ባይቶ ክንተክል ኣለና ዝብል ኣሎ። ሲቪክ ኮይኑ እውን ክብርታት ሓልዩ ዝኸይድ ኣሎ። ካልእ ዝተፈላለዩ ንኣሽቱ ኣሕዋትና ከም በዓል ንጠናነጉ እውን ቀሊል ኣስተዋፅኦ ኣይኮነን ኣብ ክብሪ ዓዲ ኣቦኦም ዘለዎም። እዚ ኣይኮነን ካልእ ብደረጃ እቲ ሃገር ስም ስም እዩ ዝኸይድ። ግን ከዓ ካብቲ ክምልሶ ዝደሊ ሕቶታት፣ ሕቶ ኣውራጃታት፣ ሕቶ ህዝቢ፣ ባይቶን ሕጊ እንዳባን ቀዳማይ ሰሪዑ ዝኸይድ እውን ኣካል ቃልስና እዩ። ሕጂ እንታይ ኣፍለካ ደልየ፣ በይና እውን ኣይኮናን። ባይቶ ኣኮሎግዛይ ንምህናፅ ተወሃሂድና ከም ንኸይድ ንእግረ መገዲ እዩ ከብለካ ደሊ። ኣብ ዝተወሰነ ግዜ በቲ ዝምልከቶ ኣካል እንታይ እዩ ዝመስል እቲ ቅርፂ ወይ እቲ ውዳበ ወይ እቲ ትካል ተሰሪሑ ዘሎ ክግለፀሉ እዩ። ሕጂ ግን ንሕና እውን በይንና ከም ዘይኮንና ሲቪክ ኣካላት ኣካልና ምዃኖም፣ ካልኦት ሓይልታት እውን ኣካልና ምዃኖም፣ ባይቶ ንክንሃንፅ ንኸይድ ከም ዘለና ክነግረካ ደሊ። ኣብኣ ግን ከም ሓደ ትካል ወይ ከም ሓደ ክፍሊ ናይ ህዝባዊ ምንቅስቃስ እንታይ እዩ ዝመስል ኢለ ኣብዚኣ ክምልሰልካ ተኮይነ፣ እቲ ምስሊ ኣለና። ዓይና እቲ ምስሊ ኣብ ዓድና ዘሎ ምሕደራ እንታይ እዩ? ንኡስ ወረዳ፣ ወረዳ፣ ባይቶ እዩ። ዓዲ እውን ፓወር ኣለዋ፣ ግን ካብቲ ናይ ብሓቂ ክፍሊ ወይ ቅርፂ ኢልና ክንሪኦ ከለና ሰለስተ እዩ ዘለና። እዚ ሕጂ ብምንታይ ኢልና ንሪኦ ምስለካ ኣብ ስደት? ንኡስ ጨንፈር፣ ጨንፈር፣ ባይቶ ኢልና ንሪኦ። እቲ ንኡስ ጨንፈር ፅባሕ ንጎ ንኡስ ወረዳ ናይ ዓድና እዩ። እቲ ናይ ብሓቂ ስልጣን ዘለዎ እውን እዚ እዩ። እቲ ንኡስ ወረዳ ህዝቢ፣ እቲ ባይታ እዩ፣ እቲ ህዝቢ እዩ። እስከ ብኣ ጠጠው ከብለካ ሓው፣ እወ። ኣብርሃ፣ ይቕረታ፣ ክተነፅሩ ስለ ዝመፃኹም ኣብ መንጎ እቲ እውን ተበልኩኹም ተኸተልኩኹም ፅቡቕ እዩ። ችግር የብሉን። ቁሩብ ንኣይ እንተዘይበሪህለይ ብኡ መጠን እውን ነቲ ህዝቢ ዘይክርድኦ ስለ ዝኽእል። ክብሪ ኣገዳሲ እዩ። መሰል ናይ ህዝቢ ሓደ ከባቢ ልዕሊ ዝኾነ ይኹን ኣገዳሲ እዩ ትብሉ ኣለኹም። ቅርፂ እዩ ዘለና ግን ህዝቢ ዝተሳተፎ ኣይኮነን፣ ቃልሲ ክሳብ ዝኾነ ዳርጋ ትርድኣኒ ዘላ ማለት እዩ። ሕጂ እንታይ መለስ ኣለዋ ካብ ናይ ህግደፍ? ናይ ህግደፍ ቅርፂ እንታይ ብጣዕሚ እዩ ዝብለካ ፅቡቅ። ዘለኹ ምክንያቱ መስለካ? እስኻ ሲ እቲ ሃገራዊ እዎ፣ ከሊፈካ ጽናሕ፣ ቀጽል፣ ደሓን ቀጽል። ክውዳልካ። እቲ ናይ ሃገራዊ ኣሎ፣ ህግደፍ ድሓር ኣብ ዞባታት ምምሕዳር ኣለዎ፣ ኣብ ንኡስ ዞባ ኣለዎ፣ ኣብ ዓድታት ኣለዎ። መን ኣቂምዎም፣ ፍሉጥ እዩ። እንታይ ይገብሩ ካሊእ እዩ። ሕጂ እቲ ህዝቢ እቲ ዓዲ ንእሽተይ ዓዲ ዘየቆሞ ካብ ናይ ህግደፍ ኣቃውማሲ ብኸመይ ደረጃ ኢኻ ትፈልዮ ዘለኻ? እወ፣ እወ። እንታይ ዝብለካ ዘለኹ፣ ዋላ እታ ሃገር ኢልና ንዝምረላ ዘለና ኤርትራ ሲ ካብ ዓዲ ተዋፂና ኣይኮናን ኣምፂናያ። ናይ ተቃለስቲ ተጋደልቲ ክቃለሱ እዮም ወፂኦም እምበር ነፍሲ ወከፍ ዓዲ ተሳትፎኣ ተራግፅ እንዳተባሃለ ኣይኮነን። እዛ ስዋይና ሓለፋ ከፊልና ኢልና ንዛረብ ዋላ ኩሉ ግዜ በዛ ኣጋጣሚ ክነግረካ ማለት። ሕጂ እዚ ቃልሲ እዩ፣ ቃልሲ ናይ ተቓለስቲ እዩ። ኣብ ስምረት ዘለኹም ማዕረ ኣይኮነን እቲ ተሳትፎኩም። ህዝቢ ኤርትራ ኣይኮነን ኣብ ዘሎ ምሳኻ። ራሻይዳ ሓደ ሰብ ኣይተምፃለይ ኢኻ ምሳኻ። ዋላ ኤርትራ እንተበልካ ማለት። ዓፋር ምናልባት ፈውሲ ሓጢኣት ሰለስተ ተረኺብካለይ መን ከማን። ቦቲ ኣውራጃ ተሪእኻዮ ከማን 80 ወይ 90 ፐርሰንት ደቂ ኮለ ግዜ ኢኻ ኣብቲ ስምረት ዘለኻ። እዚ ንፁር እዩ ማለት። ሕጂ እንታይ እብለካ ዘለኹ፣ ቃልሲ ናይ ተቓለስቲ እዩ። ዋላ እዚ ኮለ ግዛይ ክንብሎ ከለና፣ ውፉያት ብሉፃት ደቂ ኮለ ግዛይ ነኮለ ግዛይ ክብራ ዝሓለወት ሃገር ንክትህሉ ዝተወፈዩ እምበር፣ ብወረዳ ዋፂኻ መን ይዕወት ኢልካ እዩ ዝመፅእ ኣይኮነን። ኣብ መወዳእታ ተቓሊስካ ምስ ተዓወትካ ግን እንታይ ኢኻ ክተምፅእ ዘለካ? ኣኮለ ግዛይ እታ ዘላታ ክብርን ምሕደራን ስልጣን ህዝቢ ዘረጋገፀት ኢኻ ክተምፅእ። ሕጂ ውዳበኻ ኢኻ ከምኡ ትገብሮ፣ ሰብ ኣይኮንካ። ሰብ ኣይኮንካን። ካብ ነፍሲ ወከፍ ዓዲ ስለ ደድለይልካ ቤተ ክህነት፣ ቆዶ ቤተክርስትያን ከድካ ሰብ ሃቡኒ ኣይኮንካን ትብል። ንስኻ ዕላማኻ ናብ ህዝቢ ትዝርግሖ። ዝቃለስ ይመፀካ። ይመፀካ ጥራይ እውን ኣይኮነን። ኣብ ዘለዎ ኮይኑ እውን ሓሳብካ ይሰርሕ። ንኣብነት፣ ትማል ትማል ንጎ፣ ኣነ እውን ኣብ ዓሻ ፖለቲካ ዝነበርኩ ክብሎ እኽእል። ካልእ ውዳቤታት እውን ከምኡ ዕሽነት ኣብ ዝነበረሉ እንታይ ዝበሃል ነይሩ? ካብ ባድመ ጥራሕ ውፅእ ዝበሃል ነይሩ። ጾሮና ክራን ዘኪርካ ኣይትፈልጥ፣ እንተ ዓዲ ኣቦኻ እቲ ሴፍ ኣቦታትካ ተቐብሮ ግን ክሽየጥ ማለት። ሕጂ ሎሚ ከምኡ የለን። ዋላ እቲ ፖለቲካ ናይ ተቃውሞ ደንበ ዝበሃል እውን የለን። ናይ መን ውፅኢት? ናይቲ መንነታዊ ቃልሲ ንቕሓት ዕላማ እዩ። እዚ ሕጂ እንታይ እብለካ ዘለኹ፣ እቲ ዕላማና ናባና ጥራይ እውን ኣይኮነን ዝውደብ ሰብ። ኣብቲ ዘለዎ ድላዩ ሽም ይሰይሞ፣ ውዳቤታት እውን ኣገልጋሊ ናይዚ ሓሳብ እዚ ዝኸውን። ነኮለ ግዛይ ክጣበቀሉ እዩ፣ ንካልኦት ኣውራጃታት ክጣበቀለኒ፣ ንክብሪ ህዝቢ፣ ምስ ትግራይ ዘሎ ሕጂ ንቕሓት ርአዩ። ህዝቢ ትግራይ ሓውና ይበሃል ነይሩ፣ ስጋብ ትማሊ ግን ከምኡ ይነበረ። እዚ ኣካል ናይ ቃልስና እዩ። ኣበይ ዘሎ ሰብ ብዘይገድስ ብስነ ሓሳብ ትውድቦ ኢኻ። ሕጂ ኣብዚ ናይ ህዝባዊ ምንቅስቃስ እንታይ እየ ዝነፅረልካ ዘለኹ? ቅርፂ ክብለካ ከለኹ ንኡስ ጨንፈር ነቲ ንኡስ ወረዳ ይምልከት፣ ጨንፈር ንወረዳ ይምልከት፣ እቲ ባይቶ ከዓ ናይ ብሓቂ ነቲ ባይቶ ኮለ ግዛይ ይምልከት። እዚ ቅርፂ እዚ ትሰርሖ፣ እቲ ሰብ ከ ብምንታይ ይመልእ እንተተባሂሉ ብተቓለስቲ ይመልእ እየ ክብለካ ዝደሊ ክቡር። Thank you። ደሓን ኦልረዲ ተረዳዲእና ኢና እታ ሕቶ። ቀንዲ ማለተይስ ነተን ቅርፅታት ዝውስን፣ ከምዚኣ ክኾና ዝውስን ዘሎስ ድሮ፣ እታ ዓድታት ኣትሊስት ከይድዎ ድዩ ገለ ንምባል እየ። ኦልረዲ ብሪሂካለይ ኣለኻ። ናብ ሓው ሓይለኣብ ክኸይድ እስኪ፣ ነዛ ሕቶ ከመይ ትሪኣ፣ ነዛ ሓው ኣብርሃ ዝመለሳ? ግርም። ስማዕ ሁሉ ደጊመ ተኣሽሙ ገብር፣ ኦልረዲ መሊስዎ እዩ። እቲ ከም ተወሳኺ ከስምረሉ ደሊ ግን፣ ህግደፍ፣ ኣነ ኣብ ኤርትራ ኣብ ዝነበርኩሉ ግዜ ማለት እቲ ዓመተ ምህረት እኳ ብልክዕ ኣይዝክሮን እየ፣ ግን ካብቲ ናይ ንኡስ ዞባ እዩ ዝብሎ ማለት ናይ ወረዳታት ከተማታት፣ ሓደ ሰብ እንዳወከለ ብደረጃ ኣውራጃዊን ንኣብነት ኣብ ሰራየ 22 ወረዳታት ምምሕዳር እየን ነይረን በቲ ናይ ብኣውራጃ ክመሓደር ከሎ ማለት እዩ። ካብዚኣተን ኣወሃሂሉ ምረፁኒ ኢሉ፣ ኣብቲ ተወሊደ ዝዓበኹሉ ወረዳ ፅልማ ዝነበሩ ሰባት ተመሪፆም ዋላ ኣስማቶም ዝክሮም እየ ስጋብ ሕጂ ማለት እዩ። እቲ ፎርማሊቲ ክገብሮ ከሎ ማለት እዩ። ይርዳእኒ እዩ፣ ገለ ተመረፁ ሰባት ነይሮም። እዚኦም ግን እንታይ ይገብሩ መስለካ? ብባይቶ፣ እቲ ባይቶ ክምንዝዖ ከሎ እዩ ተጠቒሙሉ። እቲ ኣብ ዓዲ ዝነበረ ባይቶ ክምንዝዖ ከሎ፣ እታ ሲስተም ተጠቐመላ፣ ብደቅኹም ኢኹም ክትመሓደሩ፣ ሕጂ ከዓ ዓዲ ብወዲ ዓዲ እያ ክትመሓደር ኢሉ እዩ ካብኡ ነቲ ናይ ሓሶት ህንፃ ሰሪሕዎ ማለት። እዞም ሰባት እዚኦም ሓንሳብ ኣይፀንሑን ክዓኑ። ኣይኮነን ንሱስ ዋላ እቲ ኣብ ሳሕል ኣቂምዎ ኣብ ኣዶባሓ ዘቆሞ ፓርላማ ድሕሪ ናፅነትሲ፣ ናብ ሲቪላዊ ምምሕዳር ንኸይድ ስለ ዘለናስ እንታይ ክንገብር ኢና ኢሉ ዘቆሞ ከማን ዕዙም እዩ። ሓደ እዩ ኣቦ ወንበሩ ናቱ ማለት እዩ። ስለዚ ንሕና ነዚ ክንደግም ኣይኮንናን ንቃለስ ዘለና። እቲ ፎርማሊቲ እሱ ኣይኮነን እቲ ፎርማሊቲ። መጀመርያ ንሕና ንነብስና ክንፈልጣ ዘለና ካብዛ ኣነ ዘለኽዋ ዕድመ ኣብ ውሽጢ 40ን 50ን ዘለና ማለት እዩ። ኣብዚኣ መሰጋግሮ ናይዚ ሕብረተሰብ ካብ ኣቦታትና ብጭላፍ ዝወሰድናየን ኣለዋ። እተን ኣገዳስነተን ናይዚአን እንታይ? ዓዲ ብወዲ ዓዲ እያ ትመሓደር። ኣብታ ወረዳ ከመሓድር ተኮይኑ እውን እታ ንኡስ ዞባ ዝብላ ዘሎ ወዲ ዓዲ እዩ ዘመሓድር። ሕጂ እሳ እያ ክትምለስ ደሊናያ ዘለና። ደሮቶም ድያ፣ ግራቶም ድያ፣ ጠለበጊዖም ድየን፣ ካልእ ህዝባዊ ምሕደረኦም ድዩ፣ ህዝባዊ ትሕተ ቅርፂ ድዩ፣ ብዝያዳ ዝተባሕጎት ሩባ ዝፈልጣ ንሱ እዩ። ንዓ ረኣየልና ኢለ ኣይኮንኩን ኣነ ንሓደ ወዲ ዓሰብ ወይ ወዲ ሰምሃር ናብኡ ከምፅኦ ማለት። እስከ ነጸብራቕ ናይዚኣ ሕጂ እዛ ኣብ ዲያስፖራ ዘሎ ቤት ምኽሪ ሰራየ ናብኣ ክወስደካ ደልየ ኣነ። ንነፍሲ ወከፍ ወዲ ዓዲ ኣብ ግምት እቲ ዝተሰርሐ ድዩ ዘሎ ከምኡ ተሰሪሑ ዘሎ? ብልክዕ ነቲ ዝነበረ ነቲ ሕብረተሰብ ክሃሲ ይኽእል እዩ ዝበልናዮ ከይተረፈ እቲ ሕጊ ናይ እንዳቦና ከይተረፈ በቶም ዓቕሚ ዘለዎም ሰባት ኣብ ምድህሳስ ኢና ንርከብ። ምኽንያቱ እቲ ህዝቢ ምናልባሽ ነተን ካልኦት ኣውራጃታት ከተሓሕዘና ዝኽእል ነገራት እውን ምስኦም ኮይንና ክንዝተየሉ ንኽእል። ፅባሕ ንግሆ ዕቑቢት ኣብ መንደፈራ ገበን ድሕር ፈፂምካ ብሕጊ ሰራየ ድሕር ክፈርደካ ኮይነ ምናልባሽ ናይ ዓድኻ ሕጊ እውን ከተልዕል ትኽእል ኢኻ። ግን ንዓይን ንዓኻን ከራኽበና ዝኽእል ማእኸላይ ሃገራዊ ሕጊ እውን ክህሉ እዩ፣ ምስቲ ሕብረተሰብ ዝኸይድ ማለት እዩ። እዚ ኣብ ግምት ከየእተና ኣይኮና ንኸይድ ኣለና። እቲ ሓፈሻዊ ጎስጓስና ግን ነቲ ኣብ ዲያስፖራ ዘሎ እቲ በዚ ዘለና ኣማራፂታት ናይ ቴክኖሎጂ ናይ ሜድያ ቴክኖሎጂ ገርና ነብፅሓሉ ኣለና። እቲ ናብ ዓዲ ዝኸይድ እውን ከም መደባት ተታሒዙ ኣሎ ማለት እዩ። ምኽንያቱ ዋላ ኢሳያስ እተዓሎ እቲ ለውጢ በይ ክሰፍር ዘለዎ ኣብቲ ሓንጎል ናይቲ ሕብረተሰብ እዩ ክሰፍር ዘሎ። ሕጂ መን እዩ ተሳዒሩ ዘሎ ኢልና ኣብ ዝገምገምናሉ ሕብረተሰብ ሓንጎል ናይ ሕብረተሰብ እዩ ተሳዒሩ ዘሎ። ናብቲ ነበሮ ክትመልሶ እሱ ኢና ሕጂ ንፅግን ዘለና ማለት እዩ። እቲ ናይ ቀደም ነበረ ኣይክ እሱ ክምለስ ክኽእል ኣለዎ። ኣብዚ ሕማቕ ኣተሓሳሰባ ብግበር ኣይትግበር መሊኡ ዘሎ ከመይ ገርና ካብኡ ነውፅኦ ኢና ንብል ዘለና። ሕጂ ናብቲ ሕብረተሰብ ኣብዚ ኮይና ከነመንጩ ኢና ሓሳብና። ኣብ ውሽጢ ዓዲ ኣቲና ከዓ እቲ ህዝቢ እቲ መስትያት ጋሪድዎ ዘሎ ወይ እቲ ዝነብሮ ዝነበረ እዚ ኢኻ ነርካ ኣብዚ ከዓ ተቐቢርካ ፀኒሕካ ክንብሎ ኢና ማለት። ሕጂ እዚ ክብለካ ከለኹ እዚ መስል መስትያት ንሕና እውን ብተግባር ክንሰርሓሉ ኢና ኣብዚ ነብልና። እቲ ተቐባልነት ናይቲ ህዝቢ ግን መጀመርያ ሓሳብ ኢኻ ሒዝካ ትኸይድ። እንተ ደኣ እቲ ህዝቢ ኖ በዚ ዞባ ሕሸና ተይልካኸ፣ ምኽንያቱ ህዝቢ ክርብሓሉ ዘለዎ ነገር እንዲኻ ሒዝካ ትኸይድ ዘለኻ። እንድሕር እሱ ኢልዎ ግድን በዚ ንሕና ዝበልና ክንብሎም ዓቕሚ የብልና። ተረዲእካ ኣለኻ? ምርጫ ናቶም እዩ ማለት። ግን እስኻ እቲ ስእሊ ኣወዳዲርና ሕጂ ዘሎን ቀደም ዝነበረን እቲ ኣገባብ እቲ ህዝቢ ዝነበሮ ቀደምን ሕጂ ኮይንዎ ዘሎን ስእልታት ንምብራህ ናትና ፃዕሪ ናትና ሞያ እዩ ማለት ናትና ከነተግብሮ ዘለና። ፅቡቅ። ስለዚ ቀንዲ ክብርታትና ንምምላስ ናብተን መሰረታት ንምኻድ እዩ። ክሳብ ሕጂ ዘሎ ግን ንኩሉ ዓድታት ብታሕቲ መፂኡ በቢዓዱ በቃ ሽማግሌኡ ሂቡ ዘቆሞ ኣይኮነን። ደሓር እንታይ ከም ዝገብር ይፍለጥ እምበር ልክዕ ባዕሉ ቆይሙ ዘሎ እዩ። ምስ ኮታስ ምስ ህግደፍ ዝመሳሰል እዩ። ዋላ ዓላሙ ሓደ ኣይኹን ማለት እዩ። ቆይሙ ዝመፀ እዩ። እዚ እዩ ፅቡቅ፣ ከምዚ ይሕሸና ክብል ይመፅእ ዘሎ እምበር ባዕሉ እቲ ህዝቢ ኣብዚኣ ክውዳእልካ ደሓን፣ ክውዳእልካ ደሓን፣ ክውዳእልካ ደሓን። መስለካ ሓንሳብ ሓይለኣብ ሓወይ ናብኣ ክትመፅእ ኢኻ። እቲ ህዝቢ እዚ ይሕሸና ኢሉ ባይቶ በቲ ታሕቲ መፂኡ እንዳሸመ እንዳሸመ ኣቂምዎ ዘሎ ስርዓት ኣይኮነን። ርእይቶኹም ወይ ሓሳብኩም ተረዲእኒ ኣሎ። ካልእ ዝብል ዘለኹ ከይመስለካ። ኣነ መን ሰሪሕዎ ብልክዕ ከም ትብልዎ ዘለኹም ሲ ብታሕቲ ጀሚሩ ተሰሪሑ ድዩ ቆይሙ ዘሎ ወይስ ተሰሪሑ ፀኒሑ ከምዚ ይሕሸኩም እዩ ዝበሃል ዘሎ? ነዚኣ እየ ሓሳብኩም ተረዲእኒ ኣሎ። ፅሩይ እዩ። እዚ ክኸውን ኣገዳሲ እዩ። ግን መን ኣቂምዎ ነዚ ቆይሙ ዘሎ? መጀመርያ ኣብቲ መእተዊ እንተ ደኣ ሰሚዕኻኒ ኮንካ ቃልሲ ብወፅዖኦም ዘላለዩ ሰባት እዩ ዝብገስ። እዚ ከዓ ነቲ ከይድታት ኢኻ ትግምግም። ነቲ ከይዲ ሕጂ ክሳብቲ ተወሊድና ዝዓበናሉን ኣብቲ ስደት ዘጋጥም ዘሎን ስለ ዝገምገምናዮ ኣብ ሓደ ዓዲ እቲ ምስሊ ብልክዕ ከም ዘለዎ እቲ ብዘይገለ ነገር ምግናንን ምሕዋስን ኢና ኮፍ ኣቢልናዮ። ንኣብነት ሓንቲ ዓዲ ንኣብነት ኣብ ጥቓ ዘለዋ ሓሙሽተ ድየን ሰለስተ ድየን ዓድታት ብሓንሳብ ጠርኒፉ ንኡስ ምሕደራ ገይርለን ኣሎ እቲ ስርዓት ማለት እዩ። ሕጂ እዘን ንኡስ ምሕደራ ገይርለን ዘሎ እቶም ሰባት ኣብኣ ዳርጋ ን20 ዓመት ኣብኣ ኣለዉ። እዚኦም ከዓ እንድሕር ገምጊምኩሞም ነብሲ ወከፍ ዓዲ ኪዱ ነብሲ ወከፍ ከባቢታት ናይ ኤርትራ ኣብ ግዜ ሃይለ ስላሴ ኣብ ግዜ ደርጊ ድዩ ኣብ ዝተፈላለየ ግዜታት ቁሩብ ናይ ቀለም ዝቀሰሙ ኮይኖም ምስ ሕርሻ ተዛሚዱ ዝኸይድ ህይወት ዘለዎም እቲ ስርዓት ካብ ሳሕል ምስ መፀ ልክዕ ከምታ ናቱ ስእሊ ገሩ ኣብ ሓንጎሎም ዝሰኣለሎም እዩ። ቀፃሊ እዮም ዝምረፁ፣ ቀፃሊ እዮም ዝኸዱ። ስለምንታይ እዮም እዚኦም ሕጂ መጋበርያ ናይ ስርዓት እምበር ሕገ መሰል ናይቲ ህዝቦም ኣይኮኑን ቆይሞም ዘለዉ። ሕጂ ነዚ ግን እንታይ ክኸውን ዘሎ? እቲ ህዝቢ ተለጊሙ ዘሎ ኣፉ ኣብቲ ባይትኡ ከይድካ ህዝቢ እንታይ ኢኻ ተለጊምካ ጸኒሕካ? እንታይ ክኾነልካ ኢኻ ትደሊ ዘለኻ? መበገሲ ሓሳብ ከምዛ ንሕና ኣጀንዳና ምስ ሃብናካ ትሓተና ዘለኻ ከምኣ ኢኻ ትህቦ ነቲ ህዝቢ ማለት እዩ። ስለዚ እቲ ምርጫ ናይቲ ህዝቢ፣ እቲ ስራሕ ግን ናይ ዕዉታት እዩ፣ ናይቶም ተበግሶ ዝወስዱ፣ መስዋእቲ ዝኸፍሉ፣ ግዜኦም ዝስውኡ ሰባት ናቶም እዩ ማለት እዩ። ሕጂ ንኩሉ ህዝቢ ኤርትራ ዘይተቃለሰ ኢልና ተኣሽሙ ንገብር ኢና ኣሎ፣ ኣብ ብዙሕ ነገር ንሪኦ ኢና። ከምኡ ይኮነን ግን እቲ ክብገስ ዝደለየ ዋጋ ከፊሉ ዋጋ ከምፅእ ዝደለየ እሱ ሞ ይሕበር። ብድሕሪኡ ነይሮም እንዲዮም ኩሉ ሰብ ዝፈልጦ እኳ እዮም። ክሳብ 90 ዓመተ ምህረት ሲ ኢትዮጵያ ወይ ሞት እንዳበሉ ዝፀንሑ እኮ ነይሮም እዮም ኣብ ኩለን ዓድታት ማለት። ምክንያቱ እንታይ እዩ ኣስዲዕዎም? እዚ ክንዲ ጎቦ ዝኸውን መንግስቲ ሲ ዝኾነ ጉሪላ መፂኡ ክግልብጦ ይክእልኒ ስለ ዝበሉ ማለት። ሕጂ ምስ መቐይሮታት ሰባት ከም ውሕጅ ማለት ናብቲ ዝዓሞቐ ወይ ከዓ ናብቲ ውሕጅ ዝሰዓሮ ናብኡ ክኸይድ ምዃኑ ርዱእ ስለ ዝኾነ፣ ኣብዚ ግን ውሑዳት ይፅዕሩ፣ ውሑዳት ይንፀሉ፣ ውሑዳት ይፅረፉ፣ ውሑዳት ኩሉ ነገር ዓይነት ድኻማት ይኸፍሉ ከም ዘለዉ ስለ ዝተረዳኣና፣ ነዚ እዩ ከማንቲ ተፃዋርነት ክህልወና ክኽእል ኣሎ። ዝዓጠቕናዮ ስረ ክፍታሕ የብሉን ንብል ዘለና። ፅቡቕ። የቐንየለይ ሓይለኣብ ሓወይ። ደረቕ ሕቶ እዩ፣ ልምልም ኢልካ በገባብ ትምልሰለይ ኣለኻ፣ ዋላ እውን ሓው ኣብርሃ ማለት እዩ። Thank you። እስከ ሕጂ ልምልም ዝበለ ቁሩብ ከዓ ኣብቲ ክካየድ ዝፀንሐ ገለ ናብኡ ክምለስ እየ፣ ኣይተሓዙለይ። ኣብኡ ከለኻ ክትወስዳ ትኽእል ኢኻ ሓው ሓይለኣብ ኣለኻ እንተ ደኣ ኮንካ ማለት እዩ። ኣብ 2013 እዩ ጀሚሩ ቤት ምኽሪ ሰራየ ወይ ዳርጋ ሽዑ እዩ ቆይሙ ኢሉ። ክሳብ ሕጂ እስኪ ንኣብነት እታ ሓንቲ ፅብቕቲ ባህ ዝበለትኒ ዝበልካያ ሲ ኣተሓሳስባ ናይቲ ከባቢ ናይ ህዝብና ሓፍ ምባል ናብ ንቡር ንምምፃእ እዩ። በቃ ኣብዚ ኢልካ ፅቡቕ ነገር እዩ። እስከ ክንደይ ሰባት ሓፍ ኣቢሉ ደቂ ሰራየ ሲ ክንደይ ሰባት ለዊጡ ኣሎ? እንታይ ኣጎናፂፉ? ኣተሓሳስባ ናይ ደቂ ሰራየ እንታይ ብልጫታት ገይሩ ኣብዛ ኣብ ደገ ማለት እዩ? ብሓፈሻ ከም ሃገር ኩነታትና ንሪኦ ኣለና። ምናልባት በብጥርናፈ በብኣውራጃ ዘይረኣናዮ ገለ ከይህሉ ክሳብ ክንደይ ተለዊጦም ኣለዉ እቶም ተኣኪቦም ዘለዉ ደቂ ሰራየ ኣብኡ? ከመይ ከ ዝገብር፣ እንታይ ዝገብር ጸጋታቱ ማለት እዩ፣ ነቶም ካልኦት እውን ኣብነት ክኾነን ስለ ዝኽእል ማለት እዩ። ግርም፣ እንታይ ክብለካ ደልየ፣ ኩሉ ግዜ ሰብ ከም ዋላ ራሽናል ይኹን ማለት ፍልይ ዝበለ እንስሳ ይኹን እምበር እንስሳ ምዃኑ ኣይተርፎን እዩ። ካብቶም ህይወት ዘለዎም እንስሳታት ሓደ ካብኡ እዩ። ግን ዋላ ኣብቲ ቋንቋ እንግሊሽ እንታይ ዝብሎ፣ ራሽናል ኣኒማልስ ኢና ንበሃል። ማለት ክንሓስብ ንኽእል ኢና፣ ካብቶም እንስሳታት ዝፈልየና እሱ እዩ። ሕጂ ኣብቲ መጀመርያ እቲ ኣውራጃዊ ጥርናፈታት ዳርጋ እቲ ህዝቢ እንታይ ዓይነት እዮም እዚኦም? እታ ቀደም ዝኣተወት መስማር ብሰብ ከም ዝኣተወቶ በላሕትን ተበለፅትን ከም ዘእተውዋ ኣብታ ርእሱ እታ ትሕቲ ሃገራውነት እያ ትብል መስማር ስለ ዝኣተወት ባዕሉ ዘእተዋ መሲልዎ። ግን ሕጂ እቲ ኩነታት እንዳኸደ ብትብዓት ነቲ ኩነታት እቲ ወፅዓ እቲ ኣውራጃ ከመይ ይመስል ከም ዝነበረ እቲ ክብርታት ናይቲ ሕብረተሰብ ምስ ብረታዊ ተጋድሎ ሓርነት ናይ ኤርትራ ካብ 61 ዝጀመረ ክብሪ ጥራይ ከም ዘይብልና ንሕና ኣብቲ ቅድሚ ሕጂ ዝነበረ ናይ ህዝቢ ኤርትራ ወይ ከዓ ቅድሚ ሕጂ ብካልእ ሽም ክፅዋዕ ከሎ እቲ ሕብረተሰብ ከመይ ገይሩ መሓደር ከም ዝነበረ እንታይ ዓይነት ጭዋ ዝኾነ ኣካይዳ ከም ዝነበሮ ኣብ ብግዳም ዝመፆ ፀላእቲ ይኹን ንካልእ ከመይ ገይሩ ይምክቶ ከም ዝነበረ ከተረድኦ ብትብዓት ነቲ ተነፅሎ ንድሕሪት ገዲፍካ ምስ ጀመርና ሓቂ ክዛረብ ኣነ ማለት እዩ፣ ኣሕዋት ደቂ ሰራየ ኣብ ዝተፈላለየ ፋሕ ዝበለ ጥርናፈታት እምበር ኣብ ካልእ ኣይነበሩን። ምክንያቱ ኣነ ንገዛእ ርእሰይ ሓደ ካብኣቶም እየ ማለት እዩ። እዚ ናይ መንእሰያት ክጅመር ከሎ ዋላ ነዊሕ ዝተፈላለየ ዓይነት ማለት እዩ። ገና ካብ 2004 ሲ ኣብዚ ምንቅስቃሳት ኣለኹ ኣነ። ሕጂ እንታይ እየ ክብለካ ደልየ፣ እቲ ባይትኡ ክትከል እዩ ኢልና ኮፍ ምስ ኣበልናዮ ብዙሕ ሰብ እዩ ተተባቢዑ። ንስኻ እውን ከተምፃለይ ትኽእል ኢኻ፣ ከምታ ቤት ምኽሪ ኣውራጃ ሰራየ ኢልና ዘበገስናያ ሲ ነቲ ህዝቢ ሰራየ ዘተባብዐቶን ናብ ቃልሲ ክመፅእ ኢላ ዝደፍአቶን ነገር ተሃልያ እዚኣ ኣላ ኢልካ ክትሕብረኒ ትኽእል ኢኻ። ምክንያቱ ኣብ ባይቶኻ ዕሰል፣ ዋጋ ክፈል፣ ደቅኻ ንብላሽ ኣይትኽፈል። እስኻ ብርእስኻ ብምድናን ኢኻ ነቲ ስርዓት እዚ ክገብር እቲ ዕድላት ትህቦ ዘለኻ ዝብል ተሪር ዝኾነ ኣተሓሳስባ ምስ ኣንቀልና፣ ዋላ ኣብ ዝኾነ ውዳቤታት ዘሎ ወዲ ሰራየ ሕጂ ኣብ ሰዓት እዚ ኣነ ክስታ ክገብሮ ይክእልኒ ብክስታይ እዩ ዝሪኣ ዘሎ ነታ ቤት ምኽሪ ኣውራጃ ሰራየ። ምኽንያቱ ኣዘኢን ኣይተኽብሮን ኢኻ ንስኻ። ምሳይ ተኮይኑ ተመፂካ ኢኻ ተኽብሮ። ምሳይ ኮይኑ ተመፂካ ኢኻ እምበር ነቲ ኣጀንዳ ሓንፂፅካ ኣለኻ፣ እሱ ይፈልጦ እዩ፣ ፅቡቅ ገይሩ ይፈልጦ እዩ። ዋላ እቲ ሃገራዊ እዩ፣ ንኩሉ ዘሳተፈ እዩ ኢልካ እንድሕር ሒዝካዮ ተሃሊኻ፣ ንኣብነት ዕቁቢት ትነጥፋሉ ዘለኻ፣ ኣት ዘ ኢንድ እቲ ናቱ ምጥርጣራት ግን ኣሎ፣ ኣብ ውሽጡ ኣሎ። ይገልፆ እየ ኣነ ማለት እዩ። እንታይ እዩ ትብኡ ዘሎ? እቲ ኣብ 91 ዝተኻየደ እሱ ይድገም ዶ ኸውን ኢሉ እዩ ዝሓስብ። ስለዚ እንታይ እዩ ዝገብር ኣሎ ሕጂ? እታ ቤት ምኽሪ ኣውራጃ ሰራየ ምስ ተመስረተት፣ ዋላ ኣብ ዓበይቲ ውድባት ናይ ቀደም ካብ 80 ኣትሒዘን ዝተነፀላ ዝፀንሐ ድዩ? ዋላ ኣብ ካልእ ናይ መንእሰያት ጥርናፈታት ዝነጥፍ ድዩ? ኣብ ሲቪካዊ ዘሎ ድዩ? ዋላ ኣብቲ ስርዓት ህግደፍ ዘሎ፣ እንድሕር ህግደፍ ሃደሽ ኢሉ ናበይ ክኸይድ ኢሉ ከም ዝሓስብ ገርናዮ። እዚኣ ክትፈልጥ ኣለካ። ሃደሽ ተኢሉስ ኣበይ ክፅጋዕ እየ ከም ዝብል ገርናዮ። ሕጂ እዚ ዓቢ መቐይሮ እዩ ኣባና። ካብቲ ውሑድ ቁፅሪ ዝነበረ ከዓ ብዙሕ ኣባላት ኮይኑ ክስለፍ ዝመፅእ፣ ኣብ ጥርናፈ ዝፀንሐ ኹን ኣብ ኣይምስቲ ነቲ ነገራት ክዕዘብ ዝፀንሐ ይኹን ይመፅእ ኣሎ። ብብዝሒ ከማን ኣብ ዘለናዮ ዓመታት ይሪኦ ኣሎ ማለት እዩ። ዋላ ኣብዚ ስማዊ ዝኾነ ሰላም ምግባር ተባሂሉ ተኣሽሙ ዝኾነ እቲ ብድዐታት ምስ ሰምዖ ንፈልጦ ኢና እኮ። ኣብ ሰለስተ መዲብና ክንደይ ግዜ ገሊፅና ኢና። እቲ ሰለስተ ዝመደብና እንታይ? እቲ ሓደ ርኡይ ተበላፂ፣ እቲ ሓደ ክፋል ሕብረተሰብ ናትና ማለት እዩ፣ ዋላ ናይ ኤርትራ ኢለ ክገልፆ ክእል እየ፣ ርኡይ ተበላፂ። ምኽንያቱ ትሒዝዎ ዘሎ ረብሓ እሱ ጥራይ እዩ ዝርኢ። ኣዲኡን ኣቡኡን ዝቐብር እንተኾይኑ፣ ኣብ ኤርትራ ዘላ ዚንጉኡ ከይዱ ዝሪኣ ዝፅግና እንተኾይኑ፣ ነዚኣ እዩ ዝርኢ። እቲ ሓፋሽ ዝቕንዘዎ ዘሎ ኣይረኣዮን። እቲ ሓደ ከዓ ኣንፈቱ ዘይፈልጥ፣ እቲ ብንቕሓት ክትስእ ኣለዎ ኢልና ሒዝናዮ ዘለና ገፊሕ ሕብረተሰብ እሱ እዩ ማለት እዩ። መን እዩ ፀላኢኡ፣ መን እዩ ፈታዊኡ ዘይፈልጥ ማለት እዩ። እቲ ሓደ ከዓ እዚ ሕጂ ሒዝናዮ ዘለና ዝተኸፈለ ይከፈል፣ ዋጋ ክንከፍል ኢና። ካብ መረበት ዓደይሲ መን እዩ ንዓይ ደፊኡ ዘውፅኣኒ? ኣነ ፅሩይ ኤርትራዊ ወዲ ጨዓት፣ ወዲ ፅልማ እየ፣ ወዲ ሰራየ እየ፣ ወዲ ኤርትራ እየ። ነዚኣ መጎት፣ ስነ መጎት ናይዚኣሲ መን እዩ ነዚኣ ኣብታ ቅድመይ ፀኒሑ ትማሊ ዝጓሓፈኒ ሕጂ ተረዲእኒ ኣሎ፣ ክምለሰካ እየ፣ ገፀይ መሊሰ ኣለኹ፣ ዋጋ ክኸፍለልካ እየ ንዓኻ። ምኽንያቱ እቲ መሰረታዊ ነገር ቶታሊ ሱርና ከም ዝበረሰ ነቲ ህዝቢ ኣቃሊዕና ንሪኦ ኣለና። ሕጂ ኣነ በዓል ሓዳር እየ፣ ደቀይ ኣለውኒ። ኣብቲ ቦይ ሰሪትኒ ዝኸደ እንድሕር ዘይፀናሕኩ፣ ምስቶም ደቅኻ ኣብ እስራኤል ዲኻ ዘለኻ፣ ኣብ ሸወደን ዲኻ ዘለኻ፣ ኣብ ኢንግላንድ፣ ኣብ ዝተፈላለየ ኣለኻ፣ ኣነ ኣብ ጀርመን ዝዛረቦ ዓዲ ኣለኹ፣ ብምንታይ እዩ ክኸውን? ፈልሲ ኣለኒ ንዓይ የብለይ። ኣነ እንድሕር በሪሰ ሱረይ ተማሕያ ማለት እዩ። ሕጂ ነዚ ሓሪኑ ንክቃለሶ ኢና ንተስኦ ኣለና ነቲ ህዝቢ ማለት እዩ። ገርም። ምናልባት ትመሳሰል እያ ኣብ መንጎ ምእታወይ ይቕረታ፣ ምናልባት ትመሳሰል እያ ምስ ሓው ገብረ እውን ዝበላ። ቀንዲ ፀገምና ሲ እቲ ኣውራጃዊ ወይ ከባቢያዊ ኣመራርሓ ወይ ባይቶ ምፍራስ እዩ። ዘይምምሃር ኣይኮነን፣ ጥሜት ኣይኮነን፣ ውትድርና ኣይኮነን። እንታይ ደኣ እተን ኣካይዳ ናይ ሕጊ ሰራየ፣ ሕጊ ሓማሴን፣ ሕጊ ኣከለጉዛይ፣ ሕጊ ዓንሰባ ገለ ምፍራሰን ዝብል ርድኢት ዘለኩም እዩ ዝመስል። ማሲ እቲ ባይቶና ስለ ዝፈረሰ ደኣ እምበር፣ እቲ ናይ ምድንቋር ስርሑ፣ ናይ ውትድርና ስርሑ ንሱ ይኮነን። ምናልባት ማለት ሓደ ሃገራዊ ዘምህረና ገለ እንድሕር ኮይኑ፣ እቲ ናብኣ ይመስል ስለ ተምፅኦን ዘለኹም እየ ኩሉ ግዜ ማለት እዩ። ሰራይ እንታይ ከም ዝመስል ሲ እኹል ድዩ እንተዘይተማሂሩ ማለት እዩ? ኣብዚኣ እንታይ ክብለካ ደልየ፣ ንዓና ሲ ከምዚ ጨና ትገብሮ ኣጫንው ኣቢሉ ኣንፈትና ኣርኢና እዩ ኢሳያስ ማለት እዩ። ኣብተን ኣብ ውሽጢ 97፣ 92 ዝነበራ፣ እቲ ህዝቢ እንድሕር ፈኒዩ ከዓ እንታይ ከም ዝገብር ስርእይዎ እዩ። ንኣብነት ኣብ ገዛኹም ኣርባዕተ ጉባዝ ተሊኹም፣ ኣብታ ጥቓኹም ዘላ ከተማ ድዩ ወይ ኣብታ መሬት ዓድኹም ሕርሻኹም፣ ኩላኹም ነናትኩም ሒዝኩም ኣብታ ገዛ እንድሕር ኣቲኹም፣ ድራርኩም ሒዝኩም እንድሕር መፂኹም፣ ነታ ህድሞ ዝነበረት መረባዕ እንድሕር ቀይርኩማ፣ ነታ ኣጉዶ ዝነበረት ህድሞ እንድሕር ዕንድፍቲ ቀይርኩማ፣ ነቲ ኩሉ ነገር እቲ ሰብሲ ናቱ እጃሙ ክገብር ምስ ረኣዮ፣ ካልእ እንታይ ይመስለካ? ኢንተረስት የብሉን ብዛዕባ እቲ እዚ ኸይድ ኣሎ ማለት ነዚኣ ስለ ዝረኣያ ፅባሕ ንግሆ ክንድዚ ዝኣክል ሓይሊ ሂብካ ነቲ ህዝቢ ጠጠው በል ክትብሎ ስለ ዘይከኣል ሕጂ ሒዘ ክቁርምዶም ኣለኒ ኢሉ። ነዚኣ ሕጂ እታ ሕጋዊት ንብላ ዘለና ንኤርትራ ከድሕን ወይ ከዓ ንኤርትራ ክስዋኣላ ክወፅእ ከሎ ካብቲ ናይ ሜዳ ቃልሲ ስጋዕ እዛ ሕጂ ዝነበረት ካብቲ ኣውራጃታትን ካብቲ ሕብረተሰብን ይወፅእ። ካብ ዞባ ክንብሎ ከለና ነቲ ካርታ ኣይኮንኩን ዝፈልዮ ኣለኹ። ካብቲ ሕብረተሰብ ኣነ ወዲ ለገጭዋ ሰራየ፣ ኣነ ወዲ ኣትከም ልጋእ ሰራየ፣ ኣነ ወዲ ኣትክናብ ገለባ እየ ኢሉ ምኩሕ ዝኾነ ሕብረተሰብ ካብቲ ሕብረተሰቡ ወፂኡ እዩ ዋጋ ከፊሉ ነቲ ተኣሽሙ። ስለዚ እንድሕር እታ ኣብ ምሕደራ መሬት መንግስቲ ተይልካ ኣነ እኮ ፅሩይ ዓዃ እየ፣ ሓረስታ እየ፣ ወዲ ሓረስታ እየ። ንምንታይ ደኣ ንርስተይን ንዑናይ እንድሕር ዘይዋጋእ ተኮይነሲ እንድሕር ኩሉ ሃብቲ ናይቲ ስርዓት ተኮይኑ እቲ ሃገራውነተይ ይሃስስ ኣሎ ብኡ መንገዲ። እቲ ኤርትራውነት ዝብሎ ዘሎ ሰሪሕዎ ዘሎ ስራሕ እዚ ይሃስስ ኣሎ። ንመን እየ ክቃለሰሉ ድማ? ዋንነተይ እኮ እሱ እኳ እዩ፣ መበገሲየይ እኮ እሱ እዩ። ሕጂ እዚ እዩ ክምለስ ዘለዎ። ህዝቢ ኤርትራ ከዓ ሕብረተሰቡ ተደፊሩ እዩ ንሜዳ ወፂኡ። ነዚ ኣንነት ሒዝዎ፣ ነዚ ሕራነ ሒዝዎ እዩ ዋጋ ከፊሉ ማለት እዩ። ሕጂ ግን እንታይ ይብለና ኣሎ? እዚ ናተይ እዩ ኢሉ ልክዕ እቲ ዶሚናለ ዝገበሮ ጥልያን እሱ መሊስዎ። ከባቢና ሕዲግና እቶም ደቂ ከተማ ቆቆሪፁ ንደስ ዝብሎ ቆሪፁ መሬቶም ደቆም ዘዕብሉ ሸይጥዎ። ሕጂ እቲ ህዝቢ እዚ ክምለስ ኣለዎ። እጃመይ እጀታይ ዝብሎ ነገር ክህልዎ ኣለዎ ኢና ንፅዕር ዘለና። ምክንያቱ እቲ ሕጊ ተመሊሱ እኮ እንታይ ክገብር? ዋ ንምንታይ ደ ኣነ እከለ ኢለ ተቢዐ ዝዛረብ ዘለኹ? ዝወርሶ ርስቲ ኣለኒ፣ ዝወርሶ መሬት ኣለኒ። ናተይ ኢለ ስጋዕ መዋእለይ ኣዕፅምተይ እንዳዘራእኹ ዝመተ ዘሎ ዘርአይ ሪፕለስ እንዳገበርኩ እናተካእክሉ ዝኸይድ ኣለኒ። እዚ እየ ተሓዲገ ዘለኹ ኣነ። እዚ ኸ ንዑ ዘመሓድር ሕጊ ዓደቦ ስለ ዝነበረኒ እዚ ክምለስ ክኽእል ኣለዎ። ሕጂ እኮ እቲ ረፅሚ እውን ይብርትዕ ኣሎ እዩ። ኖ በዚ ሕጂ ዝኸይድ ዘሎ እዩ ክንመሓደር ተረኣያ ኢሎምና ከም ደቂ ሰራየ ኣይንቕበሉን ኢና። ዋላ እውን ክንፋለሰሉ ኢና ማለት እዩ። እዚኣ ምናልባሽ ከም ስምዒት ትኸውን ትኽእል፣ ግን ተወዲእና እዩ። ንዓይ ንሓይሊ ኣብ ካብ መረበቱ ዘውፅአ ፍርቂ ሞት ኣብፂሒኒ ዘሎ ዘርአይ ኣብ ዓደቦይ ባህለይ ሒዞምን ርስተይን ሒዞም ንኸይከዱ ገርኒ ዘሎ ኣነ ጥራይ እየ መስዋዕቲ ክኸፍለሉ ዘለኒ። ስለዚ እዚኣ ናይ ሕራነ ቃልሲ እያ ማለት እዩ። ብኸምኡ ኢና ካብ ንረድኦ ነቲ ሕብረተሰብ። ፅቡቕ፣ የቐንየልና ሓው ሓይለኣብ። እስከ ንሓው ገብረ ክህቦ እየ፣ እተን ሕቶ ክሰምዐን ፀኒሑ ይመስለኒ። እንታይ ሓሳብ ኣለካ ሓው ገብረ? ዋወ ከም ዝበሎ እየ ዝብል። ዋላ ኣብዚ እቲ ትምህርቲ ሽግራት ዘሎ እሱ ይኮነን፣ እቲ ባይቶ ሕጊ እቲ ፀገምና እምበር ዝበልካያ ንሱ ተተሓሒዙ እዩ ዝኸይድ። ንሕና ብመሰረቱ ክንምሃር ተኮይንና እውን እኮ እቲ ባይቶ ክህሉ ዘለዎ። እቲ ባይቶ ስልጣኑ ሲ ክንፈልጦ ኣለና። ንዓኻ ዘይኮንኩስ ሓፈሻ ነቲ ህዝቢ እንዲያ ሕጂ ዘርክብና ህዝቢ ክና ክፈልጦ ዘለዎ ስልጣን ባይቶ እንታይ ትምህርቲ እውን እኮ ሽዑ ካብ ማእኸላይ ስርዓት ኣይፅበን እዩ። ኣኮለ ግዜ ናይ ገዛ ርእሱ ቤት ትምህርታት ባዕሉ እዩ ዝሃንፅ በቲ ቁጠባ ጉዳይ። ካብቲ ማእኸላይ ስርዓት ዝህቦ ግብሪ ኣሎ፣ ዝሽረፎ ጉባእ ኣለዎ። ንሱ ሓደ ንእሽቶ ነገር እዩ። ሞቱን ሕየቱን ክብረቱን ግን ኣብ ኣኮለ ግዜ ኣብ ውሽጡ እዩ ዝምርኮስ። ሕጂ እቲ ቁጠባዊ ህንፀት ናቱ ትሕተ ቅርፃዊ ህንፀት እውን ኣለዎ። ኪነው ናይ ፀጥታ ካልእ ካልእ ጉዳይ እውን ኣለዎ። እዚ ሕጂ ቤት ትምህርቲ እውን ሽዑ ከም ሕቶ ኣይተልዕሎን ኢኻ። ደቂ ኣኮለ ግዜ ክተምህሮም እዩ ዘለካ። እንድሕን ኣይተምህሮም ኣኮለ ግዜ እንተዘየምሂራቶም ሕቶ ኣኮለ ግዜ ብመሰረቱ ናብ መንግስቲ ናይ ገለ እውን ተፀጉዕ ኣይኮነን። ሽዑ ማለት ሕክምና ካልእ ኢኻ ክትብሎ፣ ካልእ ካልእ ኢኻ ክትብሎ። ሕጂ ስለ ዘይተምሃርና ዘይኮነ ሽግርና ሲ ብመሰረቱ ስለ ዝተቐተልና እዩ። የለናን። እቲ ትምህርቲ ገለ መለስ ምስ ሃለኻ ኢኻ ትምሃሮ። ኣበይ ኮንካ ኢኻ ክትምሃሮ? እቲ ዝብለካ ዘለኹ ህዝቢ ከም ህዝቢ ምስ ፈረሰ እዩ። ልዕሊ ኩሉ ሰብ ከም ሕቶ ከምፅኦ ዘለዎ ሲ እንታይ ስለ ዝተደለየ እዩ እቲ ባይቶ ፈሪሱ? ኣብ ካልእ ከይበፅሐ ሰብ ዝኾነ ሰብ ከይተዛረበ ከሎ ኣብ ትንተና ከይኣተኻ 96 ክልወጥ ዝተደለየ ዓዲ ቀይሕ ክንዲ ትምሓደር ንዓ ንመንደፈራ ከይድካ ትብሎ ከለኻ እቲ መንደፈራ ብሕጊ እንዳቦኡ ክንዲ ትምሓደር ኣነ ብሸንኮልካ ሰብ በርቲካ ዲኻ ትምሓደር ክበሃል እንከሎ ዝነበረ ክብርታትና ክፈርስ እንከሎ ከም ውፅኢቱ ንሪኦ ኣለና ሎሚ። ሓደ ሰብ መልክዑ እንታይ እዩ? ባህሉ እዩ። ጅግና ኣበይ ዝፍጠር? ኣብ ባህሊ። ሕልና ዘለዎ ኣበይ ዝፍጠር? ኣብ ባህሊ። ዓዲ ሓዳር ኣበይ ኣላ? ኩሉ ሰብ ኣበይ ኣሎ? እቲ ንፈልጦ ንሕና ንኣብነት ዋላ ቆልዑ ኮይና ንሕና ዘርከብና እዩ። ኣዝዩ ምቁር ክብርታት ካብ በዓል ስድራ ጀሚርካ ስጋብ ዓዲ ካብኡ ቢልካ ክብርታት ዓደቦ እዚ ሳሎ ድዩ? የለን እኮ። ሓደ ህጓጉ ህዝቢ እዩ ተፈጢሩ፣ ዝሃጎጎ ህዝቢ ማለት። እዚ ሕጂ ከም ህዝቢ ኢና ዘየለና ንሕና፣ ካልእ እውን ክዛረብ ኣይኮነን። ህዝቢ ሲ፣ ሃገር ወይ ህዝቢ ገለ ክትብሎ ከይድካ ከይድካ መወዳእታ ክብርታት እዩ፣ መንነት እዩ፣ ኸላስ እዚ እዩ። እዚ እዩ ዘየለ። ነዚ ክትመልሶ ተኾንካ ከዓ ምኽንያት መፍረሲኡ ክትፈልጦ ኣለካ። ክብለጽ ስለ ዝደለየ ፍሪስካ ኣሎ ብሓጺሩ። ነዊሕ ክጸንሕ ደለየ ድዩ፣ ክጭቁነካ ደልዩ፣ ከደንቁረካ ደልዩ፣ ናቱ ጥቕሚ ኣለዎ፣ በለጽ ኣለዎ። ስለዚ ነዚ በለጽ እዚ ወጊድ ክትብሎ ተኾንካ ከዓ ንስኻ ናብኡ ክትምለስ ኣለካ። እዚ እቲ ሓጺር ካልኩሌሽን እዩ። ትምህርቲ እውን ኣየድልዮን እዩ ነቲ ሰብ ማለት እዩ። እዚ እቲ ክብለካ ዝደሊ መመላእታ ኣብዛ ናይ ግርም። ሓይለ ኣብ ዝበላ ብሓፈሻ ህዝቢ ከዓ ዋንነት ሂብካ ከተቃልሶ። ዋላ ክቃለስ ተኾይኑ እውን ብዋንነት እዩ። ኣብ ዘይውንኖ ህዝቢ ኣይቃለሰልካን እዩ። ሓያል ዕላማ ካብ ሓያል መንነት እዩ ዝፍጠር። ኣህዛብ እንታይ እዩ ፍልልዮም እንተልካ ንህዝብታት ኣብ ክብርታት ኣብ መንነት እዮም ዝፈላለዩ። ህዝቢ ኩሉ ወዲ ሰብ እዩ። ኣዳምን ሄዋንን ኣብ ዘርኢ ተመጺኻ። ሰብ ኣብ ምንታይ እዩ ዝፈላለ? መቸም ኣብዚ ዓለም ዘሎ ፍልልይ ትፈልጦ ኢኻ። ኣብ መንጎ ዓረብን ጻዕዳን፣ ኣብ መንጎናን ኣብ መንጎ ኣምሓራን፣ ኣብ መንጎ ሓደን ሓደን ዘሎ ፍልልይ ኩሉ ወዲ ሰብ ዝተፈላለየ እዩ። እንታይ ኮይኑ ተፈላለዩ ተተባሂሉ ብደረጃ መንነት እዩ ሰብ ዝፈላለ። ክብርታት እዩ ዝፈላለዩ። ሕጂ ዋንነት ኣለዎ። ሓያል መንነት፣ ሓያል ዕላማ፣ ሓያል ህዝቢ እዩ ዝውንን። ድኹም መንነት እንተኾይኑ ከዓኒ ድኹም ተሰዓራይ ዘይጻወር ህዝቢ፣ ኣብ ስልጣን እውን ተሳትፎ ዘይብሉ ህዝቢ ከዓ ይፍጠር። ብኸምዚ እቲ ፍልልይ ናይ ህዝቢ። ሕጂ ንሕና ነዚ መንእሰይና ተወፂእካ ክትብሎ ከለኻስ እንታይ እዩ ተወፅእ? ትምህርቲ ጥራይ ኣይኮነን። መሰረቱ ከምዚ ሓይለ ኣብ ዝገለጾ ዑና ዓደቡ እዩ ተመንጢሉ። ርስቲ ቃድሩ እዩ ተመንጢሉ። እታ ዓዲ ከም ዓዲ የላን፣ ተመንጢሉ እዩ፣ ፈሪሱ እዩ። ክብሪ ይብሉ። ጻንታ ዝኾነ ህዝቢ እዩ። ሕጂ ክብረቱ ኣበይ ይምርኮስ ተልና ኣብ ዓዱ፣ ኣብ ሕጉ፣ ኣብ ዓደቡ፣ ኣብቲ ባዕሉ ዝሰርሖ። ኣብዚ ኮንካ ሃገር፣ ጥዕይቲ ሃገር ክሰርሕ ትኽእል ኢኻ። ናይ ዋንነት ሃገር ማለት እዩ፣ ጽግዕተኛ ዘይኮንካ። ንዝቕጽል ስርዓት ሕጂ ከምዚ ከይመጸና እዩ ቃልሲ። ከምዚ ህግደፍ ዝጸንሖ ክሕለም እውን የብሉ። ክሕለም የብሉን። ኣነ ኣብ ኤርትራ፣ ኤርትራ ኮይና ክትቅጽል ዝደልያ በታ ናይ ዓደቦይ እንዳተመሓደርኩ ኣካል ኤርትራ ክኸውን ከለኹ። ተዘይኮይኑ ንሱ ፈርጌት ግበሮ። ስለምንታይ ፈርጌት ይገብራ? ብባይቶ ዓደቦኻ ከይትዛረብ፣ ብታሪኽ ኣኮለግዛይ ከይትዛረብ፣ ዓዲ ቀይሕ ከይትዘክሮ፣ ክስታይ ትዘክሮ፣ ኤርትራ ጥራሕ በል። ስለምንታይ? ስለምንታይ እዩ? ንዓይ ዝቐርበኒ እቶም ሕጊ ኣኮለግዛይ ክሰርሑ ከርተት ዝበሉ ቦታት እዮም። ንዓይ ዘገድሰኒ እቲ ዝኸለልዎ ርስቲ እዩ። ንዓይ ዘገድሰኒ ንስለ ኣኮለግዛይ ኢሎም ዝሓለፍዎ ታሪኽ እዩ። መን እዩ ኣብ ቅድሚ እዚኦም መፂኦም ነዚ ረሓይ ዝብል? ወይ ከዓ ነዚኦም ድሕሪ ኣኽቢርካዮምስ ሓወይ ኣይኮንካን፣ ኤርትራዊ ኣይኮንካን፣ ኣይቀርበካን ዝብለን ሰብ እንታይ ክገብሮ ኣነ? ዝገብሮ ነገር የብለይን። ስለዚ እቲ ህዝቢ ስነ ስርዓት ገይሩ፣ ተኸባቢሩ፣ መመኣዱ ኣኽቢሩ፣ ኣብቲ ሃገራዊ መኣዲ ከዓኒ ተሳትፎኡ ኣረጋጊፁ ክኸይድ ዝመፅእ ስርዓት ከምዚ ዓይነት ጥራሕ ክኸውን እዩ እቲ ጎስጓስና። ኣብ ህዝብኻ ናይ ብሓቂ ዓቢ ለውጢ እዩ ዝመፅእ። ንኣብነት ዓንተ ሓትካ ነርካ ንሓይላ እንታይ ንኣብነት ኣሎ ለውጢ ኢልካ። ሕጂ ኣነ ዋላ በኮለግዛይ ክሪኦ ከለኹ ህዝቢ ኮለግዛይ ኣምፂዎ ዘሎ ንቕሓት፣ ኩሉ ሰብ ዝፈልጦ እዩ። ኣብ ጎድኒ ትግራይ ሕጂ እዚ ኩሉ ትሪኦ ዘለኻ ሲ እንታይ እዩ ተተባሂሉ ረብሕኡ ስለ ዘረጋገፀ እዩ። ሰላሙ ብምንታይ ይረጋገፅ እዩ? ዋላ ሰራየ እውን ማለት እዩ። ሰላምና ብምንታይ ይረጋገፅ እዩ? ንሕና መቐመጢ ፈንጂ ዲና ወላ ብሰላም ኢና ክንነብር ንደሊ እዩ። እዚ ሕጂ ጉዳይ ትግራይ ጉዳይና ገርና ክንሪኦ ዝኸኣልና ብዓደቡኡ፣ ፖለቲካ ሲ ብዓደቡኡ ኮይኑ ክሪኦ ስለ ዝጀመረ እዩ። እቲ ዝዓበየ ንቕሓት ኣብ ስምረት ይሃሉ፣ ኣብ ሕድሪ ኣሎ፣ ኣብ ገለ በሎ ብዘየገድስ፣ ውዳቡ ይኮነን ዘገድሰካ፣ ሓሳቡ እዩ። ሓሳቡ ሕጂ ኣካል ናይዚ እዩ። ኣብ ዓደቡኡ ኮይኑ ረብሓታቱ ክርኢ ስለ ዝኸኣለ። ኣተሓሳስባ ናይ ካልእ ካልእ፣ ናይ ማሕበራዊ ህንደሳ በሎ ኣዝማሪኖ ኢልካ ግለጹ፣ ኩሉ እዚታት ንጹግ ዝኸውን ዘሎ እንታይ እዩ? መንነቱን ክብርታቱን ክፈልጥ ስለ ዝኸኣለ እዩ። ስለዚ እቲ ተወዲቡ ዘሎ ደኣ ኣብዚ ማሕበራት ዝተወደበ ጥራይ ዘይኮነስ፣ ዋላ ኣብቲ ደንበ ተቃውሞ ዘሎ ውፅኢት ናይዚ። ኣብ ደንበ ተቃውሞ ኮንካ እንታይ ኢልካ ክትሰብኽ መስለካ? ህዝቢ ተዋሪዱ እዩ፣ ዩኒቨርሲቲ የለን፣ ተኣሲሮም ይፈትሑ፣ ፍርዲ የለን ኢኻ ትብል። እዚ ለውጢ ይምስል? እዚ ለውጢ ኣይምስል። ለውጢ ብናይ ዋንነት ከምዚ ዝብለካ ዘለኹ ብረብሓ ስምዒት ብዝፈጥር ሰብ ብዘተስእ ብናይ ብሓቂ ሓሳብ እቲ ዝኸይድ። ዛስዋ ሕጂ ኩለን ጉዳቤታት፣ ካብቲ ዓንኬል ናይ ህግደፍ ወፂአን ክንብለን ንኽእል። ካብቲ ናይ ማሕበራዊ ህንደሳ ዲኻ ክትብሎ ወይ ፍልስፍና ናይ ኢሳያስ ኢልካ፣ እዚ ንገልፆ ዝዋ ምሳና ካብዚ ወፂአን ክወፃ ክኢለን። ኣብዚ ዓቢ እጃም ዘለዎ እንታይ እዩ? እቲ ከምዚ ሓይለ ኣብ ዝገልፆ፣ እቲ መንነታዊ ህላወ ናይ ክብርታት ትግራይ ናይ ሕጂ ዓደቦ ውድብ ቃልስታት እዩ እቲ መሰረት ናይቲ ንቕሓት ኢልና ኢና ንገልፆ ማለት እዩ። ፅቡቕ። እስከ ኣብኡ ከለኻ እቲ ህላወ ናይ ትግራይ ሕጂ ወይ እቲ ዘሎ ቃልሲ ዘይፍትሓውነት ናይ ህግደፍ ብኸምኡ ድዩ ዝፅላእ ዘሎ ወይ ዝግደፍ ዘሎ ወይስ ብዶብ እውን ኣኮለግዛይ ኣዝዩ ዶብ ስለ ዝኾነ ምስ ትግራይ በቃ ኣብ ትግራይ ዝግበር ከዓ ሳዕቤን ኣለዎ፣ ስለዚ ክንድግፎም ኣለና። ኣከለጉዛይሲ ዋላ ንኣና ሓደጋ እዩ ኢሉ ብዶብ ድዩ ዝሪኦ ዘሎ ወይስ ኣተሓሳስባ ስርዓት ህግደፍ? ፖለቲካ ናይ ኣከለጉዛይ ፖለቲካ ራእሲ ተሰማ እዩ። ዓንተ ብነግረካ ንዘንቲ ዕለት እውን ኣይልወጥን። ንዘንቲ ዕለት ዓለም ስጋብ ዘሎ ሓድሽ ፖለቲካ ክነምፅእ ኢና። ምክንያቱ ፖለቲካ ራእሲ ተሰማ ኪነው ናይ ደጊያት ባሕታ ተኸድና እውን ኣብቲ ሕማቕ እዋን ተነውሓና ስለ ዝኾነ ሕጂ ነልዕሎ ኢና እምበር ምስ ትግራይ ኮንካ እዩ። ንራእሲ መንግሻ ቀልጥፍ ሓግዘኒ ኢልካ ፀረ ጣልያን ዝነበረ እዩ። ስድሩ ንትግራይ ሰዲድካ ትርክብና ታሪኻዊ ርክብ እዚ እዩ። ግን ኣብቲ ናይ ብሓቂ ፖለቲካዊ ወግዓዊ ምንቅስቃስ ተሪና ኣብ ራእሲ ተሰማ ክንወስድ ከለና ህዝቢ ትግራይ ህዝብና ስለ ዝኾነ ብጭቆና ኣምሓራ ክንጠፍእ ስለ ዘይንደልዮ ኣካልና እዩ፣ ምሳና ክሓብር ኣለዎ ዝብል እዩ ተዓዊቶምሉ ከዓ ሓርበኛ ራእሲ ተሰማ ማለት እዩ። እዚ ሕጂ እዚ እዩ ዝበልኩ ዓንተቦ ኣብ ኣከለጉዛይ ኮይና ኤርትራ ንሪኣ፣ ኤርትራ ኤርትራውያን መሰልቲ ገይርና። ኣብ ኣከለጉዛይ ኮይና ንትግራይ ንሪኣ፣ እሱ እውን መርገፂ ኣለና። ሕጂ መንጠሪ ባይታ ናይ ኣከለጉዛይ እምበር ኣብ ኣከለጉዛይ ንኹርሚ ህዝቢ ይኮን። ኣሕሊፍና ንህቦ ፖለቲካ ኤርትራ ኮን ፖለቲካ ትግራይ ፖለቲካ ቀርኒ ኣፍሪቃ ዝበሃል የለን። ግን መንጠሪና እቲ ቪዥን ንሪኦ ኣባና እዩ፣ ኣብ ስርስትና ኮንካ እዩ። ሕጂ እንታይ እብለካ ዘለኹ፣ እቲ ጉዳይ ትግራይ መሰረቱ ናይ ሕልና ጉዳይ ገለፃ ኣይኮነን፣ መሰረቱ ጉዳይ እዩ። ምክንያቱ እቲ ዝካየድ ዘሎ ቃልሲ እንታይ ኢልና ንሪኦ? መንነታዊ ቃልሲ። ኣምሓራውነት ዶ ትግራውነት እዩ? እቲ ኤርትራውነት ዝበሃል ኢሳያስ ክሰርሖ ይደሊ እየ ዝብል ክሰርሖ እውን ድሌት የብሉን ኢልና ኢና ንድምድሞ። ይሳተፉን የለን ኣብቲ ሜዳ እዩ። ሕራይ። ኣብቲ ሜዳ ናይ ቃልሲ ኤርትራውነት፣ ኣምሓራውነት፣ ትግራውነት ዘይኮኑስ ኣምሓራውነትን ትግራውነትን ጥራሕ እዮም እቶም ዝዋግኡ ዘለዉ። ሕጂ ኤርትራ ኣካል ናይ መን ኢና ዘለና? ገሊኡ ብድሌቱ ኣብቲ ኣምሓራውነት ተሰሊፉ ኣሎ፣ ገሊኡ ከዓ ኣብ ትግራውነት ናይ ብሓቂ ተሰሊፉ ኣሎ እምበር ኤርትራውነት ኣብቲ ሜዳ እውን የለን። ምክንያቱ ኤርትራውነት ዝበሃል እውን ኣይተሰርሐ። ዋላ ክሰርሖ ደሊ እንተበለ ክሰርሖ እውን ኣይደለየን፣ ቀቲልዎ እዩ መሊሱ። ምናልባት ንእሽተይ ነገር እውን ምስ ክሰርሕ ምኽኣለ ነይሩ፣ ስምዒታት ፈጢሩ ሜትካ እንዲኻ ተሰዊእካ እንዲኻ እናተባሃለ፣ ግን እዚኣ እውን ኣይሰርሓን እኳ ቀቲልዋ እዩ። ብኸምኡ ኣይኮነትን ትኽእል። ናይ ብሓቂ እውን ክሰርሕ ዝደሊ ሰብ ኣይኮነን። ሕጂ ክልተ መንነታት ኣብቲ ሜዳ ኣለዉ። እዚ ከዓ ብቐጥታ ይትንክፈና ንዓና። ከም ኣከለጉዛይ ገይሩ ፀረ ኣምሓራ ጠጠው ዝበለ ሓይሊ ኣብ ቀርኒ ኣፍሪቃ የለን። ካብ ታሪክ መፂኻ ካብ ውበ ጀምር ናብ ራእሲ ተሰማ ምፃእ ናብ ህዝባዊ ግንባር ገለን ገለን ምፃእ ፀረ ኣምሓራውነት እዩ እቲ ኣከለጉዛይ ማለት። ሕጂ ደጀና ናይ ትግራይ ኣብ ትግራይ ዘሎ ህዝቢ ኣካልና እዩ፣ ምቃልና እዩ፣ ደምን ስጋን ብመንነት ኣካልና እዩ። ኣብዚ ዘሎ ክድቆስ ከሎ ብሄራዊ ጉድኣት ኣለና፣ ብሄራዊ ክሳራ ኣለና። ኣብ ኢትዮጵያ ኣምሓራውነት ክዕብልል ከሎ ትግራይ መሰል ርእሰ ውሳነ ተደፊኑ ፖለቲካዊ መርገፂ ኣምሓራ ስጋብ ድርኩኺትና ዛላምበሳ እንተመፅዩ ኣከለጉዛይ ጠቕላላ ኣብ ሓደጋ ንኣቱ ኣለና። ደጀና ሕና ይፈርስ ኣሎ ማለት ብፖለቲካዊ መርገፂናን ረብሓናን ማለት። ሕጂ ደጎል ንሕና ኢና ንከላኸል ዘለና። ደጎል ንሕና እዩ፣ ደጀን ንሕና እዩ። እቲ ምክልኻል፣ እቲ ገድሊ ገድልና እዩ ብሓፂሩ ማለት። ከም ረብሓ እንተሪኢኻዮ ከዓ መቐመጢ ፈንጂ ኮይንና ይቕመጥ ኢና። ኣብ ማእኸልና ዘሎ ጉዳይ ኣዴታትና ብድምፂ መዳፍዕ ክብህራ ኣብ ካልእ ዘለዋ ከዓ ከበሮ እንዳሃረማ ኣልባሶ ተቆኒነን ቀፅላ ክብላ ኣይኮናን። ከምዚ ብመን ኢኻ ክብላ? ከምዚ ዝበሃል ነገር የለን። ኣኽብረኒ ከኽብረካ ይብሃል። ስለዚ ብረብሓ ተረኣኻዮ ናይ ብሓቂ ህሱያት ኢና። ብመንነት ብፖለቲካዊ መርገፂ ከዓ መርገፂና ትግራይ ሃገር ድያ ክትከውን ናበይ ክትከይድ ንህዝቢ ትግራይ እዩ ዝምልከት። ንሕና ነቲ ዶብ፣ እቲ ዶብ ስማዊ ዶብ እዩ። ዋላ ኣከለጉዛይ ኮይና እውን ቀፃሊ ዶብና ኣይልወጥን። ካርታ ድላይ ከምፃዮ ዶብ ኣከለጉዛይ ዶብ ኣከለጉዛይ ኣብ ትሕቲ ዝኾነ ይኹን ካርታ። ግን ከዓ እቲ ዶብ ንሕና ሕምባሻ ካብ ምትዕድዳል ኣይዕንቅፀና፣ መውስቦ ኣይዕንቅፀና። ስለዚ እቲ ዶብ ትርጉም እቲ ዶብ የብሉን። ህይወትና ናይ ኩሉ ግዜ ብሓባር ስለ ዝኸይድ ይብለካ። እቲ ፅቡቅ። መርገፂ ናይ ህዝቢ ትግራይ ግን ንህዝቢ ትግራይ ዝምልከት ኮይኑ እንዳበልኩ ህልውንኦም ግን መሰረቱ ንዓና ኣዝዩ ፖለቲካዊ ረብሓ እዩ። ብደረጃ መንነት፣ ብደረጃ ረብሓ፣ ብደረጃ ሰላም ብኩሉ ክትሪኦ ከለካ ትግራይ ደጀን ናህና ስለ ዝኾነ በዚ መንፅር እዚ ዝኸዶ ዘሎ ህዝቢ ትግራይ ጾረና ኣይንወስዶን ኢና ስለ ዝበለ ጾረና ስጋብ ጸኒሑ በዓል ፅቡቅ ህዝቢ ትግራይ ማለት እዩ። ጾረና መሬት ኣከለጉዛይ ካልኣይ ሳሕል ኣብ ከበሳ ናይ ህዝባዊ ግንባር እንዳፈለጥና ኢና ክንወስዶ። ህዝቢ ይራኸብ፣ ህዝቢ ከዓኒ ፀገም ተልይዎ ህዝቢ ይፍትሓዮ ዝብል መርገፂ ምውሳዳ ትግራይ ንዓና ናይ ብሓቂ ርቢሕና። ኣሕዋትና ዝሸጥዎ ብዕውልነቶም መሬትና ሳላ ህዝቢ ትግራይ ከዓ ፀኒሕና እቲ መሬትና እውን ከምዚ ኮይኑ ይኸይድ ኣሎ። ሕጂ እዚ እየ ዝብለካ ዘለኹ። ህዝቢ ስልጣን እንተተመሊሱ ድንኩል እውን ኣይትወስደሉ። ስልጣን ኣብ ውሕዳት ተጨቢጡ ግን ክሽየጥ እዩ እሞ ብከምዚ እቲ ንቕሓት ናይቲ ወዲ ኣከለጉዛይ መፅኡ ዘሎ ክብለካ። ገርም። እስኪ እቲ ዶብ ናይ ኣከለጉዛይ ሲ ኣከለጉዛይ ዝውስኖ ንኣብነት ሃገራዊ ዶብ ወይ ኤርትራ ማለት እዩ ከም ኣካል ረብሓታት ይርእዩ ምስ ኣከለጉዛይ ምስ ኩለን ገለ ተዛሪቡ ብዘይገድስ ኣከለጉዛይ ግን ዘርብሖ እንድሕር ኮይኑ ብዛዕባ ኤርትራ ዝሓስበሉ ሲ የብሉን። ዶብ ሲ መዋእል ዝፀንሕ ኣይኮነን። እቲ ህዝብን ንሱን ይወሳኒ። ምናልባት ደቡብ ንትግራይ ገፁ ናብ ካልእ ገፁ ክቕይሮ እውን ኤርትራ ኣይሓቶን እዩ። ኣከለ ጉዛይ ተሓታቲ ኩሉ ግዜ ሓታትን ተሓታትን ከምኡ ድያ? እሱ ናይ ምግንፃል ሕጊ ኢልካ እቲ ሃገር ስጋብ ዘቆምካ ኢኻ ክትዛረብ ትኽእል። ኣብቲ ሃገር ምግንፃል ሕጊ ክቀውም ድዩ ኣይቀውም ድዩ እቲ ሃገር ሕጊ የብሉ። ንሱ ካልእ ዘረባ እዩ። ንሕና እንታይ ዝብለካ ዘለኹ ሕጊ ብዘይብላ ሃገር ዘይኮንና ክንዛረብ፣ ሕጊ ብዘለዎ ኣከለ ጉዛይ ኢና ንዛረብ ዘለና። ኣብ ኤርትራ ሕጊ የለን። ኣብ ኣከለ ጉዛይ ግን ሕጊ ኣሎ። 10 ግዜ በብእዋኑ ኣቦታትና ምዕ መሓዛ እንዳበሉ ናብ ኣድግና ገለባ ብሕጂ እውን ነማዕብሎ ሕጊ ኣከለ ጉዛይ ኣሎ። ብዛዕባ ሕጊ ዘይብላ ኤርትራ ኣይኮነን። ግን እታ ሃገር ነከለ ጉዛይ ክተኽብራ ዶ ኣለዋ? እወ ክተኽብራ ኣለዋ። ሃገር ኮይና ትቕፅል። እዛ ሃገር እዚኣ ነከለ ጉዛይ ብመሬታን ገለን ክትላገፅ ዶ ኣለዋ? ብባይቶኣ ክተፍርስ፣ መሬታ ክሸይጥ፣ ገሊኡን ሰሜናዊ ባሕሪ፣ ገሊኡን ትግራይ ዳ ክሸጦ ዘለዋ እዛ ሃገር እዚኣ? ስለዚ እታ ሃገር ትፈርስ ማለት እዩ። እታ ሃገር ትቕፅልን ትፈርስን ብተግባራ እዩ። ብተግባር ኣከለ ጉዛይ ኣይኮነን። ኣከለ ጉዛይ ከቢራ እታ ሃገር ተኸበረት ሃገር ክንከውን ንኽእል። እንተሕሰረትና ከምዛ ንሪኣ ዘለና ተሕስረና እንተፈቲና ኪዱ ዓጋመ እንዳኣልኩም መሬት ጸሮና ህልም ይበል ባድመ እዩ ዘድልየና። ከብትኻ ክተውፍረሉ፣ ናይ መን ከብቲ ክተውፍረሉ፣ ናይ መን ህዝቢ ክሸጦ? እንድሕር ከምዚ ኮይኑ እቲ ፖለቲካ ቆንቁል ኣፋ ትድፋእ እምበር ሃገር እንታይ ዳምፁ? ሕጂ ባዕላ እያ ግን ትጠፍእን ትመፅእ። ጉዳይ ምግንፃል ዘይምግንፃልና ኣይኮነን። ሃገር ክትከውን ተደልያ ክተኽብረን ጥራሕ እዩ። ክንከብር ተኮይና ካብ ባይቶናን ሕግናን ሒዝና ኢና ንኸብር እየ ክብለካ ዝደሊ ማለት እዩ። ገርም። ሕራይ ብዙሕ እየ ሒዘኩም። ሕጂ እስኪ ቁሩብ ካብ ህዝቢ ዝመፀ ሕቶ ኣሎ። ንሱ ደሓር ዕድል ዝምላእ እንተሎ ክበኩም እየ። ንዓኻ ዝመፀ ሓደ ክልተ ሕቶ ኣለዋ ንኣቶ ኣብርሃ ገብረ ማለት እዩ። ቁሩብ ኣብቲ መጀመርያ እውን ገሊፅካያ ነርካ ኢኻ መስለኒ ምስ ኣግኣዝያን ይመስለኒ ኣነ ከም ዝርድኣኒ እዛ ሕቶ ዘላ። ንስኻ ሕጂ ብዛዕባ ኣከለ ጉዛይ ወይ ውደባ ክትፅዕር ኣለኻ ማለት እዩ። ቅድም ትኸዶ ዝነበርካ ኻ ፍርቂ ኣከለ ጉዛይ ማለት እምነት ካቶሊክን ወይ ንእስልምና ናብ ግምት ዘእተወ እውን ነርካ ኢኻ ማለት እዩ። እዚ ከመይ ክቋዶ እዩ? ከመይ ተሳነዮ ኢኻ ትብል ሕቶ ኣላ። ከመይ ምርኣኻያ? ፅቡቕ። ሓደ እቲ ካቶሊክ ኩን ምስልምና ኩን ተዋህዶ ኩን ንሕና ከም ኣነ ቆልዓ ክገልፆ ማለት እዩ። ብፍሉይ ንዕኡ ታርጌት ዝግበረሉ የለን። እንታይ ኢኻ ትብል ግን ተዋህዶ ኮይኑ መጋበርያ ኦርቶዶክስ ጎጃም ዝኸውን ተኮይኑ ማለት እዩ። ኣብቲ ተዋህዶ መሳርሒ ኣምሓራ ንሃይማኖት ፖለቲካዊ መሳርሒ ከም ጥቀሙሉ ይፈልጥ ኣሎ። እዚ ሕጂ ብመገዲ ኦርቶዶክስ ብኡ ተሸፋፊኑ መፂኡ፣ ምኒልክ ከይተረፈ ቅዱስ ይኽብሮ ይብለካ። ምኒልክ እሞ ኣኽብሮ እንዳበልካ ዝመፅእ እንተኮይኑ፣ ብመገዲ ሃይማኖት እውን ንዓና ንምሕዋስ ዝምፃእ እንተኮይኑ፣ ብስም ኮቶሊክ ኢልካ ናይ ፃዓዱ ኣጀንዳ ትሰርሕ ተኮንካ፣ ብስም ምስልምና ኢልካ ናይ ዓረብ ኣጀንዳ ትሰርሕ ተኮንካ፣ እዚ ክፍቀድ የብሉን ኣብ ዓዲ ዝብል እዩ። ብሓፈሻ እዩ። ወይ ሓድሽ ፍልስፍና ብሽም ሃይማኖት ንጎንጎ ዝኣቱ ኣብ ፅርግያ እውይ ዝብል ክብሪ ቦታትካ ዘዋርድ ተኮይኑ ኣየድልየካን እዩ ማለት እዩ። እዚ እምበር ብፍሉይ ናይ ሃይማኖት ነዚ ነዚ ኢልካ ብፍሉይ ዝኸይድ የለን። ይፈልጡ እዮም እውን ንሳቶም። ብሃይማኖት ኣመኽኒኻ ጀጋኑ ኣከለ ጉዛይ ክትንከፉ ምጀመሩ ዋልታ ዝወፀናሎም ንሕና ኢና እምበር ብሃይማኖት ዝቐርቦም ሰብ ኣይኮነን እውን እቲ ዋልታ ዝወፀ እሱ ከም ዝብለካ ዘለኹ እዩ። ካልእ እቲ ኣግኣዝያን ዝበሃል ኣግኣዝያን ኣግኣዝያን እዩ። ህዝቢ እዩ። ብሄረ ግኣዚ ማለት እዩ። ስም እዩ። ብሄረ ግኣዚ እዩ። ችግር ዘለዎ ኣይኮነን። ዋላ ሕጂ እውን ኣግኣዚ ክትብሎ ትኽእል። ሳባውያን፣ ኣክሱማውያን፣ ኣዱሊሳውያን እንዳልካዮ ትኸይድ ናይ ስልጣኔን ብሄራዊ መፀውዕን እዩ። ብዕላማ እንተመፂኻ ከዓ ኣብኡ ዝነበርናሉ ፖለቲካዊ ስልቲ ክትብሎ ትኽእል። ኣካል ፖለቲካ ኤርትራ። ምክንያቱ ዋላ መወዳእታ ተኾንኩም ተባኢስኩም እኳ ትብሉ ትኽእል። ኣብኡ ነርካ እታ ዘይኮነስ እንታይ መባእሲኹም ተተባሂሉ ውሽጥኻ ፖለቲካ ኤርትራ ግዳይ ፖለቲካ ኤርትራ ስለ ዝኾነ ንስኻ ብስልቲ ክትከይድ ትፍትን፣ ስልቲ ግን ኣይሰርሕን። ብሽጣራ እዩ ዝቀራረብ ህዝቢ። እሱ እየ ዝበልኩኻ። ሓንቲ ሃገራዊ ፖለቲካ ዝበሃል ኣይተሰርሐን፣ ስጋብ ሕጂ የለን፣ ኣይመፀን ማለት እዩ። ሕጂ እቲ ሓማሴን እንታይ ይገብር? እወ ኣግኣዝያን ዝብል ሽፋን ሒዙ ይመፅእ። ሕማሙ ግን ደቂ ኣከለ ጉዛይ ምጥፋእ ኮይኑ ይመፅእ ማለት እዩ። ከመይ ጌርካ ኣብ ህግደፍ ዘለዉ ደቂ ኣከለ ጉዛይ ኣጥፊእኻ ስልጣን ሓማሴን ተረጋግፅ? እቲ ኣከለ ጉዛይ ከመይ ገይሩ መፅእ? ከመይ ገይረ ንሓማሴን ክኣምኑሉ ኣለዎም? ከመይ ገይረ ክጥብሮም ማለት ንዓደቦይ ታሪኾም መንጢለ ነቲ እንዳሃብኩ ንዓደቦይ እንዳዋረድኩ ገለ ደሲ ከመይ ገይረ ኣብቲ ፖለቲካዊ ፀወታ ይፃወት እንዳበልካ ትኸይድ። ተሓራሪርካ ከዓ ክትከይድ ኣይኽእልን። ስለዚ እቲ ምድፍፋእ ምስ መፀ ኣደብካ ሕዝ ትብሎ ንሰብ ማለት እዩ። ዋላ ምስ ሰብ ዘባእሰና እኮ ታሪኻዊ ስርቂ ምስ መፀ ናይ ስልጣኔ ስርቂ መፅዩ፣ ናይ ታሪክ ስርቂ መፅዩ። ስልጣኔ ፃዘጋዩ ዝሰፈሩ እንዳ ሃብተ ስሉስ ኢና ንበሃል ጌርናዮ፣ ሕጊ ፅሒፍና፣ ሃገር ንሕና ኢና ኣምፂናያ፣ እዚኦም ወደ ገባይ እዮም ነዞም ዝበሃል መፅዩ እኮ እዩ። እንታይ ደኣ ዘባእስ ዘሎ ሰብ ብሽኮርን ብቡንን እኮ ኣይኮነን ንባእስ። ኣደብ ሓዝ እዩ። ኣደብ ሓዝ ብሄራዊ ዋንነት ኣለና ኢልና ንኸይድ ተሊና፣ ብደረጃ ብሄር ምዕሩይ ኣተሓሳስባ ክፍጠር ኣለዎ ኢልና ንኸይድ ተሊና፣ ከምታ ዝመፀና ኢና ንኸይድ። ከምታ ዝመፀና። ተዘይ ኮይኑ ግን እዚ ናተይ ናተይ ክብል ተጀሚርካ ኣሕሊፍና ንህቦ ታሪኽናን ስልጣኔናን የለን። ኮላ ጎጥጒጥና ከዓ ክነውፅኣ ኢና ጥራሕ ኢልካ ክትተርፍ ኢኻ። ኣነ ክቕፅሎ እየ። መበገሲ ናቱ እውን ስለ ንፋለጥ ማለት እዩ። ክትቅፅሎ ተኾንካ ቀፅል። ንቐፅል ዝኻ ንቐፅል ጥራሕ ኢልካ ትተርፍ። እዚ ሕጂ እንታይ እብለካ ዘለኹ፣ ፖለቲካ ኤርትራ ተገሊፅካ እንተመፂኻ ጥራሕ ክፍታሕ ዝኽእል እምበር፣ እቲ ሽጣራ፣ እቲ ሜላ ንብሎ ረብሪቡ ዝተቐዲዱ እዩ። ቅድም ኣነ ክዛረብ ከለኹ መፂኡ ኢሉ መን እዩ? ኣብርሃ ወይ ዓቢ ዝበለ። ኣኮለጉዛይ ተኾይኑ፣ ወላ ጥዑይ እንዳተዛረበ ከሎ ንዕኡ ንረብሖ። ንሓማሴን ካባና ገይሩ ዝተጣበቐሉ የለን። እዞም ጳጳስ እዚኦም ፈትሑ ንብል ከለናስ ሓማሴን እዮም። በዓል ጴጥሮስ እዮም ተኣሲሮም ነይሮም፣ ፍትሕዎም ንብል ነርና፣ ሓማሴን እዮም። እዚ ህዝቢ እዚ ከም ሰቡ ተጨቂኑ እዩ ዘሎ ንብል ነርና፣ ሓማሴን እዮም። እዚ እንዳበልካ ከለኻ ኣኮለጉዛይ እዮም ዝብሉካ። እዚ እንታይ እዩ ዝብለካ ዘለኹ? ከምኡ ምባሎም ኣይጸልኦን እዩ። ግዳይነት ናይ ፖለቲካ ኤርትራ እዩ። እዚ ክፍታሕ እዩ ዘለዎ። ንሰብ ከምዚ ስለ ዝበለ ኣይትጽላእ እዩ። ሽግር ናይዚ ሃገር እዚ ክፍታሕ ተኾይኑ ተገለጽ። እለዩ እቲ ተጠቒምካሉ ዘለኻ መጋረጃ። ቀንጢጥካዮ ኣነ ኣኮለጉዛይ ኮይነ ድሌታተይ ክብርታተይ ሒዘ ክመጽኦም ኣለኒ። ህዝበይ ህዝቢ ሓማሴን ህዝበይ ሕማቕ ክረኽቦ ኣይደልን። ኩሉ ግዜ ኣብ ሽግሩ እውን ጠጠው ክብለሉ የድሊ። ግን ብሕጉ ይምጻኒ፣ በታ ባይቱ ይምጻኒ። ትግርኛ ኣጋዝያን ኤርትራ ዝበሃል ኮቦርታ ዝበሃል ኣየድልየኒ። በታ ሕጉን ክብርታቱን ይመጽእ። እታ ዝሕግዞ ሕግዞ፣ እታ መውስቦናን ፍቕርናን ትቕጽል። ኣነ ኸኣ ባይቶይን ሕገይን ርስተይን ኣኽቢረ ይቐርብ። እዚ ሳምቡእና ክንሓምም ስለ ዘይንደሊ በዚኣ ቀርዒና ክንከይድ ንኽእል ሽጣራ ኤርትራ በጠቕጠቕ ስለ ዝበለ። እዚታት እዩ እቲ ሽግር ነዚ ሓው ክገልጽ ኣለኹ ማለት። ግርም፣ ግርም። ምናልባት ኩላትኩም ክትብልዋ ዝጸናሕኹም እቲ ሕጊ እንዳባ ናይ ኣውራጃ ኣዝዩ ብዙሕ ሰብ ደስ ዝብሎ እዩ። ኣዝዩ ነዊሕ ዘበን ዝገበረ ኢኻ። ሕጂ ብ 21 ክፍለ ዘበንና ዘለና ዘይቋደ ነገር የብሉን ዶ? ምናልባት ካልእ ኣረኣእያ ክምስረት ኣይከኣልን ድዩ? ናይ ንቕሓት ናይ ኣረኣእያ ደረጃ ዶ ክኸውን ኣይክእልን? ክንበብ ኣይከኣልን ዶ እዚ? ወይ ንገሊኦም ዘይጥዕሞም ነይሩ እንተኾነስ መጽናዕቲ ተገይሩ ድዩ? ኣብ ኣኮለጉዛይሲ ንገሊኡ ማለት ማይኖሪቲ ዘይጥዕሞ ነይሩ ክኸውን ይኽእል እዩ። እዚ ተጸኒዑ ድዩ? ናይ ብሓቂ ትሕቶ ኣቐዲመ እንታይ ክብሎ ደሊና ዝኽብሩ ሓው ከምዚ ዝሓተተ፣ ናይ ንቕሓት ግዜ ኢሉ እንጂ ገሊፅዎ ነዚ ግዜ፣ ኣብ ግዜ ናይ ንቕሓት ኮይኑ እንታይ ጌርካ እዩ? ኣነ ንስኻንስ እንታይ ጌርና? እቲ ንምክሓሉ ፊደልና ኣብቲ ናይ ድሕረት ግዜ ዝበልካዮ ዝተሰርሐ፣ እቲ ትምክሓሉ ሓወልትታትካ ኣብቲ ግዜ እቲ ዝተሰርሐ፣ እቲ ትምክሓሉ ዘለኻ ኩሉ ነገርካ ህድሞ ንገዛእ ርእሱ ሳይንስ ዝሓለፎ እዩ። እታ ህድሞ እዚ ኣቦታትካ እዮም ሰሪሖማ፣ ንስኻ ዝሰራሕካዮ ነገር እዩ። ሕጂ በተን ዘረከቡኻ ትኸይድ ሰብ ኢኻ እምበር ጥር ትብል ነገር ዘየቐመጥካ ኢኻ። ምናልባት ተነቂሕካ ገንዘብ ትእክብ ኣብ ስደት መረባዕ ትሰርሕ እዚኣ ኣብዚኣ ሓለፍካ። ፊደላት ካብ ዓለም ትምክሓ ዘለኻስ ኣቦታትካ ዝሰርሕዎ እዩ። ሕጂ ሓደ ዝሰልጠኑ ኣቦታትካ ምዃኖም ክትፈልጥ፣ መሬት ከፋፊሎም፣ ናይ ዕና መንበር ይኹን ናይ ግብሪ ዝሕረስ ይኹን ዘጽንሑልካ፣ ክሳብ ናይ እንስሳ ሕጊ ወሪዶም ኣድጊ ዝገጸበት ኣድጊ ከይትጽዕና ዝበሉኻ ወለዲ እዮም። መሰል ኣለዋ፣ ኣፋ ተዘይከፈተት ተባሂሉ ንኣድጊ ዝጣበቑ፣ መሰል ገረብ ዝጣበቑ፣ መሰል ግራት ክድኳዕ ከም ዘለዎ፣ ኣብ ክንደይ ዓመት ከዕርፍ ኣለዎ፣ ናይ መሬት ከይተረፈ ረቂቕ ሕጊ ዝጽሕፉ እዮም ወለድኻ። ሕጂ ነቲ ሕጊ ቅድም ክትፈልጦ እዩ ዘለካ። ግን ብዛዕባ ምምሕያሽ ዝበሃል ወትሩ ክመሓየሽ፣ ካብ ሚዐ መሓዛ ናብ ኣድግና ገለባ ተመሓይሹ እዩ። ካብ ኣድግና ገለባ እውን ክነመሓይሾ ኢና። ኢንክሉድ ዘይኮነ እንተልዩ ኢንክሉድ ክኸውን እዩ። ህዝቢ ኣኮለጉዛይ ብዝሳተፈሉ፣ ባህሉን ክብርታቱን ብዘፍቅደሉ እንዳተመሓየሸ እዩ ዝነብር ሕጊ ብዛዕባ ምምሕያሽ። ብሉጽነቱ ግን ክትፈልጦ ኣለካ። ካባይ ከዓ ወለደይ ከም ዝበልጹ ከም ዝረቁን ክፈልጥ ኣለዎ ብጭብጢ ማለት እዩ። ብናቶም ትሕዝቶ እየ ዝኸይድ ዘለኹ እምበር ብትሕዝቶ ኣይኮነን። እዚኣ ቁም ዘለኒ። ግርም። ካልእ ናይ ትግርኛ ልዕልና ክረጋገጽ ኢኻ ትቃለስ። እንታይ እዩ ትግርኛ ካብቶም ካልኦት ዝፈልዮ ዘብልጾን? እዚ ኣተሓሳስባ እዚ ሰላም ዘምጽእ ኣይኮነን። ኣብ ገዛእ ሃገሮም መሰል ርእሰ ውሳኔ የብልኩምን ክትብሎም ነቶም የማንካ ዋጋ ዝኸፈሉ ሕብረተሰብ ቅኑዕ ድዩ? ብዓይኒ ሕጊ ይኹን ብዓይኒ ሰብኣውነት? ኖ፣ ልዕልና ትግርኛ ገለ ዝበሃል የለን። ሕጂ ንሕና ዋላ እንድሕር ከታተለና ኮይኑ ትግርኛ ዝበሃል ሽፋን ከማን ካብቲ ኤርትራውነት ዝበሃል ወይ ኣግኣዝያን ዝበሃል ሽፋን ፈሊና ንሪኦ ኢና። እዚ ልኽበጣ እዩ። እንታይ ኢልካ ትገልጾ ብርሃት ኢልካኒ? ኣብዞም ኮበርታ እዚኦም ተሸፊኑ መፅዩ ብኣይ ብክብርታት ኣኮለጉዛይ ክብለጽ ዝደሊ ቁርዲድ እየ ዝብሎ። ምኽንያቱ እዚ ክበሃል ከሎ ትግርኛ ተልካ እንታይ ንብልካ ሸው? ደሓን ትግርኛ ደኣ በላ ኣኮለጉዛይ ከይትብል። እንታይ ስለ ዝተረኸበ? ብትግርኛ ሕሰብ። ከምኡ ዝበሃል ነገር የለን። ቀዳማይ ከም ኣገላልጻ ትግርኛ ቋንቋ እዩ። ብሄራዊ መጸውዒኡ ክጥቀም እቲ ሰብ ክደፍር ክኽእል እዩ ዘለዎ። ካልኣይ ከዓ ንሕና ንትግርኛ ዘይኮንና ንባይቶ ኣኮለጉዛይ ኢና። ኣብ ባይቶ ኣኮለጉዛይ መን ይጥረፍ? ዓሳውርታ ኣሎ፣ ሳሆ ኣሎ፣ ትግረ ኣሎ። ምርጮም እዩ። ኣብዚኣ ይጥረፍኒ ኣነ ብሸሪዓ ተልካ ንግድዶ ሰብ የለን። እታ ባይቶ ግን መሰሎም እያ። ኣኮለጉዛይ ርስቶም ትህቦም፣ ተሳትፎኦም ተረጋግጸሎም። ኩሉ ግዜ ከዓ ንሕውነት ንፍቕሪ ክትኩስኩስ ኣለዋ፣ ትኩስኩስ ስለ ዝነበረት ማዕተብና ሂብና ዘድሓናዮም ህዝቢ ሓድሽ ነገር ዝመጽእ የለን። ሕጂ ጽቡቕ። እዚ ከም ዘለዎ ኮይኑ፣ እንታይ ዝብለካ ዘለኹ ግን ልዕልና ትግርኛ፣ ልዕልና ብሄር፣ ልዕልና ክስታይ ዘይኮነ ታሪኽን ባይቶን ክብርን ኣኮለጉዛይ ንልዕልና ዘይኮነስ እቲ ዝነበሮ ክብሪ ክምለሰሉ፣ ክብሩ ንዝኾነ ሰብ ክልዕሎ ኣይደልን፣ ኣይንደልን። ክብርና ክምለሰልና ኣለዎ እዩ። ልዕልና ትግርኛ ዝበሃል ምሳና ኣይሰርሕን። ጽቡቕ፣ ጽቡቕ። ሓንቲ ናይ መጨረሻ ምሳኻ ንሳ ክሓትት እሞ ድሓር ንክልቲኢኹም ትኸውን ናይ መጨረሻ ክሓተኩም እየ። ዝምላእ ንምልእ፣ ኣዝዩ ስለ ዘንዋሕኸልኩም ግዜ ማለት እዩ። ብሓፈሻ ሕጂ እዚ ኣኮሎግዛይ ማለት እዩ። ኣኮሎግዛይ ክሓዊ ኣብ ዲያስፖራ ዘሎ ዝግበር ዘሎ ጻዕርታት እንታይ እዩ? እንታይ ተገይሩ ማለት እዩ? ብኡ ባህ ክብሎ ተሳታፍነቱ ይኹን ብኣካል እቲ ሓሳብ ተረዲእና ግርም። ብኣካል ወዲ ኣኮሎግዛይ ረብሓታቱ ንምግባር እንታይ ዝግበር ዘሎ፣ ክንደይ ይረብሕ ኣሎ፣ ከም ኣብነታት ማለት እዩ። ኣብ ዝኾነ ሃገር ኣብዚ ዲያስፖራ እንታይ ዝግበር ዘሎ፣ ብኸመይ ስልቲ ኢኸ ዝወሃብ እቲ ረብሓ ናቱ፣ እንታይ ዝግበር? ዋላ ረብሕኡ እኳ ኣብ ምምላስ ክብሪ ኣኮለግዛይ እንድዩ ዝረጋገጽ። ሓሳቡ ዓዲ ኣትዩ ናይ ብሓቂ ከም ኣቦታቱ ክብሪ ኣቦታቱ ተመሊሱ ክሪኦ ከሎ ረብሓ ኣለዎ። ሕጂ ንክረብሕ እዩ ዝኸይድ ዘሎ እምበር ሕጂ ረብሓ ተዳልዩሉ ኣሎ ኢልካ ኮንካ ክትገልጾ ትኽእል። ብሓፈሻ ግን እቲ ረብሑ በይትሪኦ ኣብ ፖለቲካዊ መርገፂ እዩ ራኢ ናቱ ማለት እዩ። እቲ ፖለቲካዊ ንቕሓት ብንቕሓት ክሰርሕ ምኽኣሉ። ንኣብነት ብትግራይ ወገን ክንሪኦ ከለና እዚ ናይ ዓዲ ኣቦና ጉዳይ ተራእዩ ኣይፈልጥን። ኤርትራ ከም ኤርትራ ብከለዉ እቲ ህዝቢ እየ ዝብለካ ዘለኹ። እቲ ፖለቲካዊ ምንቅስቃስ ዘይፈልጦ ነገር ኣይክህሉን ይኽእል። ኣብኡ ኣቲና ኣይንዛረብ። እቲ ህዝቢ ከም ህዝቢ ግን ኣብኡ ከለኻ እታ ናይ ህግደፍ በቃ ህግደፍ ዝቐበሎ ኤርቲቪ ኤርትራ ኢሉ ኣቕምጥ ይብሎ። ኣብ ኤርትራ ክንደይ ዓይነት ፖለቲካዊ መርገፂ ከም ዘሎ ህዝቢ ትግራይ ከምዚ ሕጂ ፈሊጥዎ ዘሎ ኣይፈልጦን እዩ። ኤርትራ ኤርትራ ሃገር እያ እምበር ኣብኡ ዘሎ ፖለቲካዊ መትሓዚ እዩ። 1100 እዩ ከምዛ ንሪኣ ዘለና ማለት እዩ። ገሊኣ ምሽዋ ትውዕል፣ ገሊኡ ህዝቢ ትግራይ ሓወ ይብል፣ ገሊኡ ሱቕ ይብል። ዝተፈላለየ መርገፂ እዩ። ነዚ መርገፂ እዚ ሕጂ ብፅፉፍ ህዝቢ ትግራይ ከለልዮ ክኢሉ ብሰዓት እዚኣ እንታይ እያ? ህዝቢ ኣኮለግዛይ መርገፂኡ ብደረጃ ትግራይ እውን ዝተፈለጠ ዝረብሓላ ኩነታት እያ። ንሕና መን ኢና? ጁጅ ማጁጅ ተኣኪብና ግዳይ ንኾነሉ የለን። ፅባሕ ንግሆ ዝኾነ ነገር ክመፅእ ከሎ ኣብ ዝኾነ ነገር ክፍፀም ሕነ ምፍዳይን ገለን እውን ኣይንደልን ኢና። ግን ከም ኣኮለግዛይ እውን ኣብ ኣዴታትናን ኣቦታትናን ከምዚ ዓይነት ዓስዓስቶ ከይፍፀም ዋጋ ከፊልና መርገፂና ኣነፂርና ንህዝብና ናይ ፅባሕ ንግሆ ዋሕስ እውን ዝኾንና ኢና። እዚ ሓደ ካብ ፖለቲካዊ ረብሓታቱ ኮይኑ መሬት ዓደቦኡ ንኸይሽየጥ እውን ኣፍ ኮይኑ ነቒሑ ማለት እዩ። መሬተይስ ናበይ ክሽየጥ? ኣቦታትያ ዝወደቑሉ መሬት ክሽየጥ ኢሉ ነዚ እውን ዋልታ ወፂኡ ሓደ ካብ ረብሓታቱ ንሕግን ክብርታትን ዓደቦኡ ክጣበቕ እውን ጀሚሩ። እንታይ እዩ ከመይ ጌርኩም ተብልዎ ንዝብል ግን ልክዕ እቲ ውዳበ ንቕሓት እንዲ ቅድም ዝመፅእ፣ ንቕሓት ቅድም ዝመፅእ እናልካ ግን ተኾሪምካ ይንበር። ከም መግለፂ ኣነ ዓንተቦ ዘልኩኻ ኣብ ስምረት ኮይኑ ሰብ ቀዳመይቲ ጉዳይ ቃልሱ ክብሪ ዓዲ ኣቦታት ኣውራጃታት ክምለስ ክኽእል ኣለዎ። ወኪል ስርዓት እንብሎ ከዓ ብህዝቢ ተወኪሉ ክመፅእ ክኽእል እንድሕር ኢሉ እዚ ኣነ ዓብዪ ዓወት ኣኮለግዛይ ገይረ ይወስዶ። ናይ ካልእ ኣውራጃታት እውን ዓወት፣ ናይ ካልእ ሕብረተሰባት እውን ዓወት እዩ። ኣሳታፊ ትንደልዮ ህዝባዊ ስልጣን ይመፅእ ኣሎ ድሕሪ ህግደፍ እዩ። ሓደ እዚ ብሓሳብ ኣካል ውዳበና እዩ። ኣብቲ ናህና ምንቅስቃስ ንዝውደብ ንብሎ ሰብ ከዓ ስጋብ ሕጂ ይስራሕ እዩ ዘሎ። ከምቲ ዓንተው ዘልኩኻ እቲ ባይቶ ኣኮለግዛይ ምስ ተፈፀመ መልክዑ ምስ ሓዘ ኣነ ዘይኮንኩ እቲ ዝምልከቶ ኣካል ክገልፆ እዩ። ኣብ ፃዕሪ ኣብ ምውህሃድ ኣሎ ይሰርሕ እዩ። ሓደ ክፍሊ ናቱ እዩ ህዝባዊ ምንቅስቃስ፣ ሓደ ኣካል ናቱ እዩ። እዚ ህዝባዊ ምንቅስቃስ ከዓ ሰባት ክውደቡ ሓላፍነት እውን ክወስዱ እዩ ዝነግር። ኣብ ዝኾነ ይኹን ዓዲ ባይታ ተፈጢሩሎም ስለ ዘሎ ባዕሎም ተወዲቦም ምሉእ ናፅነት ኣለዎም። ፅባሕ ንግሆ ምስ ኣብርሃ ክዛረቡ ተኮይኖም ሲ ንሌላ ጥራሕ ኣብ ከምዚ ከለና ዋ ከምዚ ክንሰርሕ ኣለና ተባሂልካ ንሌላ ተዘይኮይኑ ካብ ኣብርሃ ትቕበሎ ፍቓድን ከሳይን ገለን እዩ። ኣብ ዘለኻዮ ሃገር ንዓዲ ኣቦኻ ኣብኡ ማእኸል ዝገበረ ፖለቲካ ንምስራሕ ክትውደብ ትኽእል። እዚ እቲ ውድብ ዓቕምታት ሰቡ ከምዚ ኢና ከምቲ ኢና ኢልካ ምግላፅ ኣድላይ ኣይመስለንን። ብሓፈሻ እቲ ረብሓታቱስ እንታይ ተልካኒ በቃ እዚ መርገፂ እዩ። ግርም። ሕራይ ቁሩብ መብረ እንተኾነካ ብሓው ሓይለኣብ ክጅምር መስለኒ። ናይ መጨረሻ ሕቶ እያ ንክልቲኦኹም። ቅድሚ ሕጂ ብሓንሳብ ምስ ካልኦት ኣውራጃታት ማለት እዩ፣ ንኣብነት ኣኮለግዛይ ምስ ኣውራጃ ሰራየ ከምኡ እውን ሓማሴን ምስተን ካልኦት እውን ዝተገብረ ነገር ኣሎ ዶ? ወይ እንታይ መደብ ኣለኩም ብሓንሳብ ሓባራዊ ነገር ንምስራሕ ማለት እዩ? ግርም፣ ሓው ሓይለኣብ። ቁሩብ ካብዚ ናይ ሓው ገብረ ብዙሕ እንደ ክመሃር ኣምስየ፣ ምክንያቱ ጽቡቕ ዝኾነ ኣተሓሕዛ ይኸዱ ከም ዘለዉ ንዓይ እውን ዓቢ እንኳዕ ኣራኸብካና ማለት እዩ። ቅድሚ ሕጂ እኳ ንፋለጥ ኢና ምስ ሓው ገብረ ኣብዚ ውሽጢ ዝሓለፈ ወርሒ ማለት እዩ። ሌላ ኣይነበረናን፣ ግን ኣብቲ ፔጅ ቤት ምኽሪ ዓዲምናዮ ስለ ዝነበርና ቁሩብ ርክብ ጸኒሕኒ ቅድሚ ክልተ ሰሙን ማለት እዩ። ሓፈሻዊ ኣብታ ናይ ሓው ገብረ ሓንቲ እቲ ህዝቢ ከስተብህለላ ማእታን ድግም ኣቢልና ክንሓልፍ ደልየ ዘለኹ፣ ብዛዕባ እቲ ናብ ትግራይ ዘዋስን ምድሪ ኤርትራ ቁሩብ ቆላሕታ ኣይተገብሮን ጸኒሑ እዩ። ንምንታይ ኢና ከምኡ ንብል ዘለና? እቶም ወራራት ዝሓለፉ ናይ 98 ኣበይ እዮም ተኻይዶም? መን እዩ ተሰካሚ ሽግር ኮይኑ ዘሎ? ምኽንያቱ ኩሉ ግዜ ኣብ ሓንቲ ዓዲ ኲናት ተሃልዩ ናብታ ጎደባኣ ተኸይድካ ቁሩብ ተፅዕኖ ኣለዋ። እታ ሓንቲ ዓዲ ጋሽ ስለ ዝመፅዋ ማለት እዩ። እቲ ዝበርስ እቶም መሰረታውያን ኣረገውቲ ይኹኑ ንዋት ናይቲ ዓዲ ይኹን ብምሉእ ኣብ ሓደ ቀውዒ እንድሕር ሕጂ ኲናት ተኻይዱ ሲ ብምሉእ እቲ ሕርሻ እንድሕር ጠፊኡ ናይቲ ከባቢ ነቲ ካልእ ኣይንታይን እዩ። ሕጋዊ መንግስቲ ተሃልዩ ሕውያ ይግበር እዩ። ሕጋዊ መንግስቲ እንድሕር ዘየሎ ግን ሕውያ ክግበር ስለ ዘይክእል ብዙሓት ከባቢታት ዘይጸለዎም ኣለዉ። ኣብዚኣ ደቅኻ ንኲናት ስለ ዘፈርካ ጥራይ እኹል ኣይነበረን ኣብቲ ዝሓለፈ ማለት እዩ። ሕጂ እቲ ከባቢ ውሕስነቱ ምርግጋጽ ንዓና ነቶም ተወላድቲ ኣገዳሲ እዩ። ከምቲ ሓው ገብረ ክገልጾ ዝጸንሐ ሲ ካብ ምድሪ ሰንዓፈ ስጋብ ጾሮና እንተ ደኣ ኣብዚ ባርዕ ኲናት እቲ ህዝቢ ምስ ሙሉእ ንዋቱ ይጠፍእ ተሃልዩ ኣመት ነብሱ ክገብር ክኽእል ኣለዎ እቲ ህዝቢ እውን። ንሕና እውን ከም ደቂ ሰራየ ካብዚ እንዳ ጅማት ዕቑቢት ቅናፍና ስጋብ መጠረሻ መረብ ዛይደኮሎም ሓዊ ነዲድና ኢና። እቲ ደራዕ ናይቲ ኲናት ናበይ ገጹ ነቲ ህዝቢ ከም ዘጓዓዞ እውን ንፈልጥ ኢና። ሕጂ ፍሉይ ወጽዓ ገርና ክንገልጾ ኢልና ዘይኮናሲ ጽባሕ ንግሆ እቲ ግዳይነት ናትና ንሕና ክንምልሶ ስለ ዘለና ቅድሚ እቲ ሃገር እቲ ህዝቢ ነባሪ ተሸካሚ ናይቲ ጸገም ክምልሶ ኣለዎ። ብኸምኡ እዩ ከዓ እቲ ናይ ዓዋሉ ክብሎ ዝጸንሐ ሓው ገብረ እዚአን ከምዚአን እየን ተቋራሪፀን ከይደን ክትብል ከለኻ ዋእ እንታይ እዩ ንገብረ ባድመ ንሓይለኣብ እንታይ እዩ ዋላ ሓንቲ ብደረጃ ሃገር እያ ትብፅሓኒ እኮና። ዓዲ ዃላን ማይ ምነን እንድሕር ነዲዱ፣ ዓረዛ እንድሕር ነዲዱ፣ ማይ ድማ ተነዲዱ ንሓይለኣብ ስምዖ። ክንፋለጥ ኣለና። ብኸምኡ ኢና ሕጂ እቲ ጸቕጢ ዝፈጠሮ ዋላ ኣብቲ ናይ ሓባር ለውጢ ክመጽእ ኣለዎ ኢልና ክንዛረብ ከለና ካብ ሽከቲ ካብ ደቀምሓረ እንድሕሪ ተጋሩ ኢኹም እንድሕሪ ኢሎም እንታይ ይስምዓካ? ሽግር ክመጻና ከሎ ደኣ ተጋሩ ኢኹም ኢሎም እቲ ዕጥቃዊ ቃልሲ ምስ ትግራይ ኮይና ዘይንመጾም ማለት እዩ። ሕጂ እንታይ እዩ ዝበሃል ዘሎ ኣብዚ ሰዓት እዚ? ነብሱ ክፈልጥ ኣለዎ እቲ ህዝቢ ኢና ንብለና። ሕርኽርኽ ዝብል ኩሉ ወፂኡ ናይ ምርዳእ መንፈስ ክፍጠር ኣለዎ። ዓብላልን ተዓብላልን ዝበሃል ወይ ከዓ መራሕን ተመራሕን ኣይኮነን። ባዕልኻ ብዘቆምካዮ ናይ ምርዳእ መስመር ጥራይ ኢኻ ክትምራሕ ዘለካ ማለት እዩ። ስለዚ እቲ ወፅዓ ንሪኦ ኣለና ኢና። ንኣብነት ኣብ ሻድሻይ ወራር ህዝቢ ሳሕል እንዳሓረረ ከሎ ዋላ ኣብ ከተማታት ኣብ ከበሳ ዝነብር ህዝብና ብተዛማዲ ደሓን ነይሩ እዩ። እቲ ኲናት እኳ ካብኡ ተበጊሱ ስጋዕ ኣብኡ እንተበፅሐ ማለት እዩ። እቲ ምስኪናይ ኣብ ሕርሻን መጓሰን ዝነብር ህዝቢ ትግሬ ግን ይጠፍእ ነይሩ ማለት እዩ ብሰዓት። ሕጂ ከቆንዝወካ ኣለዎ። ከምቲ ናይ ቀደም ዝነበረ ተሓሳስባና ክምለስ ክኽእል ኣለዎ። ኣብ ሰዓት እዚ ተጠላሊምና ኢና። ኣብዚኣ ክትርድኣና ኣለዎ። እሱ ስለ ዘሎ እዩ ከዓ እቲ ማሕበራዊ ህይወትና ናብ ቦትኡ ክምለስ ኣለዎ ኢና ንዛረብ። ቀደም ንቀናዞ ነርና ኢና። ነፈርቲ ናይ ሃይለ ስላሴ ንቆርጦት ተደብዲበንኦ ሓወይ ኣብኡ ነድድ ከም ዘሎ ስድራይ ምዃኑ ይፈልጥ ይርድኣኒ ነይሩ እዩ። ሕጂ ግን ከምኡ ኣይኮነን። መን ኢና ሓይለኣብን ገብረን 2 ሜትሮ ነፀላ ሂቡ ንመረብ ከስግሮ? ከመይ ዝኸውን ዘሎ ሕጂ? ንኣብነት ኣብ ሰንዓፈ እንዳተደብደበሲ ከረን ይሕጎሱ ኣለዉ ወይ ድማ ኣይተሰምዖምን? ከምኡ ድያ? ከምኡ ድያ? እሳ ኣይኮነት እንታ ነጥቢ ሕጂ። እቲ ህዝቢ እቲ ቃንዛ ናይ ሓባር ክገብሮ ክኽእል ኣለዎ። ምኽንያቱ እታ ናይ ዓንቶይ ዘረባ እንዳትምለስ ዘላ ተወፂዐ ኢልካ ክትዛረብ ከለኻ እንታይ ይብል ኣሎ እቲ ካልእ? ከምኣ ስለ ዝበልካ ናይ ካልእ ሃገር መንነት ህበካ ኣሎ። ጽቡቕ። እሞ ብሓባር ብፍሉይ ሲ ኣኮሎግዛይ ጥራሕ ትውፅእ ኣላ ድያ ሕጂ? ኮይኑ ክስምዖ ኣለዎ እየ ዝብል ኣለኹ። እቲ ቃንዛ ናተይሲ ቃንዙ ኮይኑ ክስምዖ ክኽእል ኣለዎ። ምኽንያቱ እንድሕር ኣብ ሓንቲ ካርታ ሃሊና ኤርትራውያን ንበሃል ተሃሊና እታ ቃንዛ ክስምዖ ኣለዋ። ንኣብነት ዘይተሰምዖ መን እዩ? ሓይላብ ሓወይ፣ thank you። ከተነጽረለይ ኢለ እየ። ዘይተሰምዖ ክፋል ኤርትራውስ መን እዩ? ቃንዛ ናይ መርገፂ ምስ ወሰንኩ ከም ሓይሊ ኣብቲ ፔጅ ቤት ምኽሪ ከይድካ ረኣዮ። እቲ ቤት ምኽሪ ዘመሓላለፎ እንታይ ኣሽሙ፣ ውሳነ ኣብቲ ልዕሊ ትግራይ ዝፍፀም ዘሎ ገበናት ንሕና ምስ ውፅዓትና ደው ንብል፣ ምኽንያቱ ኣንፃር ወፅዓ ስለ ንቃለስ ዘለና ስለ ዝበልና እንታይ እዩ ዝወርድ ዘሎ መስለካ? ንሰራዊትና ጠሊምኩሞም። ዋ፣ እዚ እኮ ሰራዊትና ኣይኮነን። ሰራዊት ናይ ህዝቢ እንተትኸውን ነይሩ፣ ነቲ ህዝቢ ክከላኸለሉ ዝግባእ ነይሩ። ብሓደ ዲክታተራዊ ስርዓት ብግበር ኣይትግበር ዝኸይድ ዘሎ እዩ ማለት እዩ። ሕጂ እንታይ እዩ ዝኸውን ዘሎ መስለካ? እቲ ንፁር ዝኾነ፣ ዋላ ኣብዚ ደንበ ፍትሒ እኳ እቲ ጋግ መፂኡ ዘሎ። ኣብቲ ደንበ ፍትሒ ንፍትሒ ክቃለስ ዝብል ዘሎ ሰብሲ ጋግ መፂኡ ኣሎ። እንታይ መፂኡ ዘሎ? እንድሕር ንወፅዓ ትቃለስ ተሃሊኻ፣ ኣንፃር ወፅዓ ሰላም ክሰፍን ኣለዎ፣ ሕጊ ክሰፍን ኣለዎ እንድሕር ትብል ፀኒሕካ፣ ኣብዚ ሰዓት እዚ፣ ዋ፣ ናይ ነብስኻ ጥራይ ምግባር ትኽክል ኣይኮነን። ህፃናትን ኣረገውትን ደቂ ኣንስትዮን ኩሉ ሕብረተሰብ ብሓፈሻ ካብቲ ወተሃደራዊ ዕጥቂ ዝሓዘ ንታሕቲ ዘሎ ይጋፋዕን ይዝረፍን እንተ ሃልዩ፣ ኣንፃር ወፅዓ ጠጠው ኢልካ ተሃሊኻ ዓገብ። እዚ ደቅና ትገብርዎ ዘለኹም ግጉይ እዩ። ዋላ ኣስገዳድ ይኹን ውሽጣዊ ሕልናኹም ኣማዕብሉ። ብሓይሊ ብረት ተደፊእኹም ዋላ ስግረዶብ ከይድኩም እዚ ፈጽሙ ተተባሃልኩም፣ እቲ ሕብረተሰብ እቲ ከምቲ ኣቦን ኣደን ሓፍትን ሓውን ዘለኩም ኣለዎ ኢሉ እዩ ክደፍእ ዝግብኦ። ሕጂ እቲ ናይ ውሽጢ ኤርትራ ዝፈልጦ የብሉ። ዋላ ይፍለጦ ደኣ እምበር ኣፉ ተለኲቱ እዩ ዘሎ። ኣነ እየ ዝዛረብ ዘለኹ፣ ንስኻ ኢኻ ትዛረብ ዘለኻ። እዚ እቲ ዲያስፖራ ዘሎ ዝገብሮ ዘሎ ግን እቲ ቃንዛ ኣይስምዖን ኣሎ ማለት እዩ። እዚኣ እያ ሕጂ እታ ውሳነ ማለት እዩ። ንመጀመርያ ግዜ ንየማን ንጸጋም ንድሕሪት ንቕድሚት ቀባሕባሕ ከይበልና ከምታ ስትራተጂ ናይታ ኣገባብ ቃልስና ንሕና ኣብ ጎኒ ውጹዕ ህዝቢ ትግራይ ኣለና፣ እዚ ዝግበር ዘሎ ኣይንቕበሎን ኢና ኢልና ኣብታ መግለጺ ኢና ወፂና። ስለምንታይ ኢና ከምኡ ንገብር ዘለና? ምኽንያቱ ኣነ ተወፂዐ ኢለ ዝቃለስ ዘለኹ። ሓወይ ዝለኣኽ ዘሎ፣ ሓውኻ ሓብትኻ ትለኣኽ ዘለና ኣብቲ ኲናት እቲ ማለት። ስለዚ እዚ ኩነታት እዚ ክረአ ክኽእል ኣለዎ፣ ክፍለጥ ኣለዎ። ዓንተወይ ንምንታይ ኣልዒለያ መስለካ? እቲ ወፅዓ ኣብ ኩሉ ከባቢታት ባላንስ ኣይኮነን ዘሎ። ማለት ንኩላህና ይፈትወና፣ ይጸልኣና፣ ይፈትወና ኣይኮንኩን ዝብል ኣለኹ። እቲ ዝወርድ ዘሎ ግን ክትቁንዞ ኣለካ ምሳይ። ክነድድ ከለኹ ትነድድ ከም ዘለኻ ጌርካ ኣቐምጦ፣ ክትነድድ ከለኻ ከዓ ክስማዓኒ እዩ ማለት። ትኽክል። ጽቡቕ ሓይለኣብ ሓወይ፣ ኣገዳሲት ነጥቢ። I think ብዙሓት ነጥብታት ኣለዋ፣ ክፉታት፣ ግሉጻት ስለ ዝኾንኩም፣ ክንቅጽለን ስለ ዝኾንና፣ ሕጂ ናብታ ድግም ኣብለለይ እሞ ናብታ ኣገዳሲት ሕቶ ዝሓተትካኒ ናብታ ናይ ሓው ገብረ ተመሊሰ ጸኒሐ። ዝያዳ ከይስሕታ ግን ታሽሙ ግበረለይ። ወ ናብኣ ክምለስ ማለት እዩ። ምናልባት ዝቕጽል ግዜ ጌርና ዝቕጽል ሓሳብ እዩ ዝመስል። ምኽንያቱ ጽቡቕ ሓሳብ ዘይውዳእ ነጻ ኾንኩም ኢኹም እቲ ሓሳብ ትህቡ ዘለኹም። ግርም እዩ። ንደልዮ ቀዳማይ ዕላማ ንሱ እዩ። ምኽንያቱ ነጻ ኾንና ክንዛረብ ክንክእል ኣለና። ማዕረ ከምዚ ኢልና ዘዕለልናዮን ዝተዛረብናዮን እና ኸዓ ንረዳዳእ፣ which is very good፣ ማለት ደስ ዝብለካ ነገር እዩ። ብዙሕ ወፅዓታት ስለ ዝፀናሕና ብሓፂር ግዜ ዝውዳእ ኣይኮነን። ስለዚ ዝቕፅል እዩ ዝመስል። ኣብኣ ግን ኣብታ ናይ መጨረሻ ኣነ ሕጂ ከይሕዘኩም፣ ቅድሚ ሕጂ ዝተገብረ ንኣብነት ብኣውራጃታት፣ ንኣብነት ኣውራጃ ሰራየ ምስ ኣውራጃ ኣኮሎግዛይ ምስ ሓማዘን ኣሎ ዶ? ወይ ንብሕጂ ኸ እንታይ ኣሎ ዝተገብረ ማለት እዩ? ኣገዳሲት እያ እዚኣ እውን፣ ኣነ ክምልሳ ግባኣኒ። ምኽንያቱ ምናልባሽ ምስ ሓው ገብረ ሌላና ሓፂር ስለ ዝኾነ፣ እወ ኣሎ፣ ብርግፅ ኣሎ እዩ። ሓደ ካብቲ ኣጀንዳታት ናትና ከዓ ነቶም ዘለዉ ምንቅስቃሳት ንዝኾነ ነገር እዚ ከምዚ ሓሳቡ እዚ ከምዚ ከይበልና ሃሰስ ንብሎም ኢና ማለት እዩ። እዚ ዘለኻዮ ምንቅስቃስ ኦረዲ ፈቲሽናዮ ኣለና። ይሰርሕ ይኽእል ድዩ ምሳና ዘለዎ ኣብቲ ባይቶ እውን ርኢናዮ ኣለና፣ ሓቲትና ኣለና። ዲፕሎማስያዊ ርክባት ኣብቲ ንስምረት ንገዛእ ርእሱ እውን ሓቲትናዮ ኣለና ማለት እዩ። ሃሰስ ምባል እዩ። ብሓፈሻ እቲ ኣውራጃዊ ጥርናፈታት ግን ንሕና ባዕልና ቤት ምኽሪ ኣውራጃ ሰራየ ስጉምቲ ወሲድና ኣዳራሽ ከፊትና ዕድመ ኣቕሪብና። ዕድመ ቀሪብና ንክስቶ ዘይብሉ ንኩሉ ብሓባር ገርናዮ። እቶም ክንረዳድኦም ወይ ከዓ ኣብ ማሕበራዊ መድያ ቅልቅል ዝብሉ ናይ ዝተፈላለዩ ከባቢታት ረኺብና ማለት እዩ። ካብዚኦም ሕጂ ከም ተሳታፍነት ዝገበሩ ብሕጂ እውን ቀፃሊ እቲ መስርሕ ከምቲ ሎሚ ምሸት ንሰለስተ ንኣርባዕተ ዓዲምካ ነርካ ክልቴና ጥራይ መፂና ዘለና እከለ ስለ ዝበኾረ ኢልና ተስፋ ንቆርፀሉ መንገዲ የለን። ምክንያቱ ናይ ሓባር ለውጢ እንድሕር ተምፅእ ደሊኻ እቲ ሃገር በበይንኻ ይንበርኒ ይርዳኣና እዩ። ሕጂ ደቂ ኣከለ ጉዛይ ማለት እዩ ኣብኡ ተሳታፍነቶም ኣዕዚዞም እዮም። ደቂ ሰንሕት መፂኦም እዮም። ደቂ ደንከል መፂኦም እዮም። ንሕና ደቂ ሰራየ እውን ብዓቢኡ ነቲ ናይቲ ምውህሃድ ስጉምቲ ዝወሰድና ኢና ማለት እዩ። ሕጂ ኣብዚ እንድሕር ደሊኻ ኣብ ቪድዮ ኣሎ ክትሪኦ ትኽእል ኢኻ ከመይ ነይሩ እቲ ምርድዳእ እውን። ሕጂ እታ ተፈሪሃ ዘላ እኮ ወይ እታ ሰብ ብስግኣት ዝሪኣ ዘሎ እዚኣ ሰለስቴና ዘለናያ ሓንቲ መድረክ ጣውላ ንረዳዳእ ኣለና ዘለና ንዘራረብ ኣለና ትሓተና ትፍትሸና ኣለና ትሕዝቶሲ እንታይ እዩ ትብለና ኣለኻ። ናብኣ ንምቕራብ ግን ብዙሓት ሓይልታት ኣለዉ ብድሕሪት ኮይኖም ነቶም ክመፁ ዝደልዩ ከማን ንኸይመፁ ዝገብርዎም ማለት እዩ። እምበር እዚአን ኣርባዕተ ኣውራጃ ኣብኣ ተራኺብና ኣብኡ ዘሎ ሕጂ ብዝኮይነ ክዛረበካ ኣይክእልን እየ፣ ግዜ እየ ዝቐትል ዘለኹ። እንታይ ዓይነት ምርዳእን መንፈስ ከም ዝነበረ ኣቲኻ ረኣዩ። ተረዲእካ ኣለኻ? ሰለስተ ኣርባዕተ ዝኸውን ናይ ቪድዮታት በብቀዳማይ ካልኣይ ክፋል እንዳበለ ኣብኡ ኣሎ ማለት እዩ። ስለምንታይ እዩ ግን እዚ እቲ ሰብ ኣብኣ ምስ መፀ ኣነ ንገብረ ፈሪሐዮ ወይ ከዓ ኣኽቢረዮ ኣይኮንኩን ከም እቲ ሓሳብ ልበይ ኣብኡ ዘሎ ከምዚ ዝገፆ ኣለኹ ኣብኡ ተውሽሐ ይሓድጎ ማለት እዩ። ናይ ገብረ ሓሳብ ከዓ ሽዑ እሞ እንታይ ንግበር ይበሃል። እዚኣን እዚኣን ንግበር ተወዲኣ። ናይ ሓባር ሃገር ተልያትካ፣ ናይ ሓባር ፀገም ተሊካ፣ ናይ ሓባር ረብሓ እንተሊካ እዚኦም ሰለስቲኦም እዚኦም እንድሕር ኣወሃሂድካዮም መፍትሒ ትረክብ ኢኻ። ኣየናይ ካበየናይ ይበልፅ ኢልካ ኣማራፂ ትወስድ ኢኻ ማለት። ስለዚ እዚኣ ከም ስጉምቲ ወሲድና ኣለና ንሕና። ቀፃልነት እውን ኣለዋ። እቲ ናይ ፓንደሚክ ናይ ኮሮና ዘሎ ፀገም እዩ ንቀፃሊ ክስታይ ንገብሮ እምበር ነተን ተሪፈን ዘለዋ እንዳወሃሃድና ክንከይድ እውን ተኣሽሙ ገርና ኢና። ዋላ ንኩላተን እውን ሓቲትና ኢና። እተን ክንረኽበን ዝኸኣልና ሓቲትና ኢና። ግን ምስ ናይ ግዜ ምስ ገለ ሕጂ እዞም ደቂ ደንከል ኣሕዋትና ናይ ብሓቂ ዓቢ ስጉምቲ ወሲዶም ካብ ለንደን መፂኦም እዮም ኣብ ስዊዘርላንድ ተሳቲፎም ምሳና ማለት እዩ። ቀሊል ኣይኮነን። ሕጂ ብዙሕ መስዋእቲ ዝኸፍል ኣሎ እዩ። ነቲ ሓቂ ንገረሉ፣ ንኩሉ ነገር ክተውፅኦ ኣለካ። ዝሕባእ ነገር የለን። ብኸምኡ ኢኻ እቲ ፖለቲካዊ ቃልሲ ተረኣኢና ተማዕራሪና ንኺድ። እዚ ከይፀንሐ ንሕና ብሓሽላኽ ፖለቲካ ኣይንምራሕን ኢና። ኣብቂዑ እዩ ሕጂ። እቲ መንእሰይሲ ብፍሩይ ዓይኒ ገሩ ይጥምተሉ እዩ ነቲ ከይፀንሐ። ንእሽተይ ተመክሮን ትምህርትን ስለ ዝሓዝካ እንድሕር ነቲ ህዝቢ ብፅቡቅ ዘይትቕልሶ ተኾንካ በቲ ዝኣምነሉ በትሪ ክኣትወካ እዩ። ኣብኡ ኢና በፂሕና ሕጂ። ኣይተሓዘለይ ቁሩብ ናይ ስምዒት ነገር። ግርም፣ የቐንየልና ሓው ሓይልኣብ። ሕራይ ሓው ኣብርሃ ገብረ፣ ኣብዚኣ ቁሩብ ቅድሚ ሕጂ ዝተኸደ ወይ ብሕጂ እውን ምናልባት ተመሳሳሊ ክኸውን ይኽእል እዩ። እንታይ ኣለካ ሓሳብ? ፅቡቅ፣ ክብረት ይሃበልና። ፅቡቅ ኣምሲና ናይ መወዳእታ ሕቶ ያልካ። ተመሳሳሊ ኩሉ መልስና ከም ዝረኣኻዮ ተመሳሳሊ መልሲ እዩ፣ ምምልላእ እዩ። ካብቲ ዝበሎ ፍልይ ዝበለ ኣይኮንኩን ዘምፅእ። ናይ ብሓቂ እቲ ክግበር ዝግብኦ ዝበሎ ከምዚ ዝበለካ ኣነ የመስግኖም እየ። እቲ ኣሰራርሓ ናይ ቤት ምክሪ ሰራየ እውን ብሓቂ ኩሉ ምንቅስቃስ ናይ ሰራየ ፅቡቅ ካብኡ ዝሕተት ንክምልስ ኩሉ ግዜ ንጡፍ ንስራሕ እንዳበለ ዝጉስጉስ እዩ። ከም ዕላማ ኩሉ ሰብ ክሕዛ ዘለዎ ከዓ ሕጂ ኣብ ደገ እንድሕር ንሕና እቲ ምስሊ እቲ ንደልዮ ዘለና ወኪል መንግስቲ እዚ ስርዓት እዚ ፅባሕ ንጎ ብርቁቅ ክብል ይኽእል። እንታይ ዓይነት ስርዓት ቅርፂ ነቲ ሃገር ክርከቦ ክንብል ከለና ወኪል ህዝቢ ዘረጋገፀ ባይቶ ብደረጃ ባይቶታት ይተኸል እንዲና ንብል ዘለና። ነዚ ክትገብር ተኾንካ ሕጂ እስኻ ኢኻ ከተዳሉ ዘለካ። ከምኡ ስብ ኣለካ ሃበኒ ተበልካ እንታይ ክገብረካ ንዓኻ? ሕጂ እዚ ፈሊጥና ንሕና ከም ኣከለ ጉዛይ እቲ ባይቶ ውዱእ ድልውነት ንክህልዎ ንሰርሕ ኢና። ፃዕራማት ኣሕዋት ኣለዉ። ኣብዚ መፂኻ ናይ ዝተዛረብካ ኣይኮነን፣ ብዙሕ ዝሰርሑ ኣናብስ ኣሕዋት ኣለዉና እዮም። ናብኡ ገፅ እውን ዝኸይድ እቲ ንቕሓት ናይ ህዝብና እውን ሓጊዝና ናብኡ ገፅ እቲ ዝኽየድ። ኣብዚ ሕቶ ዝኾንካ ክትሪኦ ከለካ ሰራየ ኦልረዲ ሕቶኡ ዝመለሰ። ሕጂ ሓደ ክልተ ዝተመለሰ ብቐረባ ኣብዚ ንሪኦ ኣለና። ናይ ደንከል ከምዚ ዝበለካ እዩ። ናይ ሰንሒት ብቐዳማይ መፂኡ ሓውና ክዛረብ ከሎ ይሪኦ ነይረ። ሓማሴን ቁሩብ ሓለኻታት እኳ ተለዎ ማለት ኣብቲ ህግደፍ እቲ ህዝቢ ዓሲሉ ፀኒሑ እቲ ናይ ብሓቂ ክትሪኦ ከለካ በውራጁ እዩ ተጠሪፉ፣ ነቲ ህግደፍ በውራጃ እዩ ክሪኦ ጸኒሑ። ብፍሉይ ነውራጃ ሓማሴን ዝቐርብ ስርዓት ጌርካ ተቐሪጹ፣ ከምኡ እዩ እቲ ፖለቲካ ተነዚሕሉ ማለት እዩ። ሕጂ ብቁሩብ ዝርድኦ ዘሎ። ሕጂ ንሱ እውን ዕንቅፋታት ስለ ዘለዎ ተዘይኮይኑ፣ ብዝተወሰነ መልክዑ ዓደቦኡ፣ ክብሪ ዓደቦኡ ክመልስ። ንሱ ውጹዕ እዩ ክገርመካ። ዋላ እቲ ብስም ኣስመራ መሬት ዓድታት ስኢሉ ባኺኑ ተጎቢጡ ዘሎ፣ ዝብኢ ከፍርየሉ ኢልካ መሬቱ ተጎቢጡ ዘሎ፣ ብናይ ናብራ ማሕንቆ ሓሪስካዮ ፍረ ዘየፍሪ መሬት፣ ኣይ ካብ ትካል መንግስቲ፣ ኣይ ካብ ሕርሻ፣ ብጥሜት ዝሳቐ ዘሎ ህዝቢ እሱ እዩ። እዚ ፈላዋቱ ፈሊጡ ሕጂ ክጥርነፍ ኢና ንጽውዖ ማለት እዩ። እቲ ብዘሎ ኣተሓሳስባታት ናይ ኤሊት ኢና ዝብሉ ቀንጠመንጢ ብዘይ ሕንከት ንዕኡ እንዳደምሰስና፣ ህዝቢ ከም ህዝቢ ግን ክብሩ ባህሉ እቲ ንፈልጦ ህዝብና ኮይኑ ክመጽእ ነተባብዖ፣ ካልኦት ክፍልታት እውን ነተባብዕ። ሕጂ ሓሳብ ንደፍኣሉ ዘለና ኩሉ ወከልቱ ሰዲዱስ እቲ ባይቶ ኣብ ስደት ንክቐውም እዩ። በዚ መሰረት እቲ ሰራየ መሪሕ ታራ ዝፃወት ግቡእ እውን ዝኸተተ ኢለ እየ ዘመስግኖ። እቲ ብዓዲ ንሪኦ ናይ ህዝብና ሕውነት፣ ህዝብና ሲ ማይን ፀባን እዩ። ከምዚ ዓይነት ውዳበ እዩ ዝደገ ክመፅእ ዘለዎ። ኣብ መንጎ ሓይሊ ኣብ ከምዛ ትሪኣ ዘለኻ ሓይሊ ኣብ ፅልማ በሎ ሰራየ፣ ኣነ ፌደራል ኣብ ኮሎ ግዛ ይበለኒ፣ ባይቶ ዓደቦና ሲ ሕጊ ክብርታት ዓደቦና ንሱ ናይ ብሓቂ ልኡላውነት ደንበና ስለ ዘኽብር ብኡ ጌርና ስለ ንራኸብ ዘለና ኢና እምበር፣ ዋላ ፕራክቲስ ኣብ ባይታ ኮኹም እዩ። ኣብ ኮሎ ግዛ መሲኻ ኣብ ዝኾነት ዓዲ መርዓ ዋሕስ ክትክል ከለኻ ኣድግና ገለ ኣብ ሰራየ ከድካ ግን ኣይትብሎን ኢኻ። ንሱ ምኽንያቱ ሕጊ ኣለዎ። እዚ ሕጂ ህይወት ዘለዎ ኣብ ባይታ ዘሎ መሬት ተኸባቢርካ ትኸደሉ እዩ። እዚ ክኸውን ኣለዎ ኢና ንብል። ይስራሕ እዩ። ብኣና ጥራይ ከ ኣይኮነን ስራሕ፣ ብኣና ጥራይ ኣይኮነን ግምግሞ ዘለዎ ሰብ፣ ካልኦት ኣሕዋትና እውን ሰራየና ኮሎ ግዛይን ከምኡ ደጋጊምካ ብሓባር ስራሕ እናገበርካ ሓሳብካ እናዘርጋሕካ ረብሕኡ ነቲ ህዝቢ እናፍለጥካ ዝኽየድ ኣሎ። እቲ ናይ ሽርክነት ስራሕ ኣሎ እዩ። ካብኡ ንላዕሊ ግን ብባይቶ ክንራኸብ እውን ከም ታርጌት ጌርና ንሰርሕ ኢና ዘለና። ናሶም ድልዋት ክኾኑ ይኽእሉ፣ ንሕና እውን ዳርጋ ናብ ምፅፋፍ ቀሪብና ኢና። ካልኦት እውን ከምኡ እዮም። ኩሉ ሰብ ነዚ ፈሊጡ ወከልቱ ኣብ ዝተፀዋዓሉ ሰብ ኣቐሪቡ ንህላሞ ኣይበሉ ስርሕዎ። ሽዑ እቲ ባይቶ ሃገራዊ ዕማም የውርድ። እዚ ንብሎ ዘለና ወኪል ባይቶ ሃገራዊ ዕማም ከመይ ጌርና ንቃለስ፣ ከመይ ጌርና ስርዓት እዚ ንኣልዮ፣ ኣብዚ ባይቶ እዚ ብህዝቢ ባዕልና ዝወከልናዮ ሓይሊ ተፃፊፉ መፂኡ ነዚ ስርዓት ንኣልየሉ መስርሕ መካኒዝም ክመፅእ ይኽእል እዩ። እሞ ኣብዚ ክዛዝም ኣነ ኣዝየ ዘመስግነካ ዕቑል። ፅቡቕ፣ ፅቡቕ። ኣነ እውን ብልቢ እየ ዘመስግን። ዝኸበርኩም ሰማዕትና፣ ሎማዓንቲ ኣዝዩ ነዊሕ ሰዓት ኣብ ድሮ ዝኣመት ኣብ ቀዳም ስዑር፣ ኣሕዋትኩም ነዊሕ ሒዘዮም፣ ዋላ ንኣኻትኩም ነቶም ዝሰምዑ እውን ነዊሕ ሒዘኩም ክትፃወቱ ክትዘናግዑ በዓልኩም ክተብዕሉ ዝግባእ ንኹሉ ማለት እዩ። ነዊሕ ሒዝናኩም ጉዳይና ኣብ ሓደጋ ስለ ዘሎ፣ ህዝብና ኣብ ሕማቕ ስለ ዘሎ፣ ተረዳዲእና ኢና፣ ከምዚ ጌርና እምበር በዓል ክንብድል ኢልና ኣይኮንናን። ስለዚ ናይ ሎማዓንቲ ኣርእስትና በዚ ዛዚምና ኣለና። ዝኾነ ማለት እዩ ሓው ኣብርሃ ገብረ ከምኡ እውን ሓይሊ ኣብ ይስሐቅ ዝተረፈ እንተሎ ናይ ዝጎደለኒ ሓሳብ መዛዘሚ ዕድል ክበኩም ብሓዊ ኣብርሃ ክጅምር። ቅድሚ ዝኣገረ ግን፣ ብሰኣን ኣፍልጦ ወይ ብታህዋኽ ገለ ዝኾነ ዘቐይም ወይ ሓሳብ ንህዝቢ ይኹን ንኣኻትኩም ኢለ እንተኾይነ፣ ይቕረታ፣ ኣይፈለጥክዎን ስለ ዝኾንኩ እንተዘይኮንኩ፣ ክሕርቕ ወይ ናብ ዝወስድ ኣይኮነን። ዘይምፍላጥ ሓያል ስለ ዝኾነ እዩ ማለት እዩ። በዚ ብትሕትና ኣብኡ ከለኹም ይቕረ ክትብሉለይ ይሓትት። ስለዚ ዝተረፈ እንተሎ ናባኹም ዕድል ክገድፍ ማለት እዩ። ኣብኡ ከለኹም ዝተረፈ ሓሳብ ክትዛዝምዎ ባዕልኹም ማለት እዩ። በቃ ክብረት ሃበለይ ስለ ዝሃብካና ዕድል ክብሪ ጥራሕ እዩ ዝግባእካ። ንተቓላሳይ ክብሪ እዩ ዝግብኦ። ንፈልጦ ኢና ኣብ ዞባ ኮንኩሞ ግዜ፣ ሓሳብ፣ ገንዘብ ሓፈሻ ንሃገር ተሓሊቕኩም ኣብዚ ከም ዝኣመሰለ ገዲም ምንቅስቃሳት በዓል ስምረት፣ ዋጋ ዝኸፈለ መንእሰይና ክብሪ ጥራሕ እዩ ዝግብኦ። ከምዚ ከምዚ ኢልካ ንክተናኣሱ ብቕዓት ዘለዎ ሰብ የለን፣ ሞራላዊ ክሳይ ዝግብኦ የለን። ስለዚ የመስግነካ ጥራሕ እየ። ብሓፈሻ ሓሳብ ከዓ ከም ዝገበርካዮ ነቲ እንዳፈራሕካዮ ነቲ እንዳዓበጥካዮ ዘይኮነ ከምዚ ጌርካ ዕድል እንዳሃብካዮ ተኸድካ ተጎስጒሱ እዩ ዝመፅእ። ኣኮለ ግዛይ ልዕሊ ዝኾነ ሰብ ንዓይ ኣብ ስምረት ይሃሉ ድሓር የሉ ኣይትበፅሓኒ እያ። ሰራየ ከምኡ ስለ ዘሎ ኣይትበፅሓካን። ኩልኻ ሓሓንቲ ቃፅዖ ኣላትካ። ሕጂ ሓለፋ ስለ ዘለዎ ዘይኮነ ዝዛረብ ሰብ እቲ ዝሓሸስ ከምዚ እዩ ዝመስለኒ እዩ ዝብል ኣብቲ ዝሓሸ ከዓ ትመፅእ ማለት እዩ። ዝሓሸ ከዓ መን እዩ? ህዝብኻ። ዝሓሸ መን እዩ? ኣቦታትካ። ዝሓሸ መን እዩ? ርስትኻ እዩ። እሱ እዩ ዝገዝኣካ። በዚ እቲ ህዝብና ናብዚ ክኸይድ ፖለቲካዊ ቅንፀላ ዘድልየሉ ምኽንያት የብሉ። እዚ ቅንፀላ ዝቀናፀል ዘሎ እታ ናቱ ሕጊ ተመንጢላ ኣብ ሓንቲ ክፍሊ ስለ ተሓፀረት እያ። ሕጂ እንድሕር ደኣ እኮ መመኣዱ መሊስካሉ ኣይራጋሕን። ሃገራዊ መኣዲ ኣለዎ፣ ነናይ ዓደቦኡ መኣዲ ከኣ ኣለዎ። እዚኣ ሰላም እያ ትቦ እሞ እንዳበልኩ፣ የቐንየልና ስለቲ ዕድመኻ። ንሓው ሓይለ እውን ጽቡቕ ትምህርቲ ክወስድ ኣምሲኻ ዝብሎ ዘምሰ ክብረት ይሃበለይ። ብኻልእ ኣጋጣሚ ክንራኸብ ንኽእል ኢና። ክቡራት ኣሕዋት፣ ሰናይ ኣውደ ዓመት። ግርም፣ ብሩኽ ኣውደ ዓመት። ኣነ እውን ነዚ ራድዮ ስምረት ኣዝየ የመስግኖ። እዋእ፣ እቲ ተበግሶ ወሲድካዮ ዘለኻ ክትቅጽሎ፣ ሰባት እሂን ምሂን ከተበሃህል፣ ሜድያ ሓይሊ እዩ። ሓደ ሕቡእ ነገር ካብ ውሻጠ ከይወፀ፣ ዋላ ስዋ ንበሎ፣ ጥዑም ድዩ ኣይጥዑምን እዩ ትፈልጦን ኢኻ ማለት እዩ። ሕጂ ብኸምኡ ስለ ዝኾነ ኣነ ለበዋ ኣለኒ፣ ንሱ ከዓ ዓገብ እዩ። ነቲ ዘይክውን ክውን ንምምሳል ምጉዓዝ ምስ ጽላለትካስ፣ እዚኣ ጽላለተይ እያ፣ ሕጂ እዚኣ እዛ ናይ ኤደይስ እዚኣ ትሪኣ ኣለኻን እሳ ተኣሽሙ እያ፣ ኣቶሞስፌር እያ። ምስዚኣ እንድሕር ቃልስ ተሃልየ ክሕዛሲ ዋላ ሓንቲ ከምዚ ድሙ ገለ ጠልጠል ኢላ ሪኣታ ትቃለሳ ከምኡ ኢና ንገብር ዘለና። ሕጂ ኣነ ብዝተኻእለኒ ዓገብ ክብል እየ። ጌጋ እንተ ደኣ ኣጉዲለ ወይ ብስምዒት ተዛሪበ ተኾይነ ከዓ ይእረም፣ ይቕሬታ ሓትት። ግን ካብ ንጹህ ድልዮትን ተበግሶን ደኣ እምበር ሰባት ንምግፋዕን ንምዝንጣልን ኣይኮንኩን ዝዛረብ። እዚኣ ቅድመ ኩነት እየ ዝገብራ ዘለኹ፣ ክእረም ከዓ ድልው እየ። ሕጂ ግን እዚ ህዝቢ ብምሽቁራር እዩ ኣብዚ ደረጃ እዚ በፂሑ ስለ ዘብል፣ ወጊድ ምሽቁራር፣ ወጊድ ፍርሒ፣ ንተዓጠቕ ብሓባር ንፍትሒ። ህዝብና እንዳሓለፈ እዚ ኩሉ ግፍዒ፣ ክንደይ ትጭክኒ፣ ክንደይ ከትስዕስዒ፣ ምስዚ ጠላም ስርዓት መዘንግዒ፣ እንታይ ኣምረፀኪ ምስኡ ክትፅግዒ፣ ነቦታት ነዴታት ደም መንብዒ፣ ብህይወት መንእሰያት ተጣልዒ፣ ፀረ ሰላም ፀረ ዲሞክራሲ ውግእ መባርዒ፣ ከም ዓሳታት ባሕሪ ብፆቱ በላዒ፣ ብጀካ ግብረ ሽበራ ዘይብሉ መፀግዒ፣ ንሓንሳብ ፈኸራ ሓንሳብ ተጣራዒ፣ ንዓኺ እየ ኤርትራዊት። ኣብ ፈቐዶ ፈስቲቫል ትስዕስዒ ተጉርዒ፣ ንሓደ ሰብ ተምልኺ ህዝብኺ ትርስዒ፣ መንግስትና እንዳበልኪ ተጣቕዒ፣ ህዝብና ብጥሙዩ ጮማ ትበልዒ፣ ንሳቶም ከም ባህቁ ንስኺ ትጎስዒ፣ ሕድሪ ዋዕሮ ሕድሪ ረባዕ ትርስዒ፣ ድሕሪ ማይ ኣብ በዓቲ ደሓር ከይትነብዒ፣ ክረምቲ ዘይሰርሐ ኣይሓፍስ ንቀውዒ፣ ንዓኻ ኤርትራዊ። እዚ ለዋህ ህዝብና ጽንዓት ዝተዓጥቀ፣ ብፋሽስቲ ኢሳያስ ስልጣኑ ዝተሰርቀ፣ ድራር ደቁ ንሰውርኡ ዘስነቐ፣ ምስጢራት ሰውርኡ ዝዓቀበ ሓንቲ ከየምለቐ፣ ዓወት ይሃብኩም ኢሉ ዝመረቐ፣ ኩሉ ድሕሪ ሃገር ሓንቲ ከይበቐቐ፣ ቀሎሙ ጸሓይና ምስ በረቐ፣ ሓንቂቕኩም ተባሂሉ ከይሓንቀቐ፣ ሰሪቕካ ተባሂሉ ከይሰረቐ፣ ዓገብ ንዝበለ እንዳሓቐቐ፣ ንዓኻ ኤርትራዊ። ኣቱም መንግስትና እንዳበልኩም ትድብሉ፣ ጃህረኛታት ኣሕዋትኩም ተቃልሉ፣ ብህግደፋውያን ህዝብና እንዳተበደሉ፣ ደቆም ዝሃደሙ 50,000 እንዳኸፈሉ፣ ጎደናኦም እንዳተሸጠ ተመንጢሉ፣ ኣቱም ሰባት ዓገብ እባ በሉ። ዓመት ዓመት መጸ ከተመኽንይሉ፣ ኣይሓልየልኩምን እዩ ከምቲ ተሓሊሉ፣ ገንዘብኩም እዩ ዝምእርር ብሃገራውነት ኣመኽንዩ፣ ገንዘብኩም እዩ ዝምእርር ብልኡላውነት ኣታሊሉ፣ ብሓባር እዩ ዝጭፍጭፎ ኣልማማ ንኹሉ፣ ንዝቃወሞ ይኹን ንዝሓልየሉ፣ ከምኡ እዩ ባህርያቱ፣ ከምኡ እዩ ኣመሉ፣ ንኹሉ ተሓታቲ ሓታቲ ዘይብሉ፣ ንህዝብና ዘጽንት ንሃገር ዘባድሞ፣ ኣብ ክንዲ ንሰላም ንውግእ ዝዕድም፣ ወያነ ጸላኢና እንዳበለ ዘቑረምርም፣ ኣመሪካ እዩ ዘረና እንዳበለ ዘዕዘምዝም፣ ስርዓት ኢሳያስ ካብ መግዛእቲ ቱርኪ ዝሓስም፣ ንበዓል ቅንጅት ዝምውል ዝዕድም፣ ዓወትና ገዲፉ ጸላእትና ዝዕድም፣ ምስ ልኡላውነትና ዘይኣምኑ ተንኮላት ዝኣልም፣ ንዓባይ ኢትዮጵያ ክገዝእ ዝሓልም፣ በሉ ኣሕዋት ይኣኽለና፣ ንዑ ሕጅስ ንለብም፣ ዝሓለፈ ጌጋታትና ከይንደግም፣ ጸረ ህግደፍ ሓቢርና ንሰጉም፣ ንሕሉፍ ጌጋታትና ከይንደግም፣ ህግደፍ እዩ ናይ ኩላህና ጸገም። ዓወት ንውጹዕ ህዝብና፣ ስዕረት ፍሽለትን ንስርዓትን መኽሸምሸምቱን። የቐንየለይ። ተዓወት፣ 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 ተዓወት። ተዓወት። ስለዚ ሕራይ፣ እምበኣርከስ የቐንየልና። ኣዝዩ ውቁብ ልክዕ እቲ ባህሊ እምበኣርከስ ንባህሊ ኣንጸባሪቕካዮ፣ ደስ ዘብል እዩ። ስለዚ ሓው ሓይለኣብ ይስሃቅ ከምኡ እውን ሓው ኣብርሃ ገብረ ምሳይ ክትገብርዎ ዝጸናሕኩም ምዝንጋዕ ወይ ዕላል ኣብዚ ወዲእና ኣለና። ተስፋ ገብር ብኻልእ ስፍሕ ዝበለ ብዙሕ ዘይተወደአ ሓሳባት ተፈራሪቑና ኣሎ፣ ገሊኡ ክንውድኦ ክንራኸብ ተስፋ ገብር። ንሎማዓንቲ ግን ርሑስ ኣውደ ዓመት ብስም ኩሉ ህዝቢ ኤርትራ ከዓኒ የቐንየለይ ይብለኩም። Thank you. ኣሜን፣ ኣሜን። ኣሕቢሩ። Thank you. Thank you. ሰናይ ለይቲ። ሕራይ፣ ሕራይ፣ ሕራይ። ይቆረስ ሕምባሻ መቐበል ጋሻ፣ ይከፈት ትሕት ሞት ስዋ ዳጉሻ። ኣውደ ኣመት ኮይኑ ኩላ ተሓጒሳ፣ ምድሪ ቤትና ሰቲ ተነስኒሳ። ካብን ናብን ንብጻሕ የሕዋት ንባጻጻሕ፣ ኣውደ ኣመት ኮይኑ ዕለተ ወዛሕዛሕ። ሓድሽ ተኸደኑ ኩልኹም ህፃናት፣ መርቑ ዓበይቲ ኣቦታት ኣዴታት። ኣውደ ኣመት ኮይኑ ዕለተ ሓድነት፣ ዕለተ ሕውነት። ዝሓንና ተኳሓላ መርዑት፣ ተሰንተሩ ተጎተኑ ሰብኡ። ዝለሉ ደብሉ ኩልኹም መንእሰያት፣ ጨብጨባ ጣቕዒት ኩላትክን ኣዋልድ። ይደሰቕ ከበሮ፣ ይደሰቕ ከበሮ፣ ዕልልታ ናዴታ። ዕለተ ደስደስ፣ መዓልቲ ሓጎስ፣ ሰቲ ይነስነስ፣ ከማ ይፍሰስ፣ ሽሻይ ንቋደስ፣ ሕውነት ይንገስ፣ ይነግቲ ዕጣን፣ ይከሽከሽ ቱቡን፣ ኣውደ ዓመት ንተሓዋወስ ኣይንፈላለ፣ በል ተሓምበለ። ዓመተ ሰላም፣ ዓመተ ሓጎስ፣ ዓመተ ራህዋ፣ ዓመተ ደስደስ፣ ፍቕርን ሰላምን ኣብ ኩሉ ይንገስ። ንዓድም፣ ንተዓደም፣ ንተዓዳደም፣ ከምትናዮ ቦታ፣ እወ ከም ናይ ቀደም፣ ንሓላፍ መንገዲ ንበሎ ንቐደም፣ ብሓጎስ ብደስታ ክንሓልፋ ዝዓለም። ሰይ ሰይ፣ ሰይ ሰይ፣ ሰይ ሰይ፣ ሰይ ሰይ፣ ሰይ ሰይ፣ ሰይ። ዕለተ ደስደስ ምስ ባህሊ ዓደቦ፣ ሽሻይ ኣውደ ዓመት ኩላትና ክንጽግቦ፣ ይቀረብ ትሽሻይ ይከፈት ሕድሞ፣ ይቀረብ ትሽሻይ ይከፈት ሕድሞ። ኮተቲ ዓዲ፣ ወራዚ ዓዲ፣ ሓምበለ ንበል ንዙር ብኽቢ፣ ኣቦታት ደብሉ፣ ኣዴታት ዕልላ፣ ወዲ ዓረዛ፣ ኣየ ተፈተላ፣ ከምሎም ንዓመታት ማባዛዓላ።